የቐንየልና ሙኽታር። እሞ ኣሕዋት ኣሕዋትን ከመይ ተምስዩ፣ ከመይ ተምስያ? መጀመርያ ጋሻና ክቡር መምህር ክንብላ ብትግርኛ፣ ግን ብዓረብ ትጥዕም ሰይድ፣ ኣዞ ስታዝ ትብል ሽም፣ ዓብዱራሕማን ሰይድ ቡሃሽም፣ እንቋዕ ደሓን መጻኻ። ካብ ኩሉ ካብ ኩሉ ኸዓ ምስቲ ኩሉ ዘለካ ጽዑቕ ስርሓት፣ መቸም ንዓኻ ዘይፈልጥ የለን ኣብቲ ኩሉ ፕረስ፣ ኣብቲ ናይ ዜና ማዕከናት ናይ ዓለም፣ ብፍላይ ከዓ ካብተን ዓበይቲ በዓል ኣልጀዚራ ምጽታት ትረኽበሉ። ነዚ ገዲፍካ ግን ናባና ናብ ኤርትራውያን ኣሕዋትካ እቲ ዘለካ ግዜ ሰዊእኻ ንምሳና ክተምሲ ፈቃደኛ ምዃንካ ብሽመይን ብሽም ኩሉን ኣባላት ነዚ መደብ ዘዳሉ ልዑል ምስጋና የቕርበልካ። የቐንየለይ፣ ክብረት ይሃበለይ። የቐንየለይ። ካብ ኩሉ ከዓ መቸም እታ ኣርእስቲ ብጣዕሚ ሓያል ኣርእስቲ እያ። ደራኺ መሪሕነት ኢትዮጵያ ምድላይ ዳግመ ምስኣል ዶባት ቀርኒ ኣፍሪቃ እንታይ እያ ትብል? ከባድ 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 እያ። መቸም ተስፋ ንገብር ጽቡቕ ክርድኣና እሞ ካባይ ናብ መን ሽሙ ክሕልፋ እየ፣ ናብ ሓው ኣሕመዲን ቁሩብ ኣብተ መእተዊ ከዓ ንሱ ከምታ ናተይ ገይሩ ከዓ ከቕርባ ብዓረብ ዕድል ክህቦ። شكرا أصفها. في البداية نرحب بكم الإخوة والأخوات في هذه الأمسية. نلتقي بكم مجددا تحت عنوان آخر ومع ضيفنا المتجدد معنا، ضيفنا المعروف كما قال أصفها، إنه نشكره على إتاحة لنا هذه الفرصة، لأنه كما قال هو معروف في كل شيء، لكن أن يأتي ويعطينا نبذة ويعطينا عن الوضع الراهن ويتحدث معنا في هذه الغرفة، فهذا فخر لنا كأرامت. ونشكر الأستاذ عبد الرحمن سيد أبو هاشم وأيضا ضيوفنا الكرام. نحن اليوم نلتقي بكم تحت عنوان، كما قال أصفها، إنه عنوان كبير، عنوان يوحي بالوضع الراهن في المنطقة، تحت عنوان ما الدافع وراء رغبة القادة الإثيوبيين في إعادة ترسيم الحدود في منطقة القرن الأفريقي. ضيف الأمسية الأستاذ عبد الرحمن السيد أبو هاشم، كما قلت، نتمنى له التوفيق وأمسية ممتعة للجميع، ونرحب بكم ثانية، وشكرا. ናባኻ ኣስፋ። ኦኬ፣ እሞ የቕንየልና ክቡር ሓው ኣሕመድ። እሞ መጀመርያ ከምቲ ኣቕድም ኣቢለ ዝበልክዎ ክቡር ሓው ዓብዱራሕማን፣ ንዓኻ እኳ ዘይፈልጥ ሰብ የለን መስለኒ። ብፍላይ ብዛዕባ ኤርትራ ተገዲሱ ዝከታተል ኩሉ ናይ ዜና ማዕከን ዳርጋ ዘይፈልጠካ ሰብ የለን ዝብል ዕግበት እዩ ዘለኒ። ግን ብዝያዳ ከዓ ምናልባት ገለ ሓደሽቲ ክህልዉ ስለ ዝኽእሉ ባዕልኻ ሕፅር ኣቢልካ ድሕሪ ባይታ ብምግላፅ ናብቲ ዘምፃእና ርእሲ ክትኣቱ ማይክሮፎን ንዓኻ ገድፈልካ ኣለኹ። ብስምላህ፣ የቐንየለይ። መጀመርያ ንኩላትኩም ኣዳለውቲ ናይዚ ፕሮግራም እዚ ብጣዕሚ የመስግነኩም። ነቲ ትገብርዎ ቃልሲ እውን ብቐሊል ከም ዘይረአ፣ ከቢድ እዩ። ናትኩም ግዜ ሰዊእኩም፣ ናይ ስድራኹም፣ ናይ ዕረፍትኹም ሰዊእኩም ኢኹም ብዛዕባ ጉዳይ ኤርትራ ትዛረቡን ትዛተዩን፣ ነዚ ፕላትፎርም ከዓ ፈጢርኩም ንዓይን ከማይን ዝኣመሰሉ ሰባት እንዳዓደምኩም ሂን ምሂን ምበሃል፣ እዚ ዓብዪ ስራሕ እዩ። ደሞዝ ትወስድሉ ስራሕ ኣይኮነን። ንሃገርኩም ትገብርዎ፣ ተወፍይዎ ዘለኹም ናይ ግዜን ብገንዘብ ከዓ ዘይምጠን ስራሕ ስለ ዝኾነ ምስጋና ይግብኣኩም ማለት እዩ። ካልኣይ፣ ኣነ ዓብዱራሕማን ሰይድ ይበሃል። መቐማጠይ ዓዲ እንግሊዝ፣ ለንደን። ኣብ ፖለቲካ ይነጥፍ። ብፍላይ ከዓ ኣብ ክልተ ዓንድታት እየ ዘተኩር። እሳተን ከዓ ሓደ እቲ ሕቶ ናይ ፍትሒ፣ ምስኡ ተኣሳሲሩ ዝመፅእ ናይ ሰብኣዊ መሰላትን ፖለቲካዊ መሰላትን ቁጠባዊ መሰላትን ካልእን ባህላዊን ኩሉ እዚ ዝተኣሳሰረ ናይ መሰላት ሕቶታት ማለት ብዕሊ ክሰርሓሉ ኣብ ዝሓለፈ 30 ፕላስ ዓመታት ፀኒሐ ማለት እዩ። እቲ ካልኣይ ዓንዲ ከዓ እቲ ናይ ፖለቲካዊ ምሕደራ፣ ፖለቲካዊ ምሕደራ ናይ ሓንቲ ሃገር ከመይ ክኸውን ኣለዎ፣ ብፍላይ ከዓ ከም ናትና ሃገር ዝኣመሰላ ሓደሽቲ ሃገራት እንታይ ዝኾነ፣ እንታይ ዝዓይነቱ ምሕደራ ተተኸላ ይሓይሽ፣ ምስቲ ክውንነት ናይ ሕብረተሰብና ዝኸይድ ምሕደራ፣ ኣብኡ እውን ብዙሕ ይዛረብን ብዙሕ ኣብ ዝሓለፈ ብዛት ኣብ 10 20 ዓመታት ብዙሕ ጽሑፋትን መደረታትን ከቕርብ ጸኒሐ ማለት እዩ። ኣብ ከምዚ ዝነጥፍ ሰብ እየ ማለት እዩ። ካልእ ብትምህርቲ ኣህጉራዊ ርክባት ወይ ከዓ ኢንተርናሽናል ሪሌሽንስ ተማሂረ ብዲግሪ ደረጃ፣ ፖስት ግራጁዌት እውን ኣብ ናይ ኮምፓራቲቭ ፌደራሊዝም፣ ናይ ፌደራላዊ ምሕደራ ምስ ኣፈታትሓ ግጭት ኣብ ሓደ ሃገር ከመይ ይኸውን ብዝብል ኣምር ኣብኡ እውን ሓደ ማስተር ሰሪሐ። ስለዚ ኣብ ከምዚታት እየ ዝነጥፍ ማለት እዩ። እቲ ዝተማሃርኩን እቲ ዝነጥፈሉን ጉዳያት ዳርጋ ተመሳሳሊ እዩ ተበልኩ ብዙሕ ምግናን ኣይኮነን። ሓደ ካብቲ ምኽንያታት እውን ንዓደይ የጠቕመኒ ዝብሎ ዝኾነ ዓይነት ትምህርቲ ይኹን ኮርስ ይኹን ካብ ምውሳድ ኩሉ ግዜ ዓዲ ይውዕልን እየ። ስለዚ ኩሉ ባህግና፣ ኩሉ ሕልናና፣ ኩሉ ንገብሮ መጽናዕትን ስራሕን ሙክታር፣ ሚዩት ግበሮም ንግዜኡ ንኩሎም። ሙክታር፣ ሚዩት ግበሮም ኩሎም ንግዜኡ ንኩሎም ፕሊዝ። ጸገም የለን። ሶ በዚ ምኽንያት ኩሉ ግዜ እቲ ከም ኩላህና ኤርትራውያን፣ ብፍላይ እቲ ናትና ጀነሬሽን ኤርትራዊ፣ ብዙሕ እኳ እንተረሓቕና ካብ ሃገርና ብጂኦግራፊ፣ ግን ሃገርና ኣብ ውሽጥና ከም ትነብር፣ ንሕና ወላ ኣብ ውሽጣ ተዘይለና ንሳ ግን ኣብ ውሽጥና ኣላ ማለት እዩ። ክወግሕ ክመሲ ብሃገርና ኢና ንሓስብ። በዚ ምኽንያት ከዓ ኩሉ እቲ ድልየታትና ይኹን ምንቅስቃሳትና፣ ኣተሓሳስባና፣ ትምህርትናን ኩሉ ምስ ንሃገርና ይጠቅም እዩ ብዝብል ድርኺት እዩ ክኽተሎ ጸኒሐን ማለት እዩ። እዚ ኢለ ከብቅዕ እምበኣር ኣብቲ ጉዳይ ከም ዝበልኩሞ ከዓ ብዙሕ ኣብ ሚድያ ስለ ዝቐርብ፣ ናይ ኤርትራውያን ሚድያን ከምኡ ናይ ዓለም ለኸ ሚድያ ከም በዓል BBC፣ ቮይስ ኦፍ ኣሜሪካ፣ ቮይስ ኦፍ ጀርመኒ ወይ ከዓ ዶቸ ቬለ ካልኦትን፣ በዚ ምኽንያት ብዙሕ ሰብ ዳርጋ ንዝሓለፈ ብዙሕ ሓያል ዓመታት ምናልባት ክከታተለኒ ጸኒሑ ይኸውን። ኣብ ርእሲኡ እውን ብኣምሓርኛ፣ ብትግርኛ፣ ብዓረብኛ፣ ብእንግሊዝኛ ከዓ ብዙሕ ግዜ ኣብ እዚ ማዕከናት እዚ ይቐርብ እየ፣ ብዛዕባ ጉዳይ ቀርኒ ኣፍሪካ፣ ኤርትራ፣ ኢትዮጵያ ሓዊስካ ማለት እዩ። ከምኡውን ብዛዕባ ጉዳይ ቀይሕ ባሕርን ፈለግ ኒልን ማእከላይ ምብራቕን ሓተታ ወይ ከዓ ትንተና ክህብ ይዕደም እየ ብዙሕ ግዜ ማለት እዩ። እዚ እዩ እቲ ናተይ ድሕረ ባይታ። እምበር ኣብታ ጉዳይና ክንኣቱ፣ ኣብታ ሕቶ ናይታ ኣርእስቲ፣ ንምንታይ እዮም መራሕቲ ኢትዮጵያ ንዶባት ናይ ቀርኒ ኣፍሪካ ዳግም ክቕየር ዝደልይዎ ዘለዉ ንዝብል ሕቶ እዩ። ሓው ኣጽብሃ ከም ዝበላ እዚኣ ዓባይ ሕቶ እያ ኢልካ ነርካ። ሓቅኻ፣ ብጣዕሚ ዓባይ ሕቶ እያ። ግን ከዓ ኣገዳሲት ሕቶ እያ። ምርኣያ ኣገዳሲ እዩ። ወላ ኣብዚ ናይ ሎሚ መድረኽ ኩሉ ተዛሪብና ክንውድኦ እንተዘይከኣልና፣ ግን ብሓፈሽኡ እዚ ጉዳይ እዚ መጽናዕቲ፣ ተደጋጋሚ መጽናዕትን ዓሚቕ መጽናዕቲ ዘድልዮ ጉዳይ እዩ። ምኽንያቱ ንቀርኒ ኣፍሪካ፣ ነቲ ዞባ ብምሉኡ ንዝሓለፈ ልዕሊ 100 ዓመታት ከሳቕዮን ከቐንዝዎን ስለ ዝጸንሐ፣ ብሕጂ እውን ይቕጽል ስለ ዘሎ፣ ነዚ ጉዳይ እዚ እንድሕር ሱር በቀል ይብሉ ብኣምሓርኛ፣ ወይ ከዓ ሱር በተኽ ብትግርኛ፣ ዝኾነ ለውጢ ክርከበሉ እንድሕር ኮይኑ፣ ኣብ መጽናዕቲ ዝተመርኮሰ ክኸውን ኣለዎ። እቲ መጽናዕቲ እንታይ እዩ ክገብር? ነዚ ጸገም እዚ ዳያግኖዝ ወይ ከዓ ፈልዩ ካበይ ዝመጽእ ዘሎ ፈሊጡ ንዑ ዝኾን ከዓ ፍታሕ ከቕርብ፣ ሬኮመንዴሽን ክገብር ይኽእል እዩ። መጽናዕቲ ብሓፈሽኡ ከምኡ እዩ ዝገብር። ሪሰርች ገይሩ ሓደ ሰብ ነቲ ኮዝስ የጽንዕ ማለት እዩ። ነቲ ጠንቂ ወይ ከዓ ነቲ መበገሲ ናይዚ ሕማም እዚ ካበይ እዩ ዝመጽእ ዘሎ፣ ደሓር ነቲ ሕማም ከ ብኸመይ ክፍወስ ይኽእል፣ ኣብ ምንታይ ዓይነት ግዜያትን ካልእን እንዳረኣየ ናቱ ሬኮመንዴሽን ይህብ ማለት እዩ። እዚ ኣገዳሲ እዩ። ብሓፈሽኡ ግን እተን ብዓረብኛ ርኡስ ኣቅላም ይበሃል፣ እተን ኣርእስትታት ግን ክገናጽለን ክፍትን እየ ኣብዚ እዋን እዚ። ቀዳማይ እቲ ሂስቶሪካል ኮንቴክስት ወይ ከዓ ታሪኻዊ ዝኾነ ድሕሪ ባይታ ምሃብ ኣገዳሲ እዩ። ኣብዚ ክልተ ነገራት ኢና ንርኢ። ቀዳማይ ኢትዮጵያ ከም ኢትዮጵያ እንታይ ዓይነት ሃገር እያ? ካልኣይ ከዓ መሪሕነታት ናይ ኢትዮጵያ መሳፍንቶም ይኹን ዋላ ዲክታቶሮም ዋላ ንጉሶም ዋላ ሚኒስትሮም ወይ ቀዳማይ ሚኒስትሮም እንታይ ዓይነት ኣተሓሳስባ እዩ ዘለዎም? ሓደ ኮንሲስተንት ዝኾነ ላይን ናይ ኣተሓሳስባ ኣሎ። እዚ እውን ምርኣዩ ከገድሰና እዩ ማለት እዩ። ሕጂ ተቐዳመይቲ ሕቶ ኢትዮጵያ እንታይ ዓይነት ሃገር እያ? ብኩሉ መዐቀኒታት ኢትዮጵያ ብስርቅን ብጎበጣን ዝተመስረተት ሃገር እያ። በዚ ምኽንያት ከዓ ፍራጃይል እያ። ኣብቲ ካተጎራይዝ ክግበር ከለዋ ሃገራት ካብተን ፍራጃይል ስቴትስ ተባሂላ ትፅዋዕ ወይ ትቁፀር ሃገር እያ። ስርቅን ጎበጣን ዘበለኒ ምኽንያት ከዓ እንታይ እዩ? ብፍቶት ብድልየት ናይ ህዝብታት ናይ ኢትዮጵያ ዝተመስረተት ሃገር ኣይኮነትን። በዚ ምኽንያት እቲ መሬት ጋሻ መሬትን ካልእን ሰሪቑን ጎቢጡን ነዛ ሃገር ኢትዮጵያ ከብላ ዝኸኣለ ሓይሊ እቲ መሪሕነት ማለት እዩ። ኩሉ ግዜ ኣብ ናይ ብሲጅ ኣተሓሳስባ እዩ ዝነብር። ናይ ፍርሒ ናይ ዕፅዋ ኣተሓሳስባ እዩ ዝነብር። በዚ ምኽንያት ኩሉ ግዜ ንዑ ሰላም ከም ጸላይ ገይሩ እዩ ዝወስዶ። ነቲ ህዝብታቱ ከዓ ከም ተኽኢሉ ከም ታሕተዋይ ደረጃ ናይ ሕብረተሰብ ናቱ ኣገልገልቲ ገይሩ ይርኢ ማለት እዩ። እንተዘይኮነ ከዓ ከም ጸላኢ ክወቕዖም ይረአ ማለት እዩ። ከም ኣብነት ኣብዚ ክጥቀስ ዝኽእል ነዞም ብፍላይ ናትና ጀነሬሽን ኣብ ናይ ኢትዮጵያ ካሪክለም ዝተምሃርና ይኹን ወላ ኣብ ግዜ መግዛእቲ ናይ ኢትዮጵያ ዝዓበና ጋላ ክበሃል ይዝረብ እዩ ኩሉ ግዜ፣ ሻንቅላ ክበሃል ይዝረብ እዩ። ኣብ ሽዑ ግዜ ምናልባት ንኣሽቱ ከለና እዚ ተራ ጸርፊ ኮይኑ ይስምዓና ነይሩ ክኸውን ይኽእል እዩ። ከምኡ እዩ ከዓ ነይሩ ንብዙሓት ዘይፈልጡ። ግን እዚ ኣስማት እዚ ዝወሃብ ዝነበረ ንህዝብታት ናይ ኢትዮጵያ እዩ። ሻንቅላ ዝበሃሉ እዞም በኒሻንጉል ዝበሃሉ ሕጂ ናይ ነፍሶም ክልል ዘለዎም ማለት እዩ ህዝቢ እዮም። ዝተጎብጡ ህዝቢ እዮም። ብድልየቶም ኣይኮኑን፣ ብባህሎም ብኩሉ ፍሉይ ዝኾነ ህዝቢ እዩ። ጋላ ዝበሃሉ እዞም ንኦሮሞ እዩ ማለት እዩ። ክሳብ ኣብ ኣዲስ ኣበባ ከም ዕላል ዋላ ክዝረብ ከሎ ኣዲስ ኣበባ መጀመርያ ዝኣተውዋ ኣምሓሩ፣ ደሓር ትግረ ወይ ከዓ ተጋሩ ማለት እዮም ይኸውን፣ ጉራጌ ገለ እንዳበሉ ደሓር ኣድጊ፣ ድሕሪ ኣድጊ እቲ ጋላ ኣትዩ ንከተማ ኣዲስ ኣበባ ዝብል ብዙሕ ከምዚ ዓይነት ዛንታታት ስቴሪዮታይፒካል ዝኾነ ነቲ ሕብረተሰብ ናይ ኦሮሞ ዘነኣእስ ዘረባታት ብዙሕ ይዝረብ እዩ። ስለዚ እታ ንዛረበላ ዘለና ሃገር ከምዚ ዓይነት ዝዓይነታ ሃገር እያ ማለት እዩ። ዶባታ ብጎበጣ ብሸርሒ ምስ ኣውሮጳዊ መግዛእትታት ኮይኑ ዝተገብረ ዝተሓንፀፀ እዩ። ብሸነኽ ሶማል ዘሎ፣ ብሸነኽ ዓፈር ዘሎ፣ ብሰሜን ደቡብ ኢትዮጵያ፣ ብምዕራብ ብኩሉ ኮታ ምስ ማለት ናይ ወፃኢ ናይ መግዛእቲ ሓይልታት ኮይኖም ዝሰርሕዎ ዶባት እዩ ደኣ እምበር ንሳቶም ንገዛእ ርእሶም ኣካል ናይ ባዕዳዊ መግዛእቲ ምዃኖም ፈሊጦም ምስ ካልእ ተሻሪኾም ነቲ ናይ ከባቢ ህዝቢ ክጎብጥዎን ኣብ ትሕቲኦም ከናብርዎን ነዚ ከዓ ህዝቢ እዚ መሰል ንኸይረክብ ክፀቕጥዎ ምስ ኣሕዋቶም ከዓ ኣብቲ ስግረ ናይዚ ብመግዛእቲ ዝተሓንፀፀ ዶባት ዘለዉ ከም በዓል ሶማል ይኹን ዋላ ሱዳን ከይራኸቡ ምስኣቶም ዝኾነ ዓይነት ብሪጅ ንኸይፈጥሩ ምስዚ ጎረባብቲ እዚ ከዓ ተፃብኦታት ክገብሩ ፀኒሖም ማለት እዩ። ስለዚ እታ ሃገር ከም ሃገር እዚኣ እያ። ናይ ብሓቂ ኣብ 91 ኣብ ብዙሕ እዋናት እውን ዝገለፅክዎ እዩ። ዕድል ነይርዋ ካብቲ ዝፀንሐ ጎበጣዊ ዝኾነ፣ ማለት ሃገር፣ ብጎበጣ ዝተመስረተ ሃገር ናብ ካልኣይ ዳግም ምትዕራይ ተገይሩን ዲፋይን ተገይሩን በቲ ቅዋም ብ1995 ዘፅደቕዎ ኣብ ቻርተሮም እውን ዝፀንሐ ማለት እዩ። ብኢህወደግ ብህወሓት ዝምራሕ ዝነበረ ሓይሊ ኣብቲ ሽዑ ግዜ ንኢትዮጵያ ሓንቲ ናይ ብዙሕ ህዝብታትን ብሄራትን ሃገር ከም ምዃና ፈሊጡ ኣብዚ ቅዋም እዚ ክሳብ ሕጂ ዘሎ እዩ። ኣብ ርእሲኡ እውን ዓንቀፅ 39 ኣስፊሩ እቲ ህዝቢ ኣብዛ ሃገር እዚ ክህሉ እንድሕር ኮይኑ ብድልየቱ ክኸውን ኣለዎ ብዝብል ብቅዋም ደረጃ ሓደ ንዕኡ ዝሰማማዕ ነዛ ሃገር እዚ ከም ብሓድሽ ሪዲፋይን ዝገብር ስራሕ ተሰሪሑ ነይሩ። ብወረቐት ወይ ከዓ ብሕብርን ወረቐትን ዝኣክል ማለት እዩ። ኣብ ግብሪ ግን ኣብ መሬት ግን ከምኡ ክስራሕ ኣይተራእየን። በዚ ምክንያት ከዓ እታ ሃገር ክሳብ ሕጂ ኣብ ቅልውላው ኣላ ማለት እዩ። እቲ ካልእ ናይ ፍራጃይል ሃገር ዝገብራ እቲ ቅልውላው ኣብ ኢትዮጵያ ኩሉ ግዜ ከም ዳርጋ ንቡር ኮይኑ እዩ ፀኒሑ። ከምኡ ከዓ ኮይኑ ይቕፅል ኣሎ ማለት እዩ። በዚ ምክንያት እዚ ነዚ ሪያሊቲ እዚ ነዚ ክውንነት እዚ ንዕኡ ከመዓራርዩ ወይ ክምልሱ ስለ ዘይክእሉ እቶም መራሕቲ እምበኣር በዚ ምክንያት ምስ ውሽጢ ሃገሮምን ምስ ጎረባብቶምን ኣብ ኩሉ ግዜ ኣብ ተፃብኦታት እዮም ዝነብሩ፣ ኣብ ምትንዃላት እዮም ዝነብሩ። በዚ ምክንያት ከዓ እቲ ኣነባብርኦም ኣብ ስልጣን ይኹን መግዛእቶም ኣብ ተንኮልን ኣብ ግፍዕን ዝተመስረተ እዩ። ሃፀይ ዮሃንስ ምናልባት ገለ ከነኾርዮም ኢና፣ ይኾርዩ፣ ግን ሓቂ ከዓ እንታይ እዩ? ሃፀይ ዮሃንስ ምስ እንግሊዝ ተሰማሚዑን ተሻሪኹን ንሃፀይ ቴድሮስ ኣብ ምቕታል ዓቢ ተራ ነይርዎ። ምእንታን እንግሊዝ ቁሩብ ጠበናጁን ቁሩብ መሳርያን ንኽህብዎ። ሃፀይ ምኒልክ ኣብ ምስዓር ናይ ሃፀይ ዮሃንስ ምስ ደርቡሽ ኣብ ዝተገብረ ኲናት ምኽንያት ወይ ከዓ ተሳትፎ ወይ ከዓ ኣበርክቶ ነይርዎ ክበሃል ይከኣል እዩ። ካብ ሃፀይ ምኒልክ ናብ ሃፀይ ሃይለ ስላሴ ክሰጋገር ከሎ እቲ ስልጣን እውን ስሙዝ ከም ዘይነበረ ይፍለጥ። ልጅ እያሱ ተቐቲሉ እዩ። ልጅ እያሱ ዝቐተሎ ከዓ ሃይለ ስላሴ እዩ። ሃይለ ስላሴ ባዕሉ ኣብ ስልጣን ብተንኮል ከም ዝመፀ ከዓ ታሪክ ይሕብረና። ነፍሰ ገዳይ ከሎ ንሓደ ሰብ ኣብ ስልጣን ዝነበረ ወዲ፣ ማለት ወዲ ጓሉ ድዩ ዝኸውን ዘሎ፣ ወዲ ወዱ ንሃፀይ ምኒልክ ልጅ እያሱ ካብ ስልጣን ኣውሪዱ ኣሲርዎ ከብቅዕ፣ ጥልያን ንኢትዮጵያ ኣብ ዝሓዝሉ ግዜ ንሱ ክሃድም ከሎ፣ ከይሃደመ ከሎ ነዚ ሰብዚ ምእንታን ኣውፂኦም ካብ ቤት ማእሰርቲ ስልጣን ናይ ኢትዮጵያ ከየትሕዝዎ ቀቲልዎ ብጅቡቲ ገይሩ ሃዲሙ ማለት እዩ ንዓዲ እንግሊዝ። ሕጂ እቲ ታሪክ ናቶም ክትሪኦ ከለኻ ኣብ ውሽጦም ብዙሕ ምትንዃላትን ብዙሕ ውግኣትን ከም ዘሎ ይፍለጥ። ምስ ባዕዳዊ ገዛኢ ደርብታት ከዓ ኣብ ምሽራኽ ከዓ ድሕር ከም ዘይብሉ ይፍለጥ ማለት እዩ። ብወገን ሃይለ ስላሴ እውን ስልጣኑ ምስ ኣረጋግአን ምስ ሓዘን ኣብ ኣርባዓታት ምስ ኣሜሪካ ምስ ሩዝቨልት ኣብ መርከብ ተራኺቡ ቀይሕ ባሕሪ ንኤርትራ ክጎብጥ፣ ንሱ ጎቢጡ ከዓ ናይ ኣሜሪካ መሳርሒ ክኸውን፣ ናይ ኣሜሪካ ከዓ ቤዝ ቃኘው ስቴሽን ኣብ ኤርትራ ንክኸውን ዝተሰማምዐ እዩ። ኣንጻር መሰል ህዝቢ ኤርትራ ዝተቓለሰ እዩ። እዚ ሕጂ ብዙሕ ግዜ ኢትዮጵያውያን ከእምኑና ፍትኑ ሃገራውያን ፓን ኣፍሪካኒስት ምዃኖም፣ ንናጽነት ናይ ኣፍሪካውያን ዝተቓለሱ ምዃኖም ክዛረቡ ይፍትኑ እዮም። እቲ ሓቂ ግን ከምኡ ኣይኮነን። እቲ ርሑቕ ዘሎ ኣፍሪካዊ ምናልባት ምስኡ ክተሓባበሩ ምእንታን እቲ ናይ ኣፍሪካን ሊደርሺፕ ክሕዙ፣ ናቶም ከዓ ጽልዋ ኣብ ኣፍሪካ ዓብላሊ ኮይኑ ንክቐርብ ብዙሕ ድራማታት ይሰርሑ እዮም። ጸገም ኣይኮነን ኣብኡ። ዋላ ሓንቲ ዝረአ ስራሕ ይሰርሑ እዮም። እንተኾነ ግን ኣብቲ ከባቢ ናይ ዞባ ናይ ቀርኒ ኣፍሪቃ ይኹን ኣብ ውሽጢ ኢትዮጵያ ዝገብርዎ ስራሓት ግን ምስቲ መትከላት ናይ ፓን ኣፍሪካኒስት ይኹን ምስ ናይ ንሓርነታዊ ቃልስታት ዘካይዱ ሓይልታት ዝኸይድ ኣይኮነን። በዚ ምኽንያት ንመሰል ርእሰ ውሳነ ናይ ህዝቢ ኤርትራ ኣብ ኣርባዓታት ምስ ናይ ወፃኢ ሓይልታት ተሻሪኾም ዘምከኑ፣ ካብኡ እንድሒሮም ዘድመዩ ንሳቶም እዮም። ብንጉስ ሃይለ ስላሴ ዝተጀመረ ማለት እዩ። መንግስቱ እውን ክቕፅል ከሎ ነዚኣ ምስ ኣሜሪካ ዝፀንሐት ሽርክነት ምስ ሶቪየት ሕብረት ገይርዋ ማለት እዩ። ኣብቲ ግዜ ዝሑል ኲናት ንዓቶም ከዓ ቤዝ ሂቡ ንሶቪየት ሕብረት ንኤርትራን ሶማልያን ከድምያ ፀኒሑ ማለት እዩ። እዚ ሕጂ ናይ ኣብ ሶማልያ ምፍራስ ናይ ሶማልያ ኢትዮጵያ ዓቢ ተራ ከም ዘለዋ ይፍለጥ እዩ። ኦፍኮርስ ደቂ ሶማል ባዕሎም ዝስከምዎም ሓላፍነት ኣሎ፣ እሱ ርጉፅ እዩ። ግን ኢትዮጵያ ንሶማል ከም ሓደ ዓቢ ስግኣት ስለ ትርኢ ኢትዮጵያ ምስ ካልኦት መሻርክታ ኮይና ኣብ ምፍራስ ናይ ሶማል ጥራሕ ዘይኮነ ሶማል ከም ፍራስ ሃገር ኮይኑ ካልኣይ ግዜ ንኸይሓውን ዓቢ ተራ ዝተፃወተት ሃገር እያ ክበሃል ይከኣል እዩ። ክሳብ ሕጂ እውን ትፃወት ዘላ እያ። ምናልባት ሰሚዕኩሞ ትኾኑ ወላ ኣብዚ ናይ ኣፍሪካ ናይ ሰላም ኣኽበርቲ ገለመለ ዝበሃል እንተዘይሃለና ኢሎም ክንዲ ምንታይ ማለት ዕግርግር ከም ዝፈጠሩ ኢትዮጵያውያን እዚ ሕጂ ዘሎ መንግስቲ ኩላና ንፈልጦ ኢና። ምክንያቱ ኮንትሮል ክገብሮ ስለ ዝደልዩ ኣብ ውሽጢ ሃገሮም ዘሎ ክልል ሶማል እንዳተባሃለ ዝፍለጥ ንዑ ኮንትሮል ክገብርዎ እንድሕር ኮይኖም ናይ ግድን እዩ ንሶማል ክዳኸም ከም ዘለዎ። ኣብ ልዕሊ ሶማል ኣብ ክልል ሶማል ዘለዉ እውን ኣብ ልዕሊኦም ብዙሕ ጭፍጨፋታት ከም ዝተኻየደ ይፍለጥ እዩ። ወላ ኣብ ግዜ ነፍስሄር መለስ ዜናዊ ካብቲ ዓበይቲ ጌጋታት ዝተጋገዮ ምስቲ ኩሉ ፅቡቕ ነገራት ዘለዎ ኣብ ሪዲፊኒሽን ናይቲ ሕጂ ዘሎ ቅዋምን ካልእን ፌደራላዊ ዲሞክራሲያዊ ዝበሃል ከም ፖለቲካዊ ባህሊ ከተኣታቱ ምፍታኑ እዚ ኩሉ ኣብ ቦትኡ ኮይኑ ግን ከዓ ምስኡ ዝተኣሳሰር ከዓ ዓበይቲ ፍሽለታት ኣብ ምትግባር ናይቲ ቅዋም ይኹን ኣብ ምውቃዕ ናይ ሶማልን ምድኻም ናይ ሶማልን ከዓ መለስ እውን ከይተረፈ ምስ ኣሜሪካ ተሻሪኹ ንኣሜሪካ ናይ ድሮናት ቤዝ ሂቡ ኣብ ውሽጢ ሶማል ብዙሕ መጥቃዕትን ብዙሕ ሕንፍሽፍሽ ዕርቂ ንኸይፍጠርን ብዙሕ ኮንትሪቢሽን ገይሮም እዮም ኢህወደግ ከይተረፉ እውን ማለት እዩ። ስለዚ በዚ ምክንያት እቲ መንግስታት ናይ ኢትዮጵያ ኩሉ ግዜ ኣንጻር ህዝቡን ኣንጻር ጎረባብቱን ክሰርሕ እዩ ጸኒሑ ንዝሓለፈ ልዕሊ 100 ዓመታት ክበሃል ይከኣል እዩ። እዚ ኢልና ክነብቅዕ እቲ ዝመጽእ ካልእ እንታይ ኣሎ? እዚ ሕጂ ዘሎ ስርዓት ንምንታይ እዩ ሕቶ ናይ ቀይሕ ባሕሪ ኣልዒሉ ኣጋጣሚ ዕግርግር ክፈጥር ዝፍትን ዘሎ? ብዙሕ ግዜ ተዛሪብናሉ እዚ ጉዳይ እዚ ኣብ ዝተፈላለየ ማዕከናት ማለት እዩ። ሓደ ካብቲ ምክንያታት ኣብ 2018 ኣብ ኣስመራ ይኹን ደሓር እውን ኣብ ኣቡዘቢን ኣብ ጅዳን ዝተፈራረሙ ስምምዓት ነይሮም ኣብ መንጎ ክልቲኡ መራሕቲ ናይ ኤርትራን ናይ ኢትዮጵያን ማለት እዩ። በዚ ሕጂ ዘሎ ናይ መንግስቲ ኢትዮጵያ በዚ ስምምዕ እዚ መሰረት ንሶማል እውን ሓዊስካ ብጣዕሚ ዓቢ ተስፋ ዝተገብረሉ ሓደ ጥምረት ናይ ቀርኒ ኣፍሪካ እውን ክምስረት ይከኣል እዩ። ዋላ እኮ ብናተይ እምነት እዚ ጉዳይ እዚ ኣገዳሲ እውን እንተኾነ ውሽጣዊ ሕማማት ግን ናይቲ ኩሉ ሃገራት ናይ ሰለስቲኡ ኣብዚ ዝጣመር ዘሎ ክረአ ኣለዎ፣ ክፍተሽ ኣለዎ፣ ክዕረ ኣለዎ ዝብል ግምታትን ዘረባታትን ትንተናታትን ነይሩና እዩ። ኮይኑ ግን ኣጀማምራ ናይ ቀዳማይ ሚኒስትር ኣብይ ኣሕመድ ናይ ብሓቂ ኣወንታዊ ኣጀማምራ እዩ ነይሩ። ብውሽጢ ሃገር ክረአ ከሎ ሰላም ፈጢርካ ምስ ተቃወምቲ ተዓሪቕካ ብረትኩም ኣውሪድኩም ንዑ ዓድኹም ብፖለቲካ ተቓለሱ፣ እሱራት ናይ ፖለቲካ ፈቲሑ፣ ብከምዚታት ጀሚሩ ደሓር ድሕሪ ሓደ 3 ወርሒ ዝኸውን ኣብ ስልጣን ድሕሪ ምምፅኡ ከዓ ብናይ ኣልጀርስ ስምምዕ ፍፁም ከም ዝተቐበሎን ከተግብሮ እውን ድሉው ምዃኑ፣ ምስ ሱዳን እውን ኣብ ዕርቂ ናይ ሱዳናውያን ፅቡቕ ኣበርክቶ ክገብር ከም ዝጀመረን ወዘተረፈ። ስለዚ ኣጀማምሩ ፅቡቕ ነይሩ። ግን ሕጂ ተመሊስካ ክረአ ከሎ እዚ ዓይነት ኣጀማምራ መዘንግዒ ንስልጣኑ መደልደሊ ከም ዝገበሮ ይረአ ማለት እዩ። ኣብቲ ሽዑ ግዜ ምናልባት እዚ ጉሉሕ ኮይኑ ኣይተረኣየን ነይሩ። ምክንያቱ ካበይ ከም ዝመፀ ድሕረ ባይትኡ እውን ብዙሕ ዝፍለጥ ነገር ኣይነበረን። ግን ኢትዮጵያ ለውጢ ከም ዘድልያ ዝነበረ ፍሉጥ እዩ ነይሩ። ዝፀንሐ ናይ 27 ዓመታት ኣመሓዳድራ ህዝቢ ኢትዮጵያ ኣይፈተዎን ኣይደለዮን ነይሩ። ጎረባብቲ ኢትዮጵያ እውን ኣይደለይዎን ነይሮም። ስለዚ ናይ ለውጢ ግዜ ስለ ዝነበረ ራይፕ እዩ ነይሩ ማለት በሲሉ እዩ ነይሩ እቲ ኩነታት። ከም ኣጋጣሚ ግን እዚ በየናይ ብኸመይ ሾሊኹ ገና ብሕጂ እውን ርእሱ ዝኸኣለ ትንተና ዘድልዮ ጉዳይ ክኸውን እዩ። ኣብ ስልጣን ምስ ደየበ ግን እቲ ዝበሎን እቲ ዝገበሮን ኣብተን ቀዳሞት 100 መዓልታት ይኹን ድሕሪኡ እውን ፅቡቕ ስራሓት ክሰርሕ፣ ተስፋ ዝህብ ስራሓት ክሰርሕ ፀኒሑ ማለት እዩ። እንተኾነ ግን ሓደ እዚ ተበግሶታት እዚ ዝገበሮ ወይ ከዓ ዝወሰዶ ነቲ ናይ ውሽጡ ሓይሊ ንኸደልድል፣ ናይ ውሽጡ ተፃባእቲ ከዓ ንዓቶም ብዝከኣል መጠን ከዳኽምን፣ ድሕሪኦም ከዓ ናይ ጎረባብቱ ብፍላይ ከዓ ሶማልያን ኢትዮጵያን። ጅቡቲ ኣብዚ እዋን እዚ ኩሉ ግዜ ከም ሓንቲ ፕሮቴክትሬት ናይ ፈረንሳይ ስለ ዝኾነት ኣብ ርእሲኡ ከዓ ዘሎ መዓስከራት ናይ ዓለም ሰራዊታት በዚ ምክንያት ክትንክፍዋ ኣይደፍሩን እዮም ኩሉ ግዜ። ሶማልያን ኤርትራን ግን ኦልሬዲ በዚ ሕጂ ዘሎ ስርዓት እውን ክትንከፋን ክህሰያን ፀኒሐን ኣለዋ። መጀመርያ ምስ ሶማሊላንድ ዝገበሮ ኣብ 2024 ስምምዕ ነቲ ቻርተር ናይ ሕብረት ኣፍሪካን ኢንተርናሽናል ሕግን ካልእን ዝፃረር ናይ ጎረቤት ናይ ሰላም ኩሉ ዓይነት ርክባት ክግበር ዝፀንሐ ንዑ እውን ከም ዘሎ ዘፍርስ እዩ ስራሕ ተሰሪዑ። በዚ ምክንያት ኣብ ሶማል ንመጀመርያ ግዜ ምስ ካልኦት ሓይልታት ምስ ግብፅን ምስ ቱርክያን ካብኡን ሓሊፍካ ምስ ኤርትራን ወታደራዊ ካልእ ፀጥታውን ስምምዓት ገይሮም ንነፍሶም ክከላኸሉን ንልኡላውነቶም ግዝኣታዊ ሓድነቶም ንክከላኸሉ ክብገሱ ተገዲዶም ማለት እዩ። ምስ ኤርትራ ኣብዚ እዋን እዚ ሕቶ ናይ ዓሰብ እንዳልዓለ ብዙሕ ይዝረብ ከም ዘሎ ኩላህና ንሰምዖን ንርእዮን ዘለና እዩ። ኣብዚ ሓደ ክንርእዮ ዘለና እንታይ እዩ? ምግልጋል ናይ ወደብ ብኣህጉራዊ ሕጊ ፍቑድ እዩ፣ ፀገም ኣይኮነን። ኣብኡ ተረባሕነት ከኣ ኣሎ። ነታ ኣገልግሎት ናይ ወደብ ትህብን ነታ ብወደብ ትግልገል ሃገርን ክልቲኣቶም ብሓንሳብ ይረብሑ እዮም። እዚ ሕጂ ኣብዚ ፀገም የብላን። ኢትዮጵያ ከም ድላያ ወደባት ናይ ህንዲ ውቅያኖስ፣ ኣብ ገማግም ናይ ህንዲ ውቅያኖስ ዘለዋ ይኹን ኣብ ገማግም ቀይሕ ባሕሪ ዘለዋ ናይ ምጥቃም ኩሉ መሰላት፣ ሕጋዊ መሰላት ኣለዋ። እቲ ዝድለ ዝነበረ እውን ፅቡቕ ርክባት ምስ ሶማልያን ምስ ኤርትራን ነዚ ምቹእ ባይታ ዝፈጥር እዩ ነይሩ። በዚ ምክንያት ብዙሕ ዕድል ምተረኽበ ነይሩ። ኢትዮጵያ በዚ ጉዳይ እዚ ኣብ ፀገም ወይ ኣብ ውግእ ዘእቱ ወይ ከዓ ኣብ ምርፃም ወይ ርክባት ኣብ ምብልሻው ምዘን ሃገራት እዚአን ዘድሊ ኣይነበረን ማለት እዩ። ስለዚ ብቐሊሉ ክትግልገል ምኽኣለት። እቲ ፀገም ዝመፅእ ዘሎ ኣበይ እዩ? ነቲ ወደብ ብሓይሊ ጎቢጥካ ኣብ ግዝኣትካ፣ ልኡላዊ ግዝኣት ናትካ ንምግባር ዝግበር ዘሎ ዘረባን ናይ ታሪክ ትረኻን እዩ እቲ ፀገም ዘምፅእ ማለት እዩ። ንምንታይ እዮም እዚ ዝደልዩ ዘለዉ? ሕጂ እዚ እውን ምርኣይ ከገድሰና እዩ። ሕጂ ነዚ ክንርኢ ከለና ሓደ እቲ ንሪኦ እንታይ እዩ? ናይ ሄጅሞኒ፣ ሪጅናል ሄጅሞኒ፣ ኣገልገልቲ ናይ ኢንተርናሽናል ሄጅሞኒ ክኾኑ እንድሕር ኮይኖም፣ ዓብለልቲ ሓይልታት ኣገልገልቲ ናቶም ክኾኑ እንድሕር ኮይኖም፣ ናይ ግድን ንሳቶም ከዓ ናይቲ ቀጠና ወይ ከዓ ናይቲ ዞባ ፖሊስያ ክኾኑ ከም ዝደልዩ ይረአ እዩ። ምክንያቱ ፀገም ኣይኮነን ሓንቲ ሃገር ኣፍ ደገ ናይ ባሕሪ ዘይብላ ትመውት ማለት ኣይኮነን። ምስ ጎረባብታ ተሳሚዓ ብባቡር ብመካይንን ብካልእን ነፍሳ ዘድልያ ሸቐጥ ከተእቱን ክትሰድድን ትኽእል እያ። ግን ኣይፋሉን፣ ኣነስ ሓይሊ ባሕሪ ገይረ ነዚ ከባቢታት እዚ ኣብኡ ዓቢ ተራ ክህልወኒ ኣለዎ፣ ብሓይሊ ይኹን ብዝኾነ ካብተን ናይቲ ገማግም ሃገራት ካብአን ንላዕሊ ናተይ እዩ መሰልን ተራን ክህሉ ዘለዎ ብዝብል ዘረባታት ስለ ዝለዓሉ እዚ ናይ ሄጅሞኒ ድሌት ከም ዘሎ ንርእዮ ማለት እዩ። እሱ ከዓ እቲ ዓቢ ፀገም እዩ። ብጀካ እቲ ዝበልናዮ ናይ ውሽጢ ፀገማት ናይ ኢትዮጵያ፣ ካልእ unwillingness to be part of the region እንታይ ማለት እዩ? ኢትዮጵያ ኣካል ናይ ቀጠና ናይ ዞባ ቀርኒ ኣፍሪካ ክትከውን ትደሊ ሃገር ኣይኮነትን። እቲ ዘርእዮ ኩሉ ግዜ ስራሓታ ተግባራታ ኣንፃር እዚ ከባቢታት እዩ። ከም ፀላእቲ ጌራ ስለ ትርእዮም፣ ነቶም ናታ ህዝብታት ከምኡ ከም ፀላእቲ ጌራ ትርእዮም፣ ነቶም ጎረባብታ እውን ብኸምኡ ከም ፀላእቲ ጌራ እያ ትርእዮም። በዚ ምኽንያት ኣካል ናይዚ ቀርኒ ኣፍሪካ ዝኾነ ዓይነት ጥምረት ክትከውን ኣይትደልን እያ። ወላ እዚ በዓል ኢጋድን ገለን ዝተመስረተ እንድሕር ሪኢኹሞ፣ ንሳ ትዝውሮ እንተዘይኮይኑ ነዘን ኣባላት ናይ ኢጋድ ማዕርነት ዘለዎ ሽርክነት ክህልወን ትደሊ ሃገር ኣይኮነትን። ስለዚ እዚ እቲ ዓብዪ ካልኣይ ፀገም እዩ። ሓደ እቲ ቀዳማይ እቲ ሄጅሞኒ ኢልናዮ ኣለና፣ ዓብላሊ ናይ ምዃን ኣብቲ ቀጠና። ካልኣይ ከዓ ድልየት ዘይምህላው፣ ኣብ ክንዲ ምስቲ ቀጠና ምስቲ ዞባ ኮይና ትሰርሕ፣ ምስ ናይ ርሑቕ ከባቢታት ዘለዋ ሃገራት ምስኣተን ተሻሪኻ ነዚ ከባቢ እዚ ክትምዝምዞን ከተቐንዝዎን እትደሊ ሃገር እያ ማለት እዩ። ሳልሳይ፣ ኣብ ሶማልያ ፌይልድ ስቴት ኣሎ፣ ማለት ማእከላይ መንግስቲ ዝቆፃፀሮ ሃገር ኣሎ ክበሃል ኣይከኣልን እዩ። ኣብ ኤርትራ እውን ወላ እኮ እቲ ኣብ ኣስመራ ዝገዝእ ዘሎ ሓይሊ ይቆፃፀሮ እዩ ተተባህለ እውን ስቲል ፌይልድ ስቴት እያ። ኤሪትራ ፌይልድ ስቴት እያ፣ ዝፈሸለት ሃገር እያ። መፍሸሊያ እንታይ እዩ? ብሕጊ ናይ ምምሕዳር ይኹን ብሕገ መንግስታዊ ወይ ከዓ ቅዋማዊ ትካላት ኣብ ምፍጣር ፈሺላ። መንግስታዊ ትካላት ኣሎ ኣብ ዘይበሃለሉ ኩነታት ስለ ዘላ ፍሽልቲ ሃገር እያ። ሱዳን እውን ኣብ ምፍሻል ትኸይድ ዘላ ሃገር እያ። እዚ እንታይ እዩ ዝገብር? ንምንታይ ኢኻ እዚ ምፂኻዮ እንድሕር ኢልኩምኒ፣ እዚ ነቲ ኣፒታይት ናይ ሄጅሞኒ፣ ናይ ምቁፅፃር፣ ናይ ምጉባጥ ይኸፍቶ ማለት እዩ። ጎባጢ ሃገራት ሓንቲ መለለይት ኣላቶም። ዶባቶም ወሰን የብሉን። ወሰኖም ኣብ ምስፋሕ እዮም ዝኸዱ ኩሉ ግዜ። ናይ ንጉስ ሃይለ ስላሴ ወዱ ኩሉ ግዜ ይጠቕሳ እየ እዚኣ፣ ኣስፋ ወሰን ዝበሃል እዩ ነይሩ። በምሓርኛ ወሰን ኣስፍሕ ማለት እዩ። ስለዚ ኩላቶም እቶም ዝመፁ ነጋውስ ከስፍሑ ኣለዎም። ሓደ ካብቲ ዘምፅዎ ናቶም፣ ንኣብነት ምኒልክ ብደቡብ ገፁ እንድሕር ኣስፋሕፊሑ፣ ሃይለ ስላሴ ብሰሜን ገፁ ኣስፋሕፊሑ ንኤርትራ ክጎብጥ ፈቲኑ። ሕጂ ኸዓ እዚ ሕጂ መፂኡ ዘሎ ኸዓ ነቲ ናይ ሃይለ ስላሴ ወናይ መንግስቱ ስርዓት መሊስካ ካብ ሽዑ ካብኡ ንየው ከዓ ነቲ ቀርኒ ኣፍሪካ ኣብ ምጉባጥን ምዕብላልን መድረኽ ወይ ከዓ ሕልሚ ኣትዩ ዝሰርሕ ዘሎ እዩ ዝመስል። እቲ ውዱቕ ዝኾነ ሃገራት ከዓ ከም በዓል ኤርትራን ሶማልያን ነዚ ይዕድም ማለት እዩ። ነዚ ይዕድም እዩ። ኣብ ኤርትራ ዝፅበይዎ ንሳቶም ንኣብነት እዚ ሕጂ ዘሎ ኣምባገነናዊ መራሒ ኣብ 80 ዓመቱ ቀሪቡ ኣሎ። ስለዚ እንዳደኽመ ዝኸደሉ ኩነታት እዩ ዘሎ። እሱ ተልጊሱ ካብ ስልጣን ከዓ ንዑ ሳክሲድ ዝገብር ሳክሴሽን ዝበሃል ፕላን ይኹን ፕሮግራም ከም ዘየለ፣ ብምሉኡ እቲ ሃገር ናይ ምፍራስ ፈሪስዎ ዋላ እንተሎ ሕጂ ግን ኮምፕሊት ኮላፕስ ናይ ምግባር ዕድሉ ዝሰፍሐ ይኸውን ማለት እዩ። ምክንያቱ ሕጋዊ ዝኾነ ኢንስቲቱሽንስ፣ ትካላት ናይ ምሕደራ፣ ቅዋም፣ ንግስነት ሕግን ካልእን ኣብ ዘይብሉ ኩነታት ብምሉኡ ተመርኪስዎ ዘሎ ኣብዚ ሓደ ሰብ እዩ። እዚ ሓደ ሰብ ምስ ዘልግስ ኩሉ ግዜ ኣየርኢና እዩ ዝበሃል ማለት እዩ። እቲ ኩነታት ክፈጥሮ ዝኽእል እዚ ከዓ ርኢና ኢና ኣብ ካልእ ሃገራት፣ ማለት ንሕልሚ ወይ ንግምት ኣይኮና ንዛረብ ዘለና። ሊብያ ድሕሪ 42 ዶሚናንስ ናይ ሙዓመር ኣልቀዛፊ እታ ሃገር ምስ ዓነወት ክሳብ ሕጂ ጽቡቕ የላን። ዕራቕ እውን ከምኡ፣ ኩለን እተን ኣምባገነናውያን ዝመርሕወን ዝነበሩ ዋላ ምስ ዝጸንሐን ብተዛማዲ ዝሓሸ ዓይነት ምሕደራ ክንብሎ እንተኸኣልና፣ ምስዚ ኩሉ ግን ስቲል ኣምባገነናዊ ኮይኑ ስለ ዝጸንሐ መወዳእቱ ፈሪሰን ማለት እዩ። ሕጂ ኤርትራ እውን ከምዚ ከጋጥማ እዩ ዝበሃል ትጽቢታት ኣሎ። እዚ ትጽቢታት እዚ ወድዓዊ እዩ፣ ሓቂ እዩ። በዚ ምኽንያት ተዳሎ ይበሃል ኣሎ ማለት እዩ። ኩሎም ኤሊታት ናይ ትግራይ ናይ ኢትዮጵያን ከለን ክትሰምዖም ከለኻ ብዛዕባ ኤርትራ ተገዲሶም ክዛረቡ ከለዉ፣ እዛ ኤርትራ ከምዛ ናይ በርሊን ግዜ 1884 ንኣፍሪካ ከም ሓንቲ ኬክ ሕምባሻ ወሲዶም ክመቓቕልዋ ዝጸንሑ፣ ናይ ከምኡ ዓይነት ኣንፈት ዘለዎ ዘረባታት ካብዞም ኤሊትስ ናይ ኣምሓራ፣ ናይ ትግራይ፣ ናይ መንግስቲ ኢትዮጵያ ትሰምዖ ኢኻ። ካብ ናይ ኤርትራ ሕምባሻ ኣይነይተን ጎዝዮም ክኸዱ ከም ዝደልዩ፣ መንኦም እዩ ዓሰብ ዝደሊ፣ መንኦም እዩ ባጽዕ ዝደሊ፣ መንኦም እዩ ከበሳታት ኤርትራ ዝደሊ ወይ መታሕቲ ኤርትራ ዝደሊ፣ ክሳብ ሰዋኪን እውን ክበጽሑ ዝደልዩ ከም ዘለዉ ክንርእዮም ክንሰምዖም ቀኒና ኣለና። ስለዚ እቲ ካልእ ጸገም ወይ ከዓ ቻለንጅ ዘሎ ንዓና፣ ነዚ ዓዳሚ ዝኾነ ኩነታት፣ ንኢትዮጵያ ብጣዕሚ ኣብዚ እዋን እዚ ደፊራ፣ እዚ ዘሎ መንግስቲ ብዛዕባ ዓሰብ ኣብ ቀይሕ ባሕሪ ከዓ ገባሪ ሓዳጊ ንክኸውን፣ ከምኡ እውን ንዕኡ ዘኽእሎ ሓይሊ ባሕሪ ገይሩ ኣብ ኣዲስ ኣበባ ኣብዚ እዋን እዚ ዓብዪ ሄድኮርተርስ፣ ዋና ቤት ጽሕፈት ናይ ሓይሊ ባሕሪ ህንጻ ይንደቕ ከም ዘሎ፣ ናይ መርከብ ዝዓይነቱ ቅርጺ ዘለዎ ንርኢ ኣለና ማለት እዩ። ራብዓይ ኣብዚ ጉዳይ እዚ ከም መወዳእታ እውን ክንርእያ ዘለና ሕቶ ስትራቴጂ ወይ ከዓ እዚ ናይ ገሊኡ ጂኦፖለቲክስ ይብልዎ፣ ገሊኡ ጂኦ ኢኮኖሚክስ ይብልዎ፣ ግን ከም ስትራቴጂ እንድሕር ወሲድና፣ ጉዳይ ናይ ዓሰብ፣ ንዓሰብ ዝቆጻጸር ብሸነኽ ኣፍሪካ ማለት እዩ፣ ኣብ ባብ ኤል መንደብ ምስ ህንዲ ውቅያኖስን ምስ ቀይሕ ባሕርን ሜዲተሬንያን ባሕርን ወይ ከዓ ማእከላይ ባሕሪ ዝበሃል ምስኡ ዘራኽብ ኩሉ እዚ ናይ ንግዲ መስመራት ኣብኡ ዓብዪ ተዋስኦን ዓብዪ ተራን ክህልዎ ይኽእል እዩ። በዚ ምኽንያት እዚ ኤርትራ ሓንቲ ካብቲ ኣገዳሲት ስትራቴጂካዊት ሃገር ዘብላ ዓሰብ እያ። ዓሰብ፣ ኤርትራ ብዘይ ዓሰብ ወላ ሓንቲ ስትራቴጂካዊ ሲግኒፊካንስ ኣለዋ ክበሃል ኣይክእልን እዩ። ክንቲ እዚ ሕጂ ዘለዋ ማለት እዩ። ምናልባት ንእሽለይ ክህልዋ ክእል ናይቲ ቀይሕ ባሕሪ ኣካል ምዃና። ዓሰብ ተኸሲራ ግን እቲ ከቢድ ስትራቴጂካዊ ሚዛን ናይ ኤርትራ ኣዝዩ የፍክሶን ይሃስዮን እዩ። ንዓሰብ ዝቆጻጸር ከኣ እቲ ናቱ ስትራቴጂካዊ ሚዛን የኽብዶን የስፍሖን ማለት እዩ። በዚ ምኽንያት ሕጂ እቲ ኣተኩሮ ኣብ ዓሰብ እዩ ዝግበር ዘሎ። ፍቕሪ ናይ ዓፋር ወይ ከኣ ናይ ደንካልያ ስለ ዘለዎም ኣይኮነን፣ ግን እዚ ከባቢ እዚ ብስትራቴጂ ንዓቶም ስለ ዘገድሶም፣ ንዕኡ ኸኣ ክቆጻጸርዎ ስለ ዝደልዩ፣ በዚ ምኽንያት ኣብዚ ሕጂ ዝምጻእ ዘሎ ምናልባት ለውጢ ናይ ሪድሮዊንግ ናይ ከባቢ ወይ ከኣ ሃገራት ዶባት እንድሕር ዳግም ክሕንጸጽ ኮይኑ፣ እሳቶም በዚ ዶብ እዚ ክወጹ ስለ ዝደልዩ፣ ነዚ ዶብ እዚ ሓንጺጾም ወይ ከኣ ኣስፊሖም፣ ዓሰብ ለኪሞም ኢትዮጵያ ክገዝኡ። ናይ ሰሜን ከም ዝረኣኹሞ ኣብዛ ዝሓለፈ ቅንያት ናይ ትግራይ ኣብ ኢትዮጵያ ምህላውን ዘይምህላውን ብጣዕሚ ዘየገድሶም እዩ። ኩላቶም ቅድሚ ሕጂ ኣብቲ ግዜ ውግእ እታ ናይ ኣዲስ ኣበባ ከንቲባ ንምንታይ እዮም ተጋሩ ዝዋግኡና ዘለዉ፣ ንኣዲስ ኣበባ እውን ክመፁ ዝደልዩ ዘለዉ፣ ክኸዱ ተልዮም ሲ እታ ዓንቀፅ ባዕሎም ዘቐመጡ ኣብታ ቅዋም ተጠቂሞም ይኺዱ ኢላ ነይራ። እዚኣ ሓንቲ ካብተን ኣዕኑድ ናይቲ ስርዓት እያ። ቀላል ሰብ ኣይኮነትን ማለት እዩ። ኣብ ዝሓለፈ ቅንያት ከዓ ናይቲ ሰራዊት ሓላፊ ብርሃኑ ጁላ ኣብ ጎጃም ዝገበሮ ዘረባ ምስ ሰራዊቱ ብዕሊ ክትከዱ ተደሊኹም ክትከዱ ትኽእሉ ኢኹም ኢልዎም ማለት እዩ። ስለዚ እንታይ እዩ ዘርእየካ፣ ምናልባት ንሳቶም ኣብቲ ዝግበር ዝኾነ ዓይነት ዳግመ ምሕንፃፅ ናይ ዶባት፣ ተጋሩ ምናልባት ምስ ኤርትራ ክኸዱ ብዙሕ ዘሰክፎም ከም ዘይኮነ፣ እሳቶም ጥራሕ እታ ዝደልይዋ ዓሰብ ሒዞም ክተርፉ፣ ዓሰብ ሒዞም ከዓ ምስ ሓየሉ ምስ ፈረንሳ ተሰማሚዖም ጅቡቲ እውን ምጉባጥ፣ እንድሕር ፈረንሳ ኣይተድልየንን እያ ጅቡቲ ወይ ከዓ ንበይነይ ክቆፃፀር ኣይክእልን እየ፣ ካልእ ቀዳምነት ዝስርዑ ነገራት ኣለውኒ ኣብ ትብለሉ ግዜ ናብ ሶማል ወይ ናብ ዓፋር ክትከይድ ኣይደልይዋን እዮም ንጅቡቲ፣ ናብ ኢትዮጵያ ክትመፅእ እዮም ዝደልይዋ፣ ገዛእቲ ናይ ኢትዮጵያ ማለት እዩ። ስለዚ እዚ ከም ዘሎ ኣሎ ማለት እዩ። ሶማል ከዓ ከምቲ ዘላቶ ድኽምቲ ኮይና ፀኒሓ ኣብ ዝኾነ እዋን ንሶማሊላንድ ክጎብጡ ድልየት ከም ዘለዎም ኣርእዮም ኣለዉ። ታሕተዋይ ወይ ከዓ ደቡባዊ ሶማል እውን ካብኡ ብዙሕ ዝድሕን ኣይክኸውንን እዩ፣ እንዳ ሓይለት ኣብ ትመፀሉ ግዜ ኢትዮጵያ ማለት እዩ። በዚ ምኽንያት እቲ ዳግመ ምሕንፃፅ ናይ ዶባት ናይ ቀርኒ ኣፍሪካ ነዘን ዝጠቐስክወን ምኽንያታት ብምግባር፣ ስርዓታት ኢትዮጵያን ኤሊታት ናይ ኢትዮጵያን ንረብሓና ይውዕል እዩ ብዝብል ግምትን ኣተሓሳስባን ነቲ ከባቢ ኣብ ዳግም ኣብ ቅልውላውን ኣብ ውግእን ወረ ውግእን ኣብ ተዳማይነትን ኣብ ክንዲ ብሓንሳብ ኮይንካ ብሰላም ትነብርን ተመሓዚኻ ብሰላም ትሰርሕን፣ ሽርክነት ኣብ ማዕርነት ዝተመርኮሰ ኣብ ክንዲ ምግባር ኣብ ናይ ጎበጣ ፖለቲካ የእትውዎ ኣለዉ ነቲ ከባቢ። እዚኣ ወደሓንኩም፣ የቐንየለይ ስለ ጽን ኢልኩም ዝሰማዕኩኒ። ዋው፣ ናይ ብሓቂ ከቢድ ኣርእስታት እዩ። ናይ ብሓቂ ከቢድ ትንተና እዩ። መቸም ብፍላይ ናይ ኤርትራ ጉዳይ ሲ በቃ ሕጂ ከብድና ከም ንሓቁፍ ጌርካና። እሞ ኣሕዋት፣ ሕቶ ክሓትት ዝደሊ ተልዩ ኢድኩም ሓፍ ኣብሉ። መጀመርያ የቕንየልና ኡስታዝ። ናይ ብሓቂ በቲ ሓደ ወገን ቁሩብ ዘርዕድ እኳ እንተኾነ ከም ኤርትራዊ መጠን፣ በቲ ሓደ ወገን ከዓ መቸም ምናልባት ኢድና ክንስብስብ ከዓ ይሓተና ኣሎ ማለት እዩ እቲ ዘሎ ኩነታት። ካብ ኩሉ እቲ ናህና ከይንሰማማዕ ተሰማሚዕና ኢና ዝብል ባህሊ እንድዒ ክንድርብዮ ከም ዘለና እዩ ዝሕብር ዘሎ እዚ ናትካ ኢንፎርሜሽን። ዝኾነ ኮይኑ ኣሕዋት፣ ኢዱ ሓፍ ዘብል ዝሓትት ዝደሊ ሰብ ተልዩ ኢዱ ሓፍ ኣብል። ኣብቲ ሕቶ፣ ምናልባት እቲ ርእይቶና ብድሕሪት ስርዕ ኣቢልና ነቶም ካልኦት ከዓ ዝሓቱ ዕድል ክንህብ ምእንቲ፣ ከምኡ እውን ንሓውና ኡስታዝ ምናልባት ግዜ ከይህልዎ ይኽእል ይኸውን። ስለዚ ኣብቲ ሕቶ ጥራይ ኣተኲርና እቲ ዝመስለና እንታይ ነቕርብ ጽቡቕ ነይሩ ዝብል ኣረዳድኣ ኣለኒ። ስለዚ ዝሓትት ሰብ ተልዩ ሓደ ሓደ ኢዱ ሓፍ ኣቢሉ ነይሩ ሰላሕ ምስለኒ፣ ግን ሕጂ ወሪድዋ ኣሎ። ያ፣ ኦኬ፣ ኣሕመድዲን ኢዱ ሓፍ ኣቢሉ ኣሎ፣ ድሓር ዶክተር ብርሃነ። እሞ ኣሕመድዲን፣ شكرا أسفة، شكرا أستاذ عبد الرحمن. ዝዛረብ ኣሎ ድዩ? ኤኒወይ፣ ኣብዛ ንእሽተይ ሕቶ እንታይ እያ ትብል? እዚ ናይ ደለይቲ ፍትሒ ትንክፍ ኣበልካዮምን ኣብዚ ኩሉ ዝበልካዮ ናይዚ ዘሎ ኩነታት ኣብ ኤርትራን ኣብ ኢትዮጵያን ገለን ግደናስ እንታይ ክኸውን እዩ? ኣው ኣበይ ኣሎ ናብቲ ትዋሶ ዝበልካዮስ ኣበይ ናይቲ ቦታና ኣበይ ክኸውን እዩ? እንታይ ግደ ክፃወቱ ይኽእሉ እዛቶም ደለይቲ ፍትሒ? ከምዚ ፉትቦል ክልተ ቲም ክፃወቱ ከለዉ ኣርሰናል፣ ማን ዩናይትድ፣ ከምኣቶም ኢድና ክንጣቅዕ ደና ንገብሮ ነገር ኣሎ ትብሎ እንታይ ኣሎስ? እዛ ትውስኸና ኢለ። ታንክ ዩ። የቐንየለይ ሓው ኣሕመዲን። ደለይቲ ፍትሒ ፈሺልና ኢና ካብ ብዙሕ ዓመታት ጀሚርና። ሕጂ ንኸፍርሓኩም ወይ ከሰንብደኩም ኢለ ኣይኮንኩን። ምክንያቱ ኣብቲ ቃልሲ እንድሕር ኣለኻ ናይ ግድን እዩ ክትፈሽል። እቲ ፀገም ኣበይ እዩ? ፍሽለትካ ዘይምእማን። ፍሽለትካ ዘይምእማን ከዓ ንፍሽለትካ ካብኡ ንኸይትወፅእ ይገብረካ ማለት እዩ። በዚ ኢና ሕጂ ሓንሳብ ህግደፍ ክፀርፉና ከሎ ደንበ ዕንክሊል ይብሉና። ኣነ ይፈትዋ እያ እዚኣ ፀርፊ እዚኣ፣ ትምጥነና እያ ከም ዝበሃል። ሓቆም እዮም። ኣብዚኣ ቅንዕቲ እያ፣ ንዓና ትኸውን እያ። 30 ዓመታት ኣብ ዕንክሊል ኢና ዘለና ንሕና። እቲ ብናይ ሰውራ መድረኽ ዝሓለፈ ካብቲ ናይ ሰውራ ባህሊ፣ ካብቲ ናይ ብረታዊ ቃልሲ ባህሊ ትራንስፎርም ኣብ ምግባር ፈሺሉ። ትራንስፎርም ገይሩ ነዚ ሓድሽ ዝመፅእ ዘሎ ብድሆታት፣ ሃገር ድሕሪ ምዃና ዝመፅእ ዘሎ ብድሆታት ከመይ ይገጥሞ ኣብኡ ናይ ብሓቂ ፍሽለት ተራእዩ። ኩሉ ብየዋህነት ናብ ኢሳያስ ደብዳቤታት ፅሒፍካ፣ ሓደ ዕርቂ ተገይሩ፣ ብዙሕነት ናይ ሰልፍታት ተኣሚኑ ክስራሕ ይብል እዩ ነይሩ እቲ ሰብ። ግን ኢሳያስ ካብ ደይ ዋን ኣብ ጭጭሮ ኣብ ኣስመራ ዝበሎ ኣብ ወርሒ 6 91 ካብ ሕጂ ኒዮ ናይ ውድባት ሓሸውየ የለን ኢሉ ዲክላሬሽን እዩ ነይሩ። እዚ ንፁር እዩ ነይሩ መትከሉ። ካብ ደይ ዋን ኢሳያስ ኣይሓብኦን። እቲ ካልእ ግን ክቕይር ኣይደለየን። ስለዚ እዚ ሓደ ካብቲ ምክንያታት ናይ ፍሽለት እዩ። ሓደ ክልተ ውድባት ነይሮም ኦፍ ኮርስ ዝፈታተኑ፣ ካብቲ ብረታዊ ቃልሲ እውን ወንዚፍና ኣብቲ ፖለቲካዊ ቃልሲ ክንኣቱ ኣለና ገለ ዝበሉ እውን ነይሮም እዮም። ዝኾነ ኮይኑ ግን ብሓፈሽኡ ኩላህና ፈሺልና፣ ኣብቲ ትራንስፎርሜሽን ፈሺልና። ነዚ ዝመፅእ ዘሎ ብድሆታትን ሓደጋታትን ከዓ ንዑ ዝኸውን ንዑ ዝምጥን ዓቕምን ኣተሓሳስባን ኣብ ምፍጣር ፈሺልና። ካብኡ ከዓ ክሳብ ሕጂ ኣብታ ዕንክሊልና ኣለና ማለት እዩ። እዚኣ እታ ቀዳመይቲ ፀገም እያ። እታ ካልኣይቲ ፀገም ከዓ እንታይ እያ? ካብ ሃገርና ከዓ ርሒቕና። ወላ እኮ ብሓሳብናን ብስነ ኣእምሮናን ብኩሉ ልቦናና ብዛዕባ ሃገርና ክንሓስብን ክንሓልምን ንሕደር ንውዓል ደኣ እምበር ካብቲ ለውጢ ክንገብረሉ ንኽእል ባይታ ኣዚና ርሒቕና ኢና ዘለና። ነዚ ርሕቀት እዚ ከዓ ኣብ ግምት ከየእተና ፀኒሕና ክሳብ ሕጂ። ዝኾነ ሓይሊ ኣብ ኣሜሪካ ኮይኑ ድዩ፣ ኣብ ኣውሮፓ ኮይኑ ድዩ፣ ኣብ ኣውስትራልያ ኮይኑ፣ ኣብ ዝኾነ ኮይኑ ስርዓት ከውድቕ እየ ይብል። ኣበይ ኮንካ ኢኻ ተውድቖ? ኣብቲ ውሽጢ ዓዲ እንድሕር ዘለኻ ኣበይ ኮንካ ኢኻ ተውድቖ? ከመይ ከ ኢኻ ተውድቖ? እዚ ሕቶታት እዚ ከይተመለሰ ክሳብ ሕጂ ዕንክሊል የብለና ኣሎ ማለት እዩ። እዚ እቲ ካልኣይ ጉዳይ እዩ። ምክንያቱ ዝኾነ ለውጢ ክመፅእ እንድሕር ኮይኑ ኣብ ውሽጢ ዓዲ እዩ። ምክንያቱ እቲ ስርዓት ኣብ ውሽጢ ዓዲ እዩ ዘሎ። ልክዕ እዩ፣ መሓውር ኣለዎ ኣብ ወፃኢ። ነዚ መሓውር እዚ ከመይ ጌርካ ትቃለሶ ሓደ ስትራተጂ ክትገብረሉ ትኽእል ኢኻ። ግን እቲ ቀንዲ ስትራተጂ ክሰርሕ ዝኽእል ኣብ ውሽጢ ዘሎ እዩ። እቲ ብደገ ዘሎ ምስኡ ተመላለዩ እዩ ክሰርሕ ዝኽእል ደኣ እምበር ንበይኑ ወሳኒ ወይ ከዓ ዲሳይሲቭ ሮል ዝበሃል ክፃወት ኣይክእልን እዩ። እዚ ከዓ ሓደ ዓብ ፀገም ኮይኑ ፀኒሑ ኣሎ ማለት እዩ። በዚ ምክንያት ናትና ተእሲር ወይ ከዓ ኢንፍሉወንስ፣ ፅልዋ ኣብ ዝኸይድ ዘሎ ኩነታት ናይ ሃገርና ዳርጋ ዚሮ እዩ ክበሃል ይከኣል እዩ። በዚ ከዓ እቲ ሰብኣይ ሕጂ ወላ ቀደም ይቕሽሽ ነይሩ ቁሩብ ከዘንግዓካ፣ ተስፋታት ክበካ፣ ቅዋም ከነተግብር ኢና፣ እዛ ዛላ ፀገም ትሕለፍ፣ እዛ ውግእ ባድመ ትሕለፍ ደኣ እምበር ሕቶ ቅዋም ኣብኡ ንሪኦ ኢና ብሓንሳብ ኮይና ምምሕያሻት ክግበር ይበሃል። ዝገደደ ይኸውን ድሕሪ እታ ውግእ ማለት እዩ። ኩሉ ግዜ ክራይሲስ ቅልውላው ትኣቱ፣ ድሕሪ እዛ ቅልውላው ፍታሕ ክግበር እዩ፣ ግን the same ትቕፅል። ሕጂ ግን ኣብ ዝበፃሕኩም በፅሑ ወላ ሓንቲ ዝግበር ለውጢ የለን ኢልና ኣሎ። እዚ እንታይ ዘርእየካ? ንሕና ንገብሮ ወይ ከዓ ንፀልዎ ነገር ስለ ዘይብልና ማለት እዩ። እቲ ሳልሳይ ምስዚ ዝተሓሓዘ ከዓ እቲ ሜላታት ንጥቀመሉ ናይ ቃልሲ ክሳብ ሕጂ ምስቲ ናትና ኩነታትን ክውንነትን ዝኸይድ ኮይኑ ኣይፀንሐን። ኣድህቦና ኣብ ውድባት ምምስራት፣ ኣብ ፖለቲካዊ ፕሮግራማት ምዝርጋሕ፣ ኣብ ሓድነት ጌርና ዶ፣ ተኣኪብና ዶ፣ ተፈንጢሕና ዶ፣ ፅላል ጌርና ዶ፣ ፅላል ኣፍሪስና ዶ፣ ቻርተር ጌርና ዶ፣ ቻርተር ኣፍሪስና ዶ፣ ኣብ ከምዚታት ዕንክሊል ክንብል ፀኒሕና። ብኸምኡ ዝመፅእ ለውጢ የለን። እቲ ሜላ ክኸውን ዝግብኦ ዝነበረ እንታይ እዩ? ኣብ ደገ ኮይንካ ክትገብሮ ትኽእል ናይ ሚድያ፣ ናይ ዲፕሎማሲ፣ ናይ ህዝባዊ ምልዓላት፣ እዚ ኩሉ ብደገ ጌርካ ክትገብሮ ትኽእል ኢኻ። ኣብኡ ዘተኮረ ስራሓት ተዝስራሕ ብዙሕ ኣብቲ ናይ ፖለቲካዊ ፕሮግራማትን ገለመለን ምፍልላያትን ባእስን ኣይመድለየናን ነይሩ። ምክንያቱ ንሱ ናይ ኢንተሌክቹዋል ስራሕ እዩ፣ ናይ ኣካዴሚሽያን ስራሕ እዩ። በየናይ ቁጠባዊ ስራሕ ተኸደት እያ ትኸይድ ዓዲ፣ በየናይ ፖለቲካዊ ስነ ሓሳብ ተኸደት እያ ትሓይሽ ገለን ዝበሃል እዚ ኣካዳሚያዊ እዩ። ኣብ ዓዲ ምስ በፃሕና ሽዑ እቲ ይኽእል እየ፣ ስነ ሓሳብ ኣለኒ፣ ፖለቲካዊ ራእይ ኣለኒ፣ ብኡ ኣቢለ ከዓ ዓዲ ክመርሕ ይኽእል እየ፣ ኣብ ፅቡቕ፣ ኣብ ሰላም፣ ኣብ ማሕበረሰባዊ ፍትሒ ዘለዎን ካልእን ክተክል ይኽእል እየ ዝብል ሓይሊ ሽዑ ተወዲቡ ተሰሊፉ በቲ ዘፍቅደሉ ሕግታት መሰረት ኩሉ ስራሕ ክሰርሕ ምተኻእለ ነይሩ። ቅድሚኡ ግን ካብ ብሕጂ ከምዛ ስሬኻ ኣብ ርእስኻ ኣውፃያ ዝበሃል በዚኣ ፖለቲካል ፕሮግራም ተዘይኣመንካ፣ እቲ ሓደ ከዓ በዚኣ መሰላት ናይ ከምዝን ናይ ከምዝን ተዘይኣመንካ እንዳተባህለ ነንሕድሕዱ ከም ዝበሃላዕ ተገይሩ እቲ ደንበ ፍትሒ ወይ ከዓ ደንበ ተቃውሞ ዝበሃል ማለት እዩ። እዚ ኩሉ ተራ ኣልቦ ገይሩና ማለት ንኩላና ተራ ኣልቦ ገይሩና ኣሎ። ክሳብ ሕጂ ከማይ ኢና ዘለና። ፅልዋና ወላ ኣብቲ ዘለናሉ መንግስታት ከማን ድሩት እዩ። ብጣዕሚ ድሩት ጥራሕ ዘይኮነ ወላ የለን እውን ክበሃል ይከኣል እዩ። እንታይ ኢና ንፀሉ? ንኣብነት ኣነ ሕጂ ኣብ ዓዲ እንግሊዝ ይነብር። እንታይ ፅልዋ ኣለኒ ኣብ ናይ ዓዲ እንግሊዝ ፎሬን ፖሊሲ ብዛዕባ ኤርትራን ቀርኒ ኣፍሪካን ዝምልከት? ወላ ሓንቲ። ፈተናታት ይግበር እዩ። ሓደ ክልተ ኣባላት ናይ ፓርላማ ትረክብ ዝደናገፁ ምሳኻ። ካብኡ ሓሊፍካ ግን ብዙሕ ፅልዋ የብልናን። እዚ ከዓ እቲ ስትራቴጂ ዘይምህላው እዩ። ክንገብሮ ስለ ዘይንኽእል ስለ ዘይኮነ ጥራሕ ዘይኮነስ እቲ ስትራቴጂ ስለ ዘይብልና እዩ። ከም ሓደ ሓውና ኣብ ስቴት ዲፓርትመንት ክንከይድ ከለና ይብል፣ ኣብ ኣሜሪካ እዩ ዝቕመጥ፣ ኩሉ ግዜ ምፅእ ክንብል ከለና ነቶም ዴስክ ኦፊሰርስ እዮም ትረክብ ነው። ድሓር ምስኦም ተሳኢልካ እከለ ረኺበ እከለ ረኺበ እንዳተባሃለ ዓቢ ስራሕ ከም ዝተሰርሐ ገይሩ ክቐርብ ይፍትን። ዝኾነ ኮይኑ እንታይ እዩ ዝብለኒ፣ ቅድሚ ናይ ሎሚ 10 ገለ ዓመት ማለት እዩ፣ ኣብቲ ስቴት ዲፓርትመንት ክንመፅእ ከለና ሲ መጀመርያ የጠንቀቑና ኢልካ ብዛዕባ ኤርትራ እቲ ስርዓት እንታይ ይገብር ኣሎ፣ መን ይኣስር ኣሎ፣ መን ይቐትል ኣሎ ንፈልጥ ኢና። ብዛዕባ ክትነግሩና እንተመፂኦም ግዜኹምን ግዜናን ኣይተጥፍኡ። ናትኩም ኦልተርናቲቭ ፕሮግራም ይኹን ስትራቴጂ እንታይ እዩ? እሱ እንድሕር ከተርእዩና ኮይንኩም we're all ears፣ ሰማዕቲ ኢና፣ ክንሰምዓኩም ድልዋት ኢና። እንተዘይኮነ ግን ኣብዞም መፂኦም ንምቁዛም ገለ ማለት እዩ፣ ምቁዛም ኣይከኣልን እዩ። ያኒ ግዜኹም ኣይተጥፉ እዮም ዝብሉና ኢሉ ሓኪኑ ነይሩ ሓደ ግዜ ማለት እዩ። ስለዚ እዚ እቲ ኩነታትና ሓው ኣሕመዲን። ነዚ እምበኣር ከመይ ጌርና ንቕይሮ እንድሕር ኮይኑ እቲ ሕቶ ቀፂሉ ዝመፅእ፣ እዚ ከም ዝበልናዮ እዩ። ብትግርኛ ምስላ ኣሎ፣ ሓባእ ቁስሉ ሓባእ ፈውሱ ይብሉ። ሓደ ካብቲ ምስላታት ይፈቱ እየ። ምናልባት ኣብቲ ናተይ ፌስቡክ ፔጅ እንድሕር ኣለኹም ዝሰማዕኳ ምስላ ሻዕ ንሻዕ ይፅሕፋ፣ ኣብታ ፔጅ የቐምጣ ማለት እዩ። ቀደም እውን ተምሃራይ ከለኹ ከምኡ እየ ዝገብር ነይራ። ዝኾነ ቋንቋ ዝሰማዕኮ ምስላ ቀልጢፈ፣ ምክንያቱ ሓንሳብ ነዊሕ መገዲ ናይ መደረ የሕፅረልካ እዩ። ሓንቲ ምስላ ሂብካ እታ መልእኽቲ ከተብፅሓ ትኽእል ኢኻ። ስለዚ ቁስልና ኣመሚና ፈሊጥና ንዕኡ ፈውሲ ክንገብረሉ ተኽኢልና ፅልዋ ከነሕድር ንኽእል ኢና ኣብ ዘለናዮ ከባቢታት ይኹን ካብኡ እውን ሓሊፍካ ብኡ ኣቢልካ እውን ኣብ ሃገርና ተራእዩ ነይሩ ኢኻ። ምስ ሕብረት ኣውሮፓን ካልእን ንገብሮ ዝነበርና ናይ ሎቢን ስራሕ፣ ሓደ ግዜ ነፍስሄር ግርማ ኣስመሮም ኣምባሳደር ዝነበረሉ ኣብ ብራስልስ፣ ብዙሕ ማለት ንዓቶም ዘሰክፎም ፀቕጢ ዝገብረሎም ስራሓት ተገይሩ እዩ ሽዑ። በዚ ምክንያት እቲ ስራሕ ክግበር ይከኣል እዩ። ከቢድ ኣይኮነን፣ ሮኬት ሳይንስ ኣይኮነን ማለት እዩ። ግን ሽዑ እውን ዘጋጥም ዝነበረ ምትዕንቃፋት ካብ ውሽጥና መፅእ ነይሩ ማለት እዩ። ካብቲ ደንበ ፍትሒ ወይ ደንበ ተቃውሞ ዝበሃል ካብኡ መፅእ ነይሩ። ምክንያቱ እንታይ እዩ ዝመስሎ ነይሩ? እቲ ሕልሚ ኣብ ደንበ ተቃውሞ እውን ባህጊ ናይ ባህጊ፣ ይቕሬታ። I believe we have a caller on the line. Let's take our caller. First caller of this evening, inshallah. ሓውና መሓመድ ያሲን እዚ ዓርክና እዩ፣ ባይ ዘ ወይ። መለስ ዜናዊ እዩ ዝመስል፣ እዛ ዕማማ እንድሕር ኣውፂእዋ። መጀመርያ ግዜ ዝተፋለጥናሉ ግዜ ከምኡ ንብሎ ነርና፣ መለስ ትመስል ያሲን ንብሎ ነርና። ሰላም ያሲን። ዝኾነ ኮይኑ ሕጂ እንታይ ክብለኩም ደልየ፣ እቲ ስራሕ ክግበር ይከኣል እዩ፣ ግን እቲ ውሽጥና ዘሎ ሕማማት ገሊኡ ሲምፕሊ ናይ ተቃውሞ ግሩፖ ስለ ዝገበረ ንፅባሒታ ስልጣን ዝሕዝ ይመስሎ። ብፍላይ ከዓ እቲ ስርዓት ነቕነቕ ይብል ኣሎ። መንግስቲ ናይ ኢትዮጵያ ይኹን ናይ ካልእ ከልግሶ እውን ግሪን ላይት ተዋሂቦ ኣሎ ገለመለ ብዝብል እውን ብዙሕ ኣሎ ዝሃርፍ ነዚ ኮርቻ ወይ ከዓ ኩርሲ፣ ናይ ስልጣን ኩርሲ ኣብኡ ንክበፅሕ። እዚ ከዓ ንገዛእ ርእሱ ዓብዪ ዓንቃፊ ተራታት ይፃወት እዩ። ዋላ ኣብቲ ደንበ ተቃውሞ ኮይኑ ተቃውሞ ይመሲሉ ነቲ ተቃውሞ ኣብ ምብታንን ኣብ ምድኻምን ዓቢ ተራታት ኣለዎ ማለት እዩ። ስለዚ እዚ ክሳብ ዘይፈወስና፣ ክሳብ ሕጂ 30 ዓመት ንግበር፣ 50 ዓመት ንግበር፣ 20 ዓመት ንግበር ብዘይገድስ፣ ፅልዋና ኣብ ፖለቲካ ሃገርና ኣብ ውሽጥና ኣብ ደገን ድሩት ኮይኑ እዩ ዘሎ ክሳብ ሕጂ። ወዲኻ ዲኻ ኡስታዝ? ያ፣ ወዲየ። እሞ ካልኣይ ዶክተር ብርሃነ ኣሎ። ማይክሮፎን ናባኻ ዶክተር ብርሃነ፣ ተራ ናባኻ እያ። ሕራይ ሓው ኣስፋ፣ የቐንየልና። ዓብዱራሕማን ሓውና ነዚ ሰፊሕን ዓሚቑን ኣስተምህሮ ዝሃብካና፣ ከም ወትሩ ኣቕርቦትካ ኣመና እየ ዝፈትዎ። ሓቂ ሓይሽ ኣብ ብዙሕ ቦታታት ሰሚዐካ ስለ ዝኾንኩ ቅድሚ ሕጂ እውን። ኣሕፅር ከብል፣ እዚ ናይ ኢትዮጵያ ኩነታት ብሕልፊ ከዓ እዚ ኣብይ ኣሕመድ ዝበሃል መራሒ ዘለዎ ኢትዮጵያ፣ ኣነስ ኣካይድኡ ከምቲ ናይ ቀደም ኣተሓሳስባ ንሃገር ዘቐደመ ዓይነት ኣተሓሳስባ ኣለዎ ኢለ ይሓስብኒ እየ። ኣብይ ዝበሃል ሰብ ንስልጣኑ መፅንሒ ዝኾኑ ሓሳባት ኣብ ምግባር እዩ እቲ ሓይሉን ከምዚ ቆልዓ ተሃንጣይነቱን። እዚ ናይ ዓሰብ ዝብሎ ዘሎ ኣሚኑሉ ኣይኮነን። ምናልባት ናይ ኣምሓሩ ሕማም ስለ ዝኾነ ካብ ቀደም ንዓታቶም ንምሓዝ ኢሉ ዝገብሮ ዘሎ እዩ እምበር፣ ካብ ገለ ምሁራት ኢትዮጵያውያን እውን ኣብዚ ቀረባ ሰሚዕናዮ። ዋላ ተሃንዲድካ ንዓሰብ ሒዝካ እውን ክጥቀመሉ ይክእልን እዩ። ናይ ዓለም ሕግታት ኣሎ። ናብኡ ገፀን ተወር ዝብላ መራኽብ እውን ክርከባ ኣይክእላን እየን። ንሶማሊላንድ ዓለም ዘይፈልጣ ዘሎ ክሳብ ሕጂ ኩሉ ዓለም እሞ ከዓ ምሕደራ እንዳመሓደረት ብዲሞክራሲ ዓይነት ኣገባብ እንዳተኸተለት፣ ሓደ ዝኽተላ ሰብ ሃገር ዘይትረክብ ዘላ እቲ ቻርተር ናይ ሕቡራት መንግስታት ስለ ዘየፍቅድ እዩ። ንዓሰብ ጎይኻ ሒዝካ እውን ክትጥቀመሉ ትኽእል ኮይኑ ይስምዓንን ብሓይሊ። እዚ ናይ ኣብይ ዕንደራ እዩ፣ ንኣምሓሩ ዝሓዘ መሲልዎ ዝገብሮ ዘሎ እዩ እምበር ኣሚንሉ እውን ኣይመስለንን ኣነሲ። ስኢልካ ንዓፋር ሓደ ዘረባ ዝሰማዕክዎ ከዓ ሒደት እዮም ህዝቢ ዓፋር፣ ኣብ ጎኖም ህዝቢ ኦሮሞ ስለ ዘሎ ንኦሮሞ ኣስፊርካ ገለ ዝብል ሓሳባት እውን ኣሎ። ስኢልካ ዕንደራ እዩ። ዝኾነ ኮይኑ ናብቲ ሕቶይ ክመፅእ፣ ዓብዱራሕማን ሓወይ፣ እቲ ፀገምና ኮይኑ ዝስምዓኒ፣ እዚ ዘሎ ስርዓት ከምዚ ናይ ኣብ ክብሎ ዝፀናሕኩ ንህይወቱ መፃንሒ እምበር ንናሽናል ኢንተረስት ናይ ኤርትራ እንዳሓለወ ዝኸይድ ዘሎ ኮይኑ ኣይስምዓንን። እቲ ኲናት ዝተኻየደ ኣብ ትግራይ ምስ ኣብ ኮይንካ ንዓባይ ኢትዮጵያ ንምሕላው እዩ። እዚ ሕጂ እውን ዝግበር ዘሎ ፅምዶ ዶ ገለመታት ኢልካ ምስ እዞም ሓይልታት ናይ ኣምሓራ ኮንካ ንዓባይ ኢትዮጵያ ንምሓዝ እዩ። እንታይ ከም ዝኾነ እቲ ኣተሓሳስባ ናይ ውልቀ መላኺ ነታ ናይ ዓባይ ኢትዮጵያ ናይ ምሕላው ትብል ሓሳብ እዩ። ንሕና ብናሽናል ኢንተረስት ይሕሎ ስለ ዝነበረ ኣካይዳ ናይ ኤርትራ እዩ እቲ ጸገም ኩሉ ሳዕ ዘጋጥመና። ብናይ ውልቃዊ ረብሓ እምበር ብናይ ሃገራዊ ረብሓ ይረአ ስለ ዘይነበረ። ሕጂ እውን ኣስፊሕና እንድሕር ሓሲብናሲ ናይ ኤርትራ ጥቕሚ ንሓዋሩ በዚ ዘሎ ስምዒታት ኣብ ኢትዮጵያ ኣብ ግምት ኣእቲኻ ፍርስቲ ኢትዮጵያ ድያ ንዓና ትጠቕመና? በቲ ዘልዓልካዮ ፍልልያት ኣብ ኢትዮጵያ ዘሎ ሂስቶሪካል ፍልልያት ገለመታት ኣብ ግምት ኣእቲኻ ኣነስ ሓንቲ ኢትዮጵያ ትህሉ ትኽእል እያ ዝብል እምነት እውን የብለይኒ። ስለዚ ንዕኡ ዘቀላጥፍ ደኾን ፕራዮሪቲ ተቐዳምነት ናይ ኤርትራ ሲ ከምኡ ዶ ምሓይሸ? ዝተፈንጥሐት ኢትዮጵያ ዳ ንዓና ፕራዮሪቲ ትከውን ዘለዋ ጥቕምና ዝብል እዩ። ካብ እዚ ኢሳያስ ዝብሎ ዘሎ ደጋጊሙ ክብሎ ዝነበረ እውን ንኢትዮጵያ ንምዕቃብ ዝብል ሓሳብ እዩ ዘዋፅኣ ንኤርትራ ብናሽናል ኢንተረስት ክትሓስቦ ከለኻ። ኣብኡ ቁሩብ እንተተናኸፍካ እዚ ናይ ዓሰብ እኮ ሓቂ ሓይሽ ብልሂቃን ኣምሓራ እንዲ ኩሉ ሳዕ ዓሰብ ዓሰብ ዝበሃል ነይሩ። ኣብዚ ቀረባ ግና ቁሩብ ናይ መኣዝን ለውጢ ርኤ። ኣብዚ ቀረባ ክግበር ዝወርሐ ኣኼባታት ብኣታቶም እዋ ልኡላውነት ሃገር ኤርትራ ክትንከፍ የብሉን ገለ ዝብሉ ብዙሓት ተቐልቂሎም ኣለዉ። ከምቲ ናይ ቀደም ኣይኮነን። ናይ ቀደም ብምልኡ ህዝቢ ኣምሓራ ዓሰብ ዓሰብ ዝብል ባሕሪ ባሕሪ ዝብል እዩ ነይሩ። ሕጂ ግና ቁሩብ ምስ ናይ ተቃውሞ ናይ ዓቢ ዶኾን ክኸውን ቁሩብ ለውጢ ርኢ ኣለኹ። እሞ ተረዲእዎም ኣሎ ክኸውን ይስምዓኒ ገለ ልሂቃንሲ። ስለዚ ኣብዛ ዝሓተትክዋ ሕቶ ምናልባት ቁሩብ ርእይቶኻ እንተሃብካሉ ኢለ ኣልዒለዮ ነዚ። የቐንየለይ ኣስፋ ሓወይ። የቐንየለይ ዶክተር ብርሃነ ወልደሚካኤል፣ የቐንየለይ ነቲ ጽቡቕ ዝበልካዮ። ዘልዓልካዮም ነጥብታትን ሕቶታትን ኣገደስቲ እዮም። ብዛዕባ ዓሰብ ናይ ምሓዝ ጽቡቕ ኣለኻ፣ ይሰማማዓሉ እየ። እቲ ናይ ውሽጢ ዘለዎ ጸገማት ብፍላይ ከኣ ኣብዚ እዋን እዚ ምስ ኣምሓራ ዓብዪ ኲናት እዩ ዘካይድ ዘሎ። ብድሮን ዝተሓወሶን ከቢድ ብረት ዝተሓወሶን ነፈርቲ እውን ዝተሓወሶ ኲናት እዩ ዝካየድ ዘሎ ምስ ኣምሓራ፣ ምስ ፋኖ ብፍላይ። በዚ ምኽንያት ነዚ ሓይሊ እዚ ኒውትራላይዝ ከምዚ መህዲ ፔንኪለር ከኒና ክህቦ እንድሕር ኮይኑ እታ ናይ ዓሰብ ትብል ሕቶ ብምልዓል ምናልባት ንዓቶም ከህድኦም ይኽእል ይኸውን እዩ ነይሩ እቲ ግምቱ። ካልእ ንሱ እውን ናይ ምስፍሕፋሕ ሕልሚ ከም ዘለዎ ኣግሂድዎ እዩ። ካብ መጀመርያ መዓልቲ ኣዲኡ ብሕልሚ ሻብዓይ ንጉስ ክትከውን ዲኻ፣ ሻምናይ ንጉስ ከም ዝበለቶ፣ ቤተ መንግስታት ናይ ዝጸንሑ ነጋውስ ናይ ኢትዮጵያ፣ ገዛእቲ ናይ ኢትዮጵያ ምስ ኦሮሞ ኢንፋክት ብዝጻረር መገዲ ንዓቶም፣ ምክንያቱ እዞም ሃፀያትን ነጋውስን ራእስታትን ገረን እንዳተባህሉ ዝፅውዑ ንዓቶም ጨፍለቕትን ጎበትን እዮም ነይሮም ንህዝቢ ኦሮሞን ንካልእ ህዝብታት ኢትዮጵያን። ናታቶም ሓወልቲ ከም ብሓድሽ ተኺልካ፣ ናታቶም ሚዝየማት ጌርካ፣ ናቶም ታሪክ ከም ናይ ሙሉእ ህዝቢ ኢትዮጵያ ታሪክ ጌርካ ምዝራብ፣ እዚ እቲ ላይን ናይ ቀዳማይ ሚኒስተር ኣብይ ኣሕመድ ካብቲ ዝፀንሐ መስፍናዊ ኣምሓራዊ ከበሳዊ ኢትዮጵያዊ ኣተሓሳስባ ዝወፀ ኣይኮነን። ኣብኡ እዩ ዘሎ። ሕጂ ብዚ እንታይ ዘርእየካ፣ ወላ መንግስቱ እኮ ኣምሓራይ ኣይኮነን ማለት ብደሙ ብመልክዑ ወላ ብሕብሩ ኣምሓራይ ኣይኮነን፣ ግን በተሓሳስቡ ኣምሓራይ እዩ፣ መስፍናዊ እዩ። እቲ ብመሳፍንቲ ኣምሓራ ዝተዋህቦ ውርሻ ንዕኡ ክብል እዩ ኣንድነት ወይ ሞት ዝብል ዝነበረ ክሳብ መወዳእታ ዕለቱ፣ ክሳብ እዛ ሎሚ ዋላ ኣብ ዚምባብዌ ተሓቢኡ ስቲል ኣተሓሳስቡ ናይ ኣምሓራ ኣተሓሳስባ እዩ። ምስ ሓደ ናይ እንግሊዛዊ ጋዜጠኛ ዝገበሮ ቅድሚ እቲ ካብ ስልጣን መልጋሱ ካብ ኣዲስ ኣበባ፣ ንሕና ብዓረብን ብእስላምን ዝተኸበብና ሃገር ኢና ኢሉ ተዛሪቡ። ሓደ ኮሚኒስት እሞ ኸዓ ሓደ ካብ ድኻ ባክግራውንድ ዝመፅእ። ባይ ዘ ወይ ተምሃራይ ከለኹ ኣብ ኣዲስ ኣበባ ታክሲ ኣብ ራሽ ኣወር ክትስቀል ብጣዕሚ ከቢድ እዩ፣ ኣይትረክብን ኢኻ። ምክንያቱ ፅቕጥቅጥ እዩ፣ ሰብ እንዳተጓየ እዩ ዝኣቱ። ሕጂ ተፀቓቒጥና፣ ማይ ከዓ ይሃርም እዩ ኣዲስ ኣበባ፣ እንተፀቓቒጥና ተጓይና ኣብ ሓንቲ ታክሲ ንኣቱ። ሚለቸንታ እያ ነይራ እታ ማኪና። ሓንቲ ጓል ኣንስተይቲ ኣብቲ ቀዳማይ ኩርሲ ኮፍ ትብል፣ ኣነን ክልተ ካልኦትን ከዓ ኣብቲ ናይ ድሕሪት ሰለስተ ኮፍ ዘብል ኣብኡ ኮፍ ኢልና ማለት እዩ። ሕጂ ካብዞም ሰለስተ ኣነ ብሓደ ጫፍ ኣለኹ፣ ካልእ ሰብኣይ ከዓ ብሓደ ጫፍ ኣሎ። ኣብ መንጎና ከዓ ሓደ ኣባ ጦር ዝበሃሉ ቀደም ናይ ጥሮታ ዝወፁ ወታደራት ድኻታት ዋርድያታት ናይ መኻዚኖ ገለመለ ኮይኖም ዝሰርሑ ዓይነት እዮም ማለት እዩ። ከምኡ ዝዓይነቱ ከዓ ኣብ መንጎና ኮፍ ኢሉ ነይሩ። ሕጂ ዋላ ሓንቲ ኣይስተባሃልናን። እንዳኸድና ከለና እቲ በዓል ታክሲ ብምስትያት ርእይዎ ነታ ሰበይቲ እኚህ እኮ ለሰውየው አባታቸው ናቸው ገለ ይብላ ማለት እዩ። ሕጂ ኣነ ኣይስተባሃልኩን ኣለኹ። ትምህርቲ ውዒለ ጠምየ ገለ ገዛ እየ ዝኸይድ ዘለኹ። ሕጂ እታ ሰበይቲ ቁሩብ ሚድል ኤጅ ድያ፣ ንድሕሪት ቁልሕ ትብል ናብዚ ኣብ ውሽጢ ኣብ መንጎ ክልቴና ተቐርቂሩ ዘሎ ሰብኣይ ሪኣቶ፣ በስመ ኣብ ወልደ መንፈስ ቅዱስ ገለ ኢላ ትስንብድ። እንዲ እሱ ኮፍ ቁጭ ብሎ እኮ እሱ ነው ገለ ትብል። እንታይ እዮም ዝብልዎ ዘሎ ነዚ ኣረጊት ሰብኣይ ኢለ ቁልሕ ተበልካስ ሓቆም፣ መንግስቱ ኮፍ ኢሉ ኣኮሎ ንወዱ መስል። ሕጂ ተረዲኒ ብዛዕባ ምንታይ ከም ዝዛረቡ ዘለዉ። ደሓር ኣብቲ መገዲ እንዳኸድና ኣባቴ ንምንታይ እዩ ኣቦኹምሲ ካብ ምስ ሰብ ከምዚ ተፃቒጥኩም ማይ እንዳሃርመኩም ታክሲ ትስቀሉ ሲ ኣውቲስታ ገይሩ ማኪና ዘይገብረልኩም ገለ ኢሉ ሓቲትዎም። And I say this really ንመጀመርያ ግዜ ይዛረብ ኣለኹ በዚያ ጉዳይ እዚኣ። እሱ ዝበላ እቶም ዓብ ሰብኣይ ሞይቶም ይኾኑ ሕጂ፣ ሽዑ እውን ዓብይ ነይሩ ኢሉ፣ ወደይ ሶሻሊስት ስለ ዝኾነ ብከምሳት ኣይኣምንን እዩ፣ ስለዚ በዚ ምክንያት ኣነ ከም ህዝበይ እየ ዝነብር ኢሉ ተዛሪቡ ማለት እዩ። እቶም ዓብ ሰብኣይ ማለት እዩ። ከምዚ ዓይነት ባክግራውንድ ዝመፀ ማለት እዩ። ሓደ ሰብ ግን ኣተሓሳስብኡ ስቲል መስፍናዊ እዩ ነይሩ። መንግስቱ ስቲል መስፍናዊ እዩ ነይሩ። ኣረኣዩ ኣብ ጉዳይ ኤርትራ ሓደ ካብቲ ምክንያታት ንስዉእ ጀነራል ኣማን ዓንዶም ዘቕተሎ ኣብቲ ትግላችን ዝብል መፅሓፍ እውን ዝፀሓፎ እዩ ንሱ ማለት እዩ። ብዛዕባ ጉዳይ ኤርትራ ብሰላማዊ ፍታሕ ክግበረሉ ኣለዎ ኢሉ ስለ ዝተማጎተ ይቀተል ተባሂሉ ብመንግስቱ፣ መሪሕነት መንግስቱ ነዚ ኤርትራዊ ጀነራል ዘቕተለ ማለት እዩ። ስለዚ ኣተሓሳስባ ናይ መንግስቱ ወላ ብዓሌቱን ብሕብሩን ካልእ ሰብ ይምሰል ደኣ እምበር ስርሑን ተግባሩን ኣተሓሳስብኡን ግን መስፍናዊ ነይሩ። ሓድሽ ከ ኣይኮነን እዚ። ኣብ ኩሉ ብመግዛእታዊ ዝሓለፈ ሃገራት ንዕሪኦመን እቶም ኤሊትስ በቲ ናይ ኮሎኒያል ስኩልስ ብኡ ስለ ዝሓልፉ ኣተሓሳስብኦም ኮሎኒያሊስት እዩ ዝኸውን። ምስ ህዝቦም ወላ ሕብሮም ገለ ንህዝቦም ተመሰሉ ኣተሓሳስብኦም ግን ካብቲ ኮሎኒያል ህዝቢ ካብቲ ኮሎኒያል ኣመሓዳሪ ብዙሕ ኣይፍለን እዩ። ምጭካኖም ልዕሊ ህዝቦምን ካልእን ክትርኢ ከለኻ ስለዚ ሓድሽ ኣይኮነን ማለት እዩ። እዚኣ ሓንቲ እያ። እታ ካልኣይቲ ሓንቲ ተተስፍዎም ነገር ከኣ ኣላ። ኣብዚ እዋን እዚ ብፍላይ ኣብዚ ቀረባ እዋን ዝተረኣየ ኩነታት ኣሎ። ንኣብነት ሂስቶሪካል እውን ፀኒሑ እዩ፣ ግን ብዙሕ ኣብ ሂስትሪ ከይንኸይድ ዩክሬንያ ምስ ራሽያ ኣብ ምርፃም ኣብ ትኣትወሉ ግዜ ብፍላይ ከዓ እቲ ፕሮ ራሽያ ዝነበረ ኣብ ስልጣን ኣልጊሱ በቲ ናይ ኦሬንጅ ሬቮሉሽን ገለመለ ዝበሃል ደሓር ፕሮ ዌስት ዝኾነ ስርዓት ክመፅእ ምስ ጀመረ ራሽያውያን ብቐጥታ እታ ክራይሚያ ትበሃል ሓውሲ ደሴት ኣብ ስትራቴጂክ ቦታ እያ፣ ኣብቲ ፀሊም ባሕሪ ኣብኡ ከዓ ኣሎ ናቶም ሓይሊ ባሕሪ፣ ኣገዳሲ ዝኾነ ሓይሊ ባሕሪ። ንዓ ብቐጥታ ሒዞም ኣብ ውሽጣ ሬፈረንደም ገይሮም ብቐጥታ ናብ ሩስያ ከም ትኣቱ ገይሮማ። ድሕሪኡ እውን እቲ ኩነታት ንፁር እንዳኾነ ኣብ ኔቶን ኣብ ሕብረት ኣውሮፓን ክትኣቱ ምዃና ምስ ፈለጡ ሩስያ እቲ ዶንባስ ዝበሃል ናይ ምብራቓዊ ሸነኽ ናይ ዩክሬን ሩስያውያን ዘለዎ the same ከምታ ክራይሚያ ዝገበርዎ ከምኣ ገይሮም ከዓ ኣብ ሩስያ ከም ዝሕወስ ገይሮሞ። ስለዚ ፕሬሲደንስ ኣሎ ንናይ ዓለም ሕጊ ጎቢጥካ። ሃይለ ስላሴ እውን ዝገበሮ ንሱ እዩ። ኣብ 62 በቲ ፌደራል ስምምዕ ይኹን ብኩሉ መለክዒታት ኣፍሪሱ እዩ ኣኔክስ ገይርዋ ንኤርትራ፣ ኣብ ኢትዮጵያ ሓዊስዋ። ሽዑ እውን ወላ ሓደ ዝተዛረበ የለን። ሕጂ እውን ከምኡ ዘይኮነሉ ምኽንያት የለን። ንዓሰብ ተሒዞም ሲ እሞ ደገፍ ናይ ፈረንሳ፣ ናይ እስራኤል፣ ናይ ኣሜሪካን ካልኦትን እንድሕር ኣለዎም why not ክገብርዎ ኣፒታይቶም ክኸፈተሎም ይከኣል እዩ። ራሻ ጌራቶ እያ፣ ካልኦት ሃገራት እውን ይገብሮ እየን ኣብ ከባቢአን ዘሎ። ስለዚ በዚ እውን ክግበር ይከኣል እዩ። ከምዚ ዓይነት ሞገት እውን ክለዓል ሰሚዐ ብኤሊታት ናይ ኢትዮጵያ። ካልእ ካብቲ ዘሰክፈካ እውን እዚ ሕጂ ዝገብርዎ ዘለዎ ሞቢላይዜሽን፣ ንኣብነት ኣስላም ልክዕ ከምዞም በዓል መንግስቱን በኒሻንጉልን ኦሮሞን ካልእን ጭቁናት እዮም። ኣስላም ናይ ኢትዮጵያ ጭቁናት እዮም ነይሮም። ሬታ ሕጂ ሓደ ካብኣቶም ዶክተር ካሚል ዝበሃል፣ ሙሉእ ሽሙ ሕጂ ኣይፈልጦን እየ፣ ካሚል ይብልዎ። ኣብ ጉዳይ እስልምና፣ ኣብ ታሪክ ናይ ሓበሻ፣ ኣብ ከምኡታት ብዙሕ ይዛረብ እዩ። ጭቆናታት ኣብ ልዕሊ እስላም ዝወረደ ብመሳፍንቲ ናይ ሓበሻ ወይ ከዓ ናይ ኢትዮጵያ ንዑታት ዝገልጽ ዝነበረ ሰብኣይ እዩ። ኣብዚ እዋን እዚ ነዚ ናይ ዓሰብ ኣርጊመንት ዓዲጉ ንሕና ልክዕ 120 ሚልዮን፣ 130 ሚልዮን ናይ ግድን ዶብ፣ እዚ ወደብ ክህልወና ኣለዎ ገለ ኢሉ ክዛረብ ሰሚዐዮ። ገርመካ እዩ። ሓደ ካብቲ ቀንዲ ተሟገቲ ናቶም ከዓ ኣብ ፓርላማ ናይ ኢትዮጵያ ኣሎ ኢሎም ንሕጂ፣ ኣልዓሩሲ ዝበሃል መንእሰይ ኣሎ። ኣብ ስዑድያ ዝዓበየ ይመስለኒ። ወዲ ኦሮሞ እዩ፣ ወዲ ኣሩሲ እዩ። ኣብ ኣሩሲ ከዓ መዓት ጭፍጨፋታት እዩ ተገይሩ ብመሳፍንቲ ናይ ኢትዮጵያ። እሱ ነዚ ጉዳይ እዚ ደጊሙ ክዛረበሉ ትሰምዖ፣ ብዓረብኛ ክሟጎተሉን ክፅሕፈሉን ትርእዮ። ሕጂ እዚን ወዲዝን እቲ መስፍናዊ ኣተሓሳስባ ኣብ ኢትዮጵያ ክንድምታይ ከም ዝኸደ፣ ንኣብይ ከዓ ነዚ ከም ሓደ ጥጡሕ ባይታ ገይሩ ክጥቀመሉ ይፍትን ምህላው ትርእዮ ኢኻ ማለት እዩ። ካልእ እቲ ናይ ሕቶ ናይ ናሽናል ኢንትረስት ልክዕ እዩ። ኢትዮጵያ ብናሽናል ኢንትረስት ኣይኮነትን ክትከይድ ፀኒሓ ክሳብ ሕጂ እምበር፣ ናሽናል ኢንትረስት ናይ ኢትዮጵያ ምስ ጎረባብትኻ ተሳኒኻ ተመላሊእካ ወላ ኣብ ሓድነት፣ ኣብ ኮንፌደሬሽን፣ ኣብ ፌደሬሽን ክትበፅሓሉ ትኽእል ባይታ ዳርጋ ብዙሕ እዩ። ኣነ ከም ኣርጊመንት ከማን ኣብ ቀርኒ ኣፍሪካ ብኮንፌደሬሽን ጀሚሩ ክሳብ ፌደሬሽን ዝበፅሕ ጥምረት ክግበር ይከኣል እዩ። ብፍላይ ከዓ ኣብ መንጎ ሶማልን ኢትዮጵያን ኤርትራን ሱዳንን ጅቡትን ኣፅኒሕካ ማለት እዩ። It is a must። ንዓና ዘዋፃና ንሱ እዩ ንሓዋሩ ማለት እዩ። ግን ልኡላውነትናን ሕጂ ዘሎ ኩነታትናን ኣኽቢርና ናይ ዕዮ ገዛና ጌርና ምምሕዳራትና ንህዝቢ ተሓታትነት ከም ዘለዎ ጌርና ድሕሪኡ ኣብ ከምዚ ዓይነት ናይ ዞባዊ ተራ ዝህልዎ ሓደ ጥምረት ክፍጠር ይከኣል እዩ። ክፍጠር ከ ኣለዎ። እዚ ኢንፋክት ክህሉ የብሉን ዘይኮነ ክህሉ ኣለዎ። ስትራቴጂካዊ ምርጫ እዩ። ካልእ ምርጫ የብልናን ብጀክኡ። እቲ ካልእ ምርጫ እንታይ ክኸውን? ተፋጠጥ እዩ። ተፋጠጥካ ኩሉ እቲ ናትና ሪሶርስስ ኣብ ከምዚ ክጠፍእ እዩ። ስለዚ እቲ ናትና ሪሶርስ ኣብ ፅቡቕ መዓላ ክነውዕሎ እንተኮይንና፣ ናይ 200 ሚልዮን ዝኣክል ህዝብታት ሒዝካ ኣብ ዓለም ናይ ዕዳጋ ይኹን ናይ ዲፕሎማሲ ናይ ፖለቲካን ፅልዋ ክህልወካ እንድሕር ኮይኑ ጥምረት ናይ ግድን እዩ ናይ ቀርኒ ኣፍሪካ። እዚ ኩላህና ንኣምነሉ እዩ። ወላ ምስቲ ሃገራዊ ረብሓታትና እውን ዝፃረር ኣይኮነን ንማለት እዩ። ኣንፎርቹነትሊ ግን ኣብ ኢትዮጵያን ኣብ ኤርትራን ዘለዉ መራሕቲ ብናሽናል ኢንትረስት ናይ ኢትዮጵያ፣ ብናሽናል ኢንትረስት ናይ ኤርትራ ዝኣምኑ ኣይኮኑን። ኣብዚ ይሰማማዓሉ እየ 100 ካብ 100። ናቶም ናይ ስልጣን መናውሕን ንሰብ ምሽካዕ ወይ ከዓ ምድህላል ከምኡታት እንተዘይኮይኑ ካልእ ዋላ ሓንቲ ከም ዘይብሎም ይረአ እዩ ማለት እዩ። ሓንቲ ብዛዕባ ኣገዳሲት ሕቶ ከዓ ዝሓተትካያ ብዛዕባ ፍርስቲ ኢትዮጵያ ትሕሸና ዶ ኣይትሕሸናን ዝብል እዩ። ቅድሚያ ግን ኣብዛ ናይ ኣምሓራ ዝበልካዮ ልክዕ እዩ። ኣብዚ እዋን እዚ ናይ ኣምሓራ ኣረኣእያ፣ ናይ ኣምሓራ ጥራሕ እውን ኣይኮነን፣ ዋላ ናይ ተጋሩ እውን ኣረኣእያ ዳርጋ ክልተ እናተመቐለ እዩ ዝመፅእ ዘሎ። ካብ ክልተ ንላዕሊ እውን ክኸውን ይኽእል እዩ። ሓደ ተኣማንነት ናይ ኣብይ ኣሕመድ ዳርጋ ሃሲሱ ወይ ጠፊኡ እውን ክበሃል ይከኣል እዩ። ሓደ ከዳዕን ብናቶም ኣዘራርባ እውን ኣጭበርባሪ ማለት መደናገሪ ማለት እዩ። እዚ ሰብዚ መትሓዚ የብሉን። ነተጋሩ ኣዘንጊዑ ወቒዕዎም፣ ነምሓሩ ምስኡ ተሳንዮም፣ ምስኡ ተዓራሪኾም፣ ምስኡ ተላፊኖም መስዋእቲ ዝኸፈሉ ኣብቲ ውግእ ናይ ትግራይ ከይወዓለ ከይሓደረ ኣንጻሮም ከዓ ብውግእ ተዓጢቑ ተላዒሉ ማለት እዩ። ቅድሚኦም ከማን ኣብ ሶማልያ ከምኡ ዓይነት ገይሩ፣ ሕጂ ከዓ ኣብ ኤርትራ ነቲ ዝሓገዞ፣ ምስኡ ኮይኑ ንስልጣኑ ከደልድል ዝሓገዞ ሰብኣይ ፕሬዚደንት ኢሳያስ ንዑ እውን ክሒዱ ሎሚ ኣብ ዘለዉ ኩነታት ኣትዮም ኣለዉ። ስለዚ ኣምሓራ ነዚ ስለ ዝፈለጡ እዩ፣ ዓሰብ ስለ ዘይደልዩ ወይ ገለ ዘይኮነ፣ እዚ ስለ ዝተረድኦም፣ ምስ ሰብኣይ እዚ ጠጠው መበሊ የብሉን። ነቲ ሓደ በቲ ሓደ እንዳወቕዐ ስልጣኑ ከናውሕ እዩ። ኣብ ልዕሊኦም ከዓ ዝፈፀሞ ክድዓት እዩ። ስለዚ ክኣምንዎ ይክእሉን እዮም። ንዑ ተዘይልገሱ በዚ ናይ ዓሰብን ናይ ካልእን ክንዝንግዕ የብልናን ዝብል ኣረኣእያ እዩ ዘለዎም። እዚ ከዓ እቲ ቅኑዕ ኣረኣእያ እዩ። ግን ኣምሓራ ኣብታ ኣብይ ኣሕመድ ዘለዋ ስልጣን እንድሕር ኣትዮም ቅድሚ ሰብ ዓሰብ ዝብሉ ንሳቶም ክኾኑ እዮም። እዚ ክንዝንጋዓሉ የብልናን ከም ኤርትራውያን ማለት እዩ። ስለዚ እዚኣ ክንፈልጥ ኣለና። ሕጂ እታ ሕቶ ዝበልካያ ከዓ እዚኣ እታ ኣገዳሲት ሕቶ፣ እታ ስትራቴጂካዊት ሕቶ ዝብላ እያ። ንዓና እምበኣር ምፍራስ ኢትዮጵያ ድዩ ዘዋፃና? ኣይኮነን። እምበኣር በቲ ቀደም ናይ ለዋህነት ኣዘራርባ ግረፍ ወላ ፕሬዚደንት ኢሳያስ እንታይ ይኣምን እንታይ ኣይኣምንን፣ ግን ኩላህና ዳርጋ ከም ኤርትራውያን ዝነበረና እቲ ዝፀንሐ ስቴተስ ኮ ናይ ኢትዮጵያ፣ ናይ ኤርትራ፣ ናይ ኩሉ ሃገራት፣ ዋላ ናይ ሱዳን ከይተረፈ ከም ዘሎ ክፀንሕ እዩ እቲ ዝነበረ። ማለት ሃገራት ክፈናቀላ ዝደሊ ኤርትራዊ ኣይነበረን። ኣነ ዝከረኒ ኣብ 90ታት ደቡብ ሱዳን ቅድሚ ምፍንጫሉ ሓደ ሰርቬይ ተገይሩ ነይሩ። ዳርጋ ነቶም ሰርቬይ ዝገበሩ ማዕከናት ዘስደመመ፣ ብምሉኦም ኤርትራውያን ደቡብ ሱዳን ካብ ሱዳን ክፍንጨል የብሉን ዝብል መርገጽ ነይርዎ። ካልእ እውን ኢትዮጵያ እውን ኣብ 91 ናይ ምፍራስ ዕድላ ዓብዪ ነይሩ። ኢትዮጵያ ንኸይትፈርስ ካብቶም ዝሓገዙ ሓይልታት ሓደ ህዝባዊ ግንባር እዩ ወይ ከዓ ኤርትራ እያ። ስለዚ ከምዚ እዩ ነይሩ እቲ ኣተሓሳስባ። እዚ ኣተሓሳስባ እዚ ግን ሕጂ ጉጉይ ከም ዝኾነ ኣነ ኣትሊስት ብውልቀይ ክረኣየኒ ጀሚሩ ኣሎ። ካብ ቀደም እውን ክተሓዝ ዝነበሮ ሓደ ነገር ነይሩ በሃላይ ኣነ፣ ዋላ ኣብቲ ግዜ ሰውራ ልክዕ እዩ ንትግራይ ንኦሮሞን ንኻልኡን ይሕገዝ ነይሩ እዩ። ንዓፋር ግን እኹል ዝኣክል ሓገዝ ኣይነበሮን። ብልዓክሲ ዓፋር ብሱልጣን ዓሊ ምራሕ ዝምራሕ ተጋድሎ ሓርነት ዓፋር ንኤርትራውያን ይሕግዝ፣ ይመክርን ይገንሕን እዩ ነይሩ። ከም ኣቦ ኮይኑ ኣባታዊ ምኽሪ ሱልጣን ዓሊ ምራሕ ይፍሉጥ እዩ ነይሩ። ንህዝቢ ኤርትራ ይኹን ንቃልሲ ኤርትራ ናይ ብሓቂ ዝደገፈ ሓይሊ እዩ። ንዓና ግን ብኣና ግን ንዓቶም ከም ስትራቴጂክ ኣላይስ ጌርና ርኢና ክንሕግዞምን ክነሕይሎምን ኣይተረኣናን። ወላ ድሕሪ ሃገር ምስ ኮና እውን ናጽነት ምስ ተወስደን ካልእን ድሕሪኡ እውን እንተኾነ ክልል ዓፋር ብኣና ኒግሌክት ኮይኑ ጸኒሑ። ወላ ብወያነን ብካልኦትን ክጭቆኑ ከለዉ ንሕና ንዓቶም ክንሕግዝ ኣይተረኣናን። ስለዚ እዚ ዓቢ ጌጋ፣ ስትራቴጂካዊ ጌጋ ፈጺምና ማለት እዩ። ብውሕዱ ብውሕዱ ከምቲ ንትግራይ ዝተሓገዙ፣ ንካልኦት ናይ ኣምሓራን ናይ ኦሮሞን ሓይልታት ዝተሓገዙ፣ ብውሕዱ ንዓፋር ካብ ናይዚኦም ኩሎም ንላዕሊ ክሕገዙ ዝግብኦም ዝነበረ ንሳቶም እዮም። ወላ ብስትራቴጂ እውን ተሓሲብካዮ ዝኾነ ናይ ኣምሓራ ይኹን ናይ ዝኾነ ሓይሊ ክመፀካ እንድሕር ኮይኑ ናብ ቀይሕ ባሕሪ ገፁ ብሸነኽ ዓፋር፣ ክልል ዓፋር ሰጊሩ እዩ ዝመፀካ። ስለዚ ኣብዚ ናትካ ንቡር ዝኾነ ስትራቴጂካዊ ረብሓታት ሚቹዋል ከዓ ዝኾነ ምስ ክልቲኡ ማለት ምስቶም ንዖም እውን ሚቹዋል ኢንትረስት ኣለዎም፣ ምስ ኤርትራ ክፅግዑ፣ ምስ ኤርትራ እውን ናይ ኤርትራ ሓገዝ ክረኽቡ ይሕግዞም እዩ ኩሉ ግዜ። ምክንያቱ ብመሳፍንቲ ናይ ኢትዮጵያ ስለ ዝጭቆኑን ዝግዝኡን ስለ ዝነበሩ። እዚ ግን ሶሪ ዘንጊዕናያ ፀኒሕና። ስለዚ እቲ ሓደ ክንገብሮ ዘለና ብሕጂ እውን ድሕር ኮይኑ ኢትዮጵያ በዚ ዘላቶ ኣካይዳ ኣብ ቅልውላው እያ ትኸይድ ዘላ። 100 ዓመት ናይ ውሽጣ ቅልውላው ከዓ ንዓና እውን ይፀልወና ኣሎ ብኣሉታዊ ደረጃ ማለት እዩ። ምፍራሳ እውን ቀሊል ክኸውን ኣይኮነን። ድሕር ፈሪሳ እውን ብዙሕ ቅልውላዋት ክፍጠር እዩ። ግን ኣትሊስት እዚ ሕልሚ ናይ ምጉባጥ ምናልባት ንዑ ደረት ክግበረሉ ይከኣል ይኸውን። ሕጂ እንታይ ክኸውን፣ ኣነ ምናልባት ከምቲ ሓሳባት ከቕርቦ ዝፍትን ኩሉ ግዜ ብፍላይ ከዓ ተጋሩን ኣምሓሩን ሕጂ ዳርጋ ናይ በይኖም ኣውቶኖመስ ዝኾነ ካብ መንግስቲ ማእከላይ መንግስቲ ቁፅፅር ዳርጋ ወፃኢ ዝኾነ ሓይሊ ክምስርቱ ክኢሎም ኣለዉ። እዚኦም ሕጂ ተመሊሶም ኣብ ትሕቲ ማእከላይ መንግስቲ ክኾኑ ብዙሕ ዝደልዩ ኣይመስለንን። ብፍላይ ከዓ ተጋሩ ፕሮፖርሽናል ሬፕሬዘንቴሽን ናቶም ኣብ ውሽጢ ኢትዮጵያ 5 ካብ 100 እንድሕር ክኸውን ኮይኑ እዚኣ እውን ብዙሕ ተሐጉሶምን ወይ ከዓ ዝደልይዋን ኣይመስለንን። ስለዚ ኣብ ከምዚ ዓይነት ኩነታት ንኢትዮጵያ ዳግመ ታሽሞ ክግበረላ፣ ሪዲፋይን ክግበር። እዚ ከዓ እንታይ ማለት እዩ? እዛ ሕጂ ዘላ ወላ ትፍረስ ወላ ኣይትፍረስ ብዘየገድስ፣ ግን እቲ ክልላታ ዝዓበየ ኦቶኖሚ ክህልዎ፣ ንክቃለሱ ክሕገዙ ኩላቶም ማለት እዩ። ኩሎም እቶም ትሽዓተ ክልላት ይኹኑ ዋላ 11 ክልላት ካብቲ ሕጂ ዘለዎም ብናይ ማእከላይ መንግስቲ ፅልዋታት ኣዝዮም ነፃ ዝኾነ፣ ዋላ ኢትዮጵያ ከይፈረሰት ኮላ ግን ንሳቶም ንናይ ኢትዮጵያ ፎሬን ፖሊሲ ይኹን ንናይ ኢትዮጵያ ፊስካል ፖሊሲ ይኹን ንናይ ኢትዮጵያ ሴኩሪቲ ፖሊሲን ካልእን ንዑ ዝፀሉ ብፐሪፈሪስ ዝመፅእ ብክልላት ዝመፅእ ክኸውን ምግባር። እዚ ሕጂ ከም ሓሳብ ቅቡል ኮይኑ ይረኣየኒ ከም ኦልተርናቲቭ። ፍፁም ድሕር ፈሪሳ ከዓ ነናቱ ገገዙ ይኸይድ ተተባሂሉ እውን ምናልባት ንቁሩብ ዓመታት ሸያ ቅልውላዋት ይፍጠር ይኸውን። ድሕሪ ግን ንብዙሕ ዓመታት ቀሲና ክንነብር ንኽእል። እቶም ካብ ከበሳታት ናይ ሸዋ ድዩ ዋላ ናይ ጎንደር ዋላ ናይ ትግራይ መፂኦም ክርብሹና ዝፍትኑ ምናልባት ጠባይ ክገብሩ ክእሉ ይኾኑ። ምክንያቱ ካልእ ህዝብታት እውን ስለ ዘሎ ኣብ መንጎኦም፣ ብጀክኡ እውን ብኤርትራ ሸነኽ እውን ናይ ሓደ ኣያታዊ ዝኾነ ናይ ኣያ ተራ እንድሕር ተፃዊቶም ነዞም ሕጂ ሓደሽቲ ክልላት ሞር ኦቶኖሚ ዘለዎም ይኹኑ ወላ ነፃ ዝኾኑ ሃገራት እንድሕር ኮይኖም ወይ ሪፓብሊክስ እንድሕር ኮይኖም እውን እሶም እውን ተጠቃምነት ናይ ባሕሪ ክህልዎም ምዃኑ ጋራንቲ ዝህብን ምሳቶም ከዓ ተሳንዩን ተመላሊኡን ክነብር ዝኽእል ኣብ ኣስመራ ኮይኑ ንናይ ኢትዮጵያ ሰላምን ምርግጋእን ፋሕፋሕ ኢላ ድያ ወይ ከዓ እቲ ማእከላይ መንግስታት ተዳኺሙ ነቲ ናይ ፐሪፈሪ ናይቲ ናይ ክልላት መንግስታት ሞር ሓይሊ ተዋሂብዎ ድዩ? ብዝኾነ ካብ ክልቲኡ ኣማራፂታት ትወፅእ ኣይመስለንን። ግን ኣብዚ ክልተ ኣማራፂታት ከዓ ናይ ኤርትራ ስትራቴጂ ነዚ ክልተ ኣማራፂታት ኣብ ግምት ዘእተወ ስራሓት እንድሕር ገይሩ እቲ ሕጂ ዝበሃል ዘሎ ንኢትዮጵያ ከይትፈርስ ዶ ከይብል ዶ እንዳበልካ ብዙሕ መስዋእቲ ዝኸፈሎ ንዕኡ ምናልባት ጠጠው ኣቢልካ ሞር ንኩሉ ህዝብታት ዘርብሕ ስራሕ ክስራሕ ይከኣል ይኸውን በሃላይ እየ። የቐንየለይ። ይቕሬታ ከዓ ንውሐልኩም ኣብታ መልሲ ግን ኣገዳሲ ስለ ዝነበረት ከይተናኸፍኳ ይሓልፍ ኢለ እየ። የቐንየለይ። Thank you. የቐንየልና ክቡር ዓብደርሕማን ሰይድ። እወ ሰፊሕ መግለፂ እዩ። ኩሉ ኩርናዓት ክጥመት ከዓ ናይ ግድን እዩ። ካብ ኩሉ ከዓ ናህና ተራ ኣብዚ መጨረሻ ዘምፃእካዮ ከም ፍታሕ። ተስፋይ ተኽለ ተሊኻ፣ ተራ ናባኻ እዩ። ኣለኹ ኣስፋ። ከመይ ትቕንኸ? ከመይ ኣለኹም? ከመይ ትቕኒ ጥራሕ ኣይኮነን፣ ኩልኹም ዋላ ዓብደርሕማን ኩልኹም ኣብ ዘለኹም ምስ ገለገለ ብገለ ንራኸብ ኢና፣ ብድምፂ ብገለ ማለት እዩ። ብዝኾነ ግን ፅቡቕ መራኸቢ ፅቡቕ መረኣኣይ ኮይኑ ነዚ መደብ እዚ ምግባርኩም ከዓ የመስግን። ሰላም ዓብዱርሕማን፣ ሰላም ኩልኹም ብሓባር። ክቡር ሓው ዓብዱርሕማን፣ ንዝሃብካዮ ትንተና ብጣዕሚ ፅቡቕ ኣገዳሲ፣ ከም ወትሩ ከም ኩሉ ግዜ ማለት እዩ። ኣብቲ ትንተናታት፣ ኣብ ታሪክ ኣዋህባታት ኩነታት ናይ ኢትዮጵያን ናይ ኤርትራን፣ እቲ ታሪኹ ማፅኦ ይኹን ኣመፃፅኦ ይኹን ኣብ ህሉው ኩነታት ይኹን ዝሃብካዮ መግለፂ ኣብ ቦትኡ እዩ። ቅድሚ ተን ገለ ሕቶታት ኣላትኒ። ቅድሚ እታ ሕቶ ምምፃይ ግን እንታይ ክብል እንተለኹ ብዛዕባ ናይ ኢትዮጵያ እዚ ኣብይ ኣሕመድ ባሕሪ ኢሉ ሕጂ ባሻ ፈረንጂ ዋላ ቱታ ድዩ ዝብሎ ዘሎ ረሲዖሞ ዝነበሩ ኣፅናቲ ጉጅለ መራሕ ጉጅለ ህግደፍ ምናልባት እዚኣ ትመሮም ሰባት ክህልዉ ይኽእሉ እዮም። ንዓይ ግን ኣፅናቲ ኢሳያስ ኣብ ምፅናት ትኸይድ ስለ ዘሎ መራሕ ጉጅለ ህግደፍ ብዝኸፈተሎም ዕድልን ተለዓሉ ተበራበሩ ብዝበሎምን መገዲ ተመሊሱ ተበራበረ ኮይኑ ይስምዓኒ። ከምኡ እየ ዝብል። ምኽንያቱ 20 ዓመት ባድመ እንድሕር ዘይተመሊሳ ርክባት የለን፣ ዝኾነ ይኹን የለን ዝብል እዩ ነይሩ። ኣብይ ክመፅእ ከሎ ከዓ ምስ መፀ ብዛዕባ ጉዳይ ናይቲ ዶብ ናይ ምሕንፃፅ እምበር ናይ ባሕርን ወደብን ዝብል ኣይነበረን። ሓበራዊ ንምስራሕ እወ፣ ግን ቀዳምነት ንዑ እዩ ነይሩ። ኢሳያስ ኣፈወርቂ ግን ናይ ገፀ በረኸት ቅድሚ ኩሉ ልዕሊ ኩሉ ተደምረናል እዩ ተቐቢልዎ። ኤርትራውያን ግን ነዚ ከም ኣናኢስና ንሪኦ ብዙሓት ኣለዉ። ኣነ ኣናኢስ የርእየ ከም ሪኦ፣ ምክንያቱ ከም ልሙድ ኣዘራርባ ከምኡ ኢና ንሪኦ ዘላ ዘረባ ግን ማለት ብዙሓት ዝበዝሕ ክትብል ትኽእል፣ ከምቲ ኣናእስ ኣቢልካ ምርኣይ፣ ውሑዳት ከዓ ከም ቀሊል ዘይንሪኦ ሰባት ኣለና። ግን ናይ ውሑዳት ሓይሊ፣ ናይ ብዙሓት ስለ ዝዕብልል ግን ነዚ ከም መደናገሪ እስኻ ኢኻ ትመርሓና ክልተ ሃገር ዝብል ታሪክ ክሳራና ኣምሊስና። 25 27 ንጹር እዩ ዝዛረብ ኢሳያስ። 27 ኤርትራ ነጻ ዝኾነትሉ እዩ። 25 ከዓ ረፈረንድም ተኸደሉ እዩ። ረፈረንድም ክግበር ከም ዘይደሊ ነበረ፣ ናጽነት ኤርትራ ክኸውን ከም ዘይደሊ ነበረ ኢሳያስ ሽዑ ተዛሪብዎ እዩ። ኩልና ንፈልጦ ኢና ኣብ ዓዲ እንግሊዝ እንታይ ይብል ነይሩ። ኤርትራ ነጻ ምስ ኮነት እውን ድሕሪ ክንደይ እዩ ንኤርትራ ኣትዩ? ከይተኣትዉ ዝብል እውን ከም ዝነበረ ብዙሕ እዩ። ዋላ መስፍን ሓጎስ ዝብሎ ዝነበረ እውን ምስ ኢትዮጵያ ብሓደ ኮንካ ናይ ምግባር እዚ ኩሉ እኩብ ድምር ዝነበረ ነዚ ኣናኢስና ብምርኣይ ሕጂ ኢትዮጵያ ሕማሞም ተላዒልዎም ኣብይ ኣሕመድ ከዓ ከምዚ ይብል ኣሎ። ሓንሳብ ገሊና ንስልጣን ክብል እምበር ኣይኮነን ገለ ከዓ እሱ ባዕላቶም ይበልዎ ባዕሉ ኣዳዕዲዑ እንዳበለ ከነናእሰሉ ኣይንፈትን ናይ ኣብይ ኣሕመድ ማለት እዩ። ስለዚ እቲ ዓብን ጠንቅን ግን ኢሳያስ ኣፈወርቂ ዝገበሮ ምዃኑ ተደምረናል ጥራሕ ዘይኮነ እስኻ ትመርሓና ጥራሕ ዘይኮነ ክልተ ህዝቢ እዩ ዝብል ታሪክ ኣይፈልጥን እዩ ዝበል ጥራሕ ዘይኮነ ምስኡ ምስቲ ተደምረናል ሓደ ህያብ ዝሃቦ ናይ ስእሊ ናይ ባሕሪ ቀይሕ ባሕሪ ዘለዎ ይሂብዎ። እዚ ከዓ ትርጉም ኣለዎ። ዓብዱራሕማን ኣፀቢቕካ ትፈልጥ ኢኻ ከምታት ማለት እዩ። ብቀሊል ነገር ኣይኮነን እትሪኦ። ነዚ ግን ኣይንሪኦ ዘለና። ብፍላይ እቶም ኤሊት ትበሃሉ ከም ምሁራት ከም ዓበይቲ ነዚ ክምክት ዝኽእል ነዚ ክገብር ዝኽእል ነገር ግን ክስራሕ ኣይረአን እዩ። ከም ሓቂ ክብል ደልየ ማለት እዩ። ስለዚ እዚታት ኣብ ግምት ብምእታው ቀዳምን ልዕሊ ኩሉን ኢሳያስ ኣፈወርቂ ዝመርሖ ዘሎ ጉጅለ ምዃኑ ኢሳያስ ከዓ ብዓብዩ። ምክንያቱ እቲ ካልእ መለቀፍቲ ፈፀምቲ ስራሕ ጥራሕ እምበር ዋላ ሓንቲ ተራ ይብሎም። ጀነራሎም ይኹኑ ሚኒስትራት ይኹኑ ኮፍ በሉ ይብሉ፣ ጥሮታ ሓቲቶም ኮፍ በሉ ዝብሎም እዮም እኮ ነቕነቕ እንዳሉ ዝኸዱ። ስለዚ ከምዚታት ክንሪኦ ኣለና። ስለዚ ኤርትራዊ ከዓ ባዕልና ከዓ ንሕግዞ፣ ዝሕግዙ ከዓ ኤርትራውያን ብዙሓት ኣሎ ማለት እዩ። እዞም ደገፍቲ ናቱ ሓደ ከምቲ ዓንተወይ ዝበልካዮ ኣብ መፃብቦ ኣብ ዘእተናሉ ነብስሄር ኣምባሳደር መን ሽሙ እዚ ኣብ ሕብራት መን ሽሙ ዝነበረ ናይ ኤውሮጳ ዝነበረ ማለት እዩ ግርማ ኣስመሮም ካብ ውሽጥና እውን ዓንቀፍቲ ነይሮም ኢልካ እዮም። እዚ ኢኻ እቲ ምዕንቃፍ ዝፍጥር ዝነበረ፣ እዚ ሓይሊ ዝህቦ ዝነበረ። እዞም ሰባት እዚኣቶም ከም ዝበልካዮ ዘንባህቑ ናይ ስልጣን ምናልባት እንተሃበና ዝብሉ እዮም ከማን እኮ እምበር እሱ ዝቆፀሮም ጥራሕ ኣይኮነን። ዝቆፅሩ ኣለዉ እዮም ምሳና ዝሰርሑ ከም ደንበ ተቃለስቲ መስሎ። ስለዚ እዝን ከምዝን ስለ ዘሎ እዩ ተባዓብዩ እሞ ናብዚ ቆላሕታ ምባል ገዲፍና ኢትዮጵያ ሕማሞም ሕማሞም እዩ ከም ኩሉ። ስለዚ ኣነ ናይ ኣብይ ዝያዳ ዘባራትዖን እዚ እዩ። ካልእ እቲ ዓብይ ውዑል ስምምዕ ስለምንታይ ኣብ ጅዳ ኮይኑ? ናይ ጉዳይ ኤርትራን ኢትዮጵያን ኣብ ሕብረት ኣፍሪቃን ኣብ ሕብረት ሃገራትን እዩ ነይሩ። እንታይ ክገብሩ ጅዳ ከይዶም? ኣብኡ እንታይ ተፈራሪሞም? ንፈልጦ ነገር የለን። ሓደ ውሽጣዊ ስምምዕ ኤርትራ ናብ ኢትዮጵያ ናብ ምእታው ዝብል ሕማማት ስምምዓት ነይርዎም ክኸውን ይኽእል እዩ። ኣነ ከምኡ ዝብል ጠርጠር ኣለ፣ በጨቕታ ገለ ዝስማዕ እውን ኣሎ። ምናልባት ምስቲ ዘለካ ርክባት፣ ዘለካ ሓበሬታታት ምናልባት ይዕበይ ንእስ ክህልወካ ክእል ይኸውን ዝብል ሓሳብ ኣለኒ። ምዚ ኣተሓሒዝካ እውን ክትብሎ ትኽእል ነገር ማለት እዩ። ምናልባት ከየንውሖ ከይህሉ ግን ብዙሕ ኣዳው ስለ ዘየለ ጥራሕ እዩ ዘብሎ። ብስኻ ግን ምስቲ ግዜኻ ተብሎ ትኽእል። ደሓን ከሕፅሮ እቲ ዓሰብ ወደብ ምትራፍ ጥራሕ ዘይኮነስ ኤርትራ ምፍንጫል ዝብል ኣብ ናፅነት ዝካየድ ዘሎ ኤርትራ እንድሕር ከይዳስ ኢትዮጵያ ክሳዳ ተቆሪፁ እዩ ዝበሃል ነይሩ። በንፃሩ ግን እወ ክሳድ ድሕር ተቆሪፁ ከዓ ህይወት የለን ማለት እዩ። እዚ ኢሎም ሕዝዎ ነይሩ። ኤርትራ ነፃ ምስ ኮነት ግን ወደባት ዓሰብን ባፅዕን ገዲፎም 20 ዓመት እቲ ካልእ ገዲፍና ኣብ 20 ዓመት ኢትዮጵያ ዘርኣየቶ ምዕባለን ለውጥን ግን ብቑዕ ምስክር እዩ። ያም ኢትዮጵያ ዕድለኛታት እያ፣ እያ ኢትዮጵያ ሃገር ትበሃል። ምክንያቱ በርባዕተ ወገናት ወደባት ኣለዋ። ብሱዳን ኣለዎም፣ ብኬንያ ኣለዎም፣ ብሶማል ኣለዎም፣ ብጅቡቲ ኣለዎም። ብኤርትራ ጥራሕ ኮነን ንሕና ኢና ዝያዳ ከሲርና ከማን ክበሃል ይከኣል እዩ። ብዝኾነ ኮይኑ ግን ከምቲ ዝበሃል ነበረ መለስ ጸላኢና ጢመትን ድንቁርናን እዩ ክንምክቶ ኣለና ብምባል መኪቶሞስ ኣብ ናይ ኣፍሪቃ እቲ ዝሓሸ ህይወት ሰሪዖም ነይሮም እዮም እሞ ስለዚ እዚ ንመዳናገሪ ዘካይድዎ ዘረባታት እዩ ነይሩ ክብል ደልየ። ኣብቲ ዕዮ ገዛና ኣብ ናህና ክንመፅእ ዝወፃእና ዝረሳዕና ብጉዳይ ኢትዮጵያ ኦኬ ይፀልወና ኣይፀልወናን ማለት ኣይኮነን። እቲ ኢትዮጵያ ንዓይ ዋላ ፋሕ ብትን ትእተዋ ከማን፣ ምክንያቱ ምጥርናፎም ዝያዳ ክበልዑን ሕሕ ክብሉና እምበር ርስያ ክብል ኣይኮነን። ጥርናፈ ሓድነት ምህላው ሕማቕ ኣይኮነን። ብሓባር ኮይንካ ከማን ከምዚ ናይ ኤውሮጳ ከምቲ ኣብ መጀመርያ ናይ ኢጋድ ተባህለ ከምኡ ተዝኸውን እኳ ጽቡቕ ኣደሊ ማለት። ብዝኾነ ኮይኑ ግን ኤርትራ ሕጂ ኣብቲ ዝሃብካዮ ዝፈሸለት ሃገር ኮይና ኣላ። እዚ ፍሽለት እዚ ኢሳያስ ኣፈወርቂ ንበይኑ ድዩ ዝሕተተሉ? ኢሳያስ ኣፈወርቂ ኤርትራ ክትፈሽል፣ ህዝቢ ኤርትራ ከዓ ኣይኮነን ዶ ከም ህዝብስ ከም ሕብረተሰብ ክብተን ብመደብ ሒዝዎ እዩ። ከምኡ ስለ ዝኾነ ከዓ እታ መባእታዊት ስድራ ቤት ክትብተን ገይሩ። ብኡ ከዓ ከምኡ ስለ ዝኾነ ከዓ ኣጽናቲ ጉጅለ ዝብሎ ዘለኹ። ህዝቢ ይጸንት ኣይኮነን ዝበሃል ኣዛረባታት ኣሎ። ይጸንት እዩ። ስድራ ቤት እንድሕር ተበቲኑ፣ ባህሉን ልምድታቱን እንድሕር ተበቲኑ፣ ባህልና ልምድና ኤርትራውያን ኣለና ኣብ ደገ ዘለና ንርኣዮም ኣብዚ ባህርያትና ከመይ ድዩ? እሱ ማለት እዩ ጽንተት ማለት እዩ። እሞ ስለዚ ካብ ኢሳያስ ጥራሕ እንዳሃለወ ካብ ጽቡቕ ዘይጽበ እንዳሃለኻ ኣነ እንታይ ይብል፣ ሓደ ደንበ ተቃውሞ ፖለቲካዊ ውድባት ተስፋ ሓወይ ዓንቂፉኒ ትበል እምበሪ ኣብቲ ገጽካ ተተኮርካ ጽቡቅ። በቃ ወዲኤ ወዲኤ ኣስፋ ሓወይ ኩሉ ሳዕ ከም ወትሩ ግን እታ ዝበልካ ኩሉ ግዜ ነዊሕ እዛረብ ግን ብዙሕ ክስታይ ስለ ዘለኒ ግን ወዲኤ ኣብ ዘረባ መወዳ ኾን ኣብ ሕቂ ኣብ ዘሎ ሕጂ ኢሳያስ ጥራሕ ዘይኮነስ ኢሳያስ ኣጽናቲ እዩ ኣፍራሲ እዩ። ግን ፖለቲካውያን ውድባትን ሲቪካውያን ፖለቲካውን ምንቅስቃሳትን ኤሊት This is when John dreams on a picnic bench outside. Elliot comes to visit. ድምፂ ዶ ኣሎ ምስለኒ? ሚት ከይዱ ኣሎ። ቀፅል። ኣብዚ ተራ የብሎምን ድዮም? ንሕና ከም ፖለቲካዊ ውድባት ኣነ ዘለኽዎ ማለት እዩ። ኣነ ባዕለይ ኣብቲ ከም ኣክቲቭ ድዩ ከም ፖለቲካዊ ምንቅስቃስ ኣለኹ። እቲ ሲቪካዊ ማሕበራት ዝበሃልን ኤሊት ምሁራት ከዓ ኣብዚ ፍሽለት ኤርትራ ፍሽልቲ ሃገር ንክትከውን ተራ ኣለናን ዝብል ኣረኣእያ ኣለና እሞ እንታይ ርእይቶ ኣለካ ኣብዚ? ናይ ብሓቂ ንድሕነት ክግበር ዝከኣል እንዳሃለዎ ከሎ ኣብ ትንተና ጥራሕ ይውዕል ስለ ዘሎ፣ ስለዚ ነዚ እውን ዓቢ ተራን እጃምን ሓገዝ ነቲ ኣጽናቲናን ኣፍራሲናን ዝኾነ ጉጅለ መራሕ ጉጅለ ህግደፍ ኢሳያስ ኣፈወርቂ ዝመርሖ ተሓባበርቱን ተደጋገፍቱን ኮይኑ ይስምዓኒ እሞ ኣብዚ እንታይ ርእይቶ ትህብ? የቐንየለይ። ቁሩብ ኣንውሕ ኣቢለዮ ግን ሓበራዊ ናይ ምርድኣት ስለ ክብል እየ። የቐንየለይ ነዚ ዕድላት ዝምሃባትኩም ነዚ ጸገም ክቡር ኡስታዝ ብርሓማን ቁሩብ ጽብብ ዝበለት ግዜ ስለ ዘላቶ እዩ እምበር መቸም ሕቶና ብዙሕ እዩ። ሽግርና ምስ ብዙሕ ይቕሬታ። Very sorry, very sorry. ጸገም ኣይኮነን፣ ደሓን እዩ። ዝኾነ ኮይኑ ሓው ተስፋይ ተኽለ የቐንየለይ ነቲ ሕቶታትካ። እቲ ናይ ጅዳ ስምምዕ ካብ ናይ ኣስመራ ስምምዕ ብክልተ ነጥቢ ጥራሕ እዩ ዝፍለ። ኣብ ኣስመራ ኣብ 2018 ማለት እዩ ኣብ ሓሙሽተ ነጥብታት ዝሓዘ ስምምዕ እዮም ተሰማሚዖም። ንቡር እዩ፣ ኣብ መንጎ ክልተ ሃገራት ዝግበር ስምምዓት እዩ፣ ሓድሽ ነገር ኣይነበሮን። ኣብ ጅዳ እውን ቁሩብ ዝወሰኹለን ክልተ ነጥቢ ነይረን፣ ነተን ሓሙሽተ ነጥቢ ዘረጓጉዳ እየን ደኣ እምበር ዩኒክ ኣይኮናን ነይረን ወይ ከዓ ምስጢር ኣይኮነን ነይሩ። ሽዑ ኣብቲ ሽዑ ግዜ ኣንቢበ ወላ ሓንቲ ፍሉይ ዝኾነ ነገር ኣይረኸብኩሉን። ኣብ ጸጥታ፣ ኣብ ቁጠባ፣ ኣብ ካልእ መሻርክቲ ኮይና ብሓንሳብ ንስራሕ እዩ ዝብል። ዝኾነ ክልተ ሃገራት ዝገብርዎ ስምምዓት ባይላተራል ስምምዕ እዩ ክበሃል ይከኣል እዩ። ኢንፋክት ብኡ ተዝሰርሑ ወላ ሓንቲ ጸገም ከማን ኣይምረኸብና ነርና። እቲ ጸገም ዘለዎ ግን ከም ዝበልካዮ ክልቲኣቶም እቲ ስምምዕ መራሕቲ መንግስቲ መራሕቲ ሃገር ክመስሉ ተፈራሪሞምሉ፣ ግን ኣብቲ ስራሕ ክትኣቱ ከለኻ ካልእ ስራሕ እዮም ሰሪሖም። እቲ ሓንቲ ተራኽቦምን ነንሕድሕዶም ብሓንሳብ ክሰትዩላ ዘምስዩ ዝነበሩ ሓደ ብቐዳምነት ንናይ ትግራይ ሓይሊ ኒውትራላይዝ ናይ ምግባር እዩ ነይሩ ማለት እዩ። ካልኣይ ኣብይ ኣሕመድ ኣብ ስልጣኑ ናይ ምድልዳል። ሓደ ግዜ ኣብቲ ሽዑ ቅንያት እንታይ ዘኪረ ነይረ፣ ሰይድ ኣሕመድ ከሊፋ ዝበሃል ጋዜጠኛ ወዲ ሱዳን ነይሩ። ሕጂ ዕርክነት ናይ ኢሳያስን ናይ ቱራቢን ገሪምዎ። ናይ ብሓቂ ምስ ካልኦት ኣብ ቤት ጽሕፈቶም ናብ ካልኦት ክረኽቦም ከሎ ንመራሕቲ ናይ ሱዳን፣ ምስ ቱራቢ ግን ኣብ ገዝኡ እዩ ዝራኸብ ነይሩ። ልክዕ ቱራቢ ከማይኡ ማለት እዩ። ሕጂ ቱራቢ ድዩ ኣኸሲዱ ወይስ ኢሳያስ እዩ ኣመስሊሙ ኢሉ ሕቶ ሓቲቱ ነይሩ ሓደ ግዜ ማለት እዩ። እዚ ጸሓፋይ ማለት ናይ ጋዜጠኛ እዩ። ኣብ ሽዑ ግዜ ኸዓ ሓንቲ ካብቲ ዝተረኣየትኒ ጸገም እንታይ ክትከውን ነይራ፣ ኣብይ ኣሕመድ ሪፎርም ፅገና እንዳበለ እሱራት እንዳፈትሐ ንዑ ፖለቲካ ማለት ብረት ዘልዓልኩም ኣውሪድኩም ንዑ ፖለቲካ ተፎካከሩ ማለት ተፎካካሪ ኮይንኩም ኣብ ኢትዮጵያ ስርሑ ዝብል ነይሩ ፃውዒቱ ማለት እዩ። ንድመር ይቕረ ንበሃል ብፍቕሪን ብኽልን ይዛረብ ነይሩ። እዚ ቮካብለሪ ከዓ እዚ ቃላት እዚ ኣብ መዝገበ ቃላት ናይ ፕሬዚደንት ኢሳያስ ቦታ የብሉን። ሕጂ ኣየናዮም እዩ ነቲ ካልኣይ ክስዕብ? ኣብይ ኣሕመድ እዩ ከም ኢሳያስ ክኸውን ወይስ ኢሳያስ እዩ ከም ኣብይ ኣሕመድ ክኸውን? እዚ ዓቢ ፀገም ከም ትኸውን ክእምት ፈቲነ ነይረ ኣብ ሽዑ ግዜ ማለት እዩ። ዝኾነ ኮይኑ ሓደ ዓቢ ፀገም ዝገበሮ ፕሬዚደንት ኢሳያስ ኣብቲ ሽዑ እንታይ ነይሩ? ከም ክልተ ሃገራት ስምምዕ ካብ ገበርካ፣ ስምምዕ ካብ ክትገብር ከለካ መጀመርያ ሃገራዊ ረብሓኻ ኢኻ ትርኢ፣ ካልኣይ ከዓ ካልኣዊ ረብሓኻ ማለት ናይ ክልቲኡ ሃገራት ረብሓኻ ምስቲ ሃገራዊ ረብሓኻ ኣዛሚድካ ኢኻ ትገብሮ። ሕጂ ነዚ ገዲፍካ ናይ ዶብ ምሕንፃፅ ገዲፍካ ናይ ካልእ ካልእ ብዙሕ ነገራት ገዲፍካ ብቐጥታ ኣብ ስዕስዒትን ኣብ ዳንኬራን ተኣትዩ ምርሓና እስኻ ኢኻ ክልተ ህዝቢ ይኮናን ገለመለን ዝብል ሽዑ ኦፍኮርስ ብዓረብኛ ሙጃመላ ናይ ቃል ዓለም ዘረባታት ክኸውን ይኽእል እዩ። ገለ ዝበሃል ግምታት ነይሩና ክኸውን ይኽእል እዩ። ግን መራሕ ሃገር ካብ ኮንካ እሞ ከዓ ብዙሕ መስዋእቲ ዝተኸፍሎ ንልዕሊ 20 ዓመት ከዓ ባድመ ወደብና ማለት እንታይ ዝበሃል ተታሒዙና ዘሎ መሬት ክሳብ ዘይተመልሰ ዝኾነ ዓይነት ሰላም ክንገብር ኣይንኽእልን ኢና እንዳተባሃለ ሕጂ ደኣ ሰላም ምስ ተገብረ እዚ ጉዳይ እዚ ቀዳምነት ክሕዝ ነይርዎ ማለት እዩ። እቲ ናይ ሕቶ ናይ ምፍታሕ ናይ ዶብ ዓንኬላት ናይ ምግባር፣ ምክንያቱ እቲ ዶብ ኣብ ወረቐት ተሓንፂፁ ተወዲኡ እዩ፣ ኣብ ባይታ እዩ ጥራሕ ተሪፉ ዝነበረ። ስለዚ እዝን ወዲ እዝን ገዲፍካ ኣብ ካልእ ዕንክሊልን ኣብ ካልእ ፀወታን ስለ ዝተኣተወ በዚ ምክንያት ኣብይ ኣሕመድ ሕጂ ማለት ኣሽኪዕዎ ክበሃል ይከኣል እዩ። ንፕሬዚደንት ኢሳያስ ኣሽኪዕዎ ሎሚ ንሱ ኣብ ፅምዶን ኣብ ካልእ ዘረባታት ከም ዝኣቱ ገይርዎ ኣሎ ማለት እዩ። እቲ ፅምዶ ንገዛ ርሱ ማለት የሕዝነካ እዩ። ምክንያቱ ፍሉጥ እዩ ብሃገራዊ ሕጊ፣ ብሕጊ መንግስቲ ናይ ኢትዮጵያ፣ ኤርትራ እኳ የብልናን ሕጊ መንግስቲ ዋላ ቅዋም የብልናን። ጉዳይ ናይ ዶባት ዋላ ህዝቢ ምስ ህዝቢ ክራኸብ እንድሕር ኮይኑ ብፍቓድን ብሱፐርቪዥን ናይ ማእከላይ መንግስቲ እዩ ዝኸውን። ናይ ክልል መንግስቲ ናይ ኣብ መቐለ ዘሎ እሱ ይኮነን ዝውስኖ። ምስ ኤርትራ ክራኸቡ እንድሕር ኮይኖም ኣህጉራዊ ዝምድናታት ዝውሰን ብፌደራላዊ መንግስቲ እዩ። ናይ ኢትዮጵያ ኣብ ኣዲስ ኣበባ ዘሎ ኣብ ኣራት ኪሎ ዘሎ መንግስቲ እዩ ዝውስኖ። ስለዚ ኣብዚ ዘየድልየካ ናይ ቆልዑት ስራሕ ክእቶ ኣይግብኦን እዩ ነይሩ። በዚኣ እውን ክኾኑ ይኽእሉ እዮም ክልቲኣቶም ኣብ መቐለን ኣብ ኣስመራን ዘለዉ መራሕቲ ኣፅቅጥ ኣቢሎም ኣለዉ። ነዞም ኣክቲቪስትስ እናተባህሉ ዝፅውዑ ንዖም ገዲፎም ኣለዉ እታ ጉዳይ ማለት እዩ። እንተዘይኮይኑ ብሕጊ ሕጋዊ ኣይኮነን። ኣብ ዶብ ዝግበር ዝኾነ ዓይነት ርክባት ክህሉ ፅቡቕ እዩ። ኣብ መንጎ ብፍላይ ከዓ ኣሕዋት ዝኾነ ህዝብታት ክራኸብ ፀገም ኣይኮነን፣ ፅቡቕ እዩ። ግን ብፍላጥን ብፍቓድን ብምክትታል ናይ ማእከላይ መንግስቲ ክኸውን ኣለዎ። እቲ ናይ ክልል መንግስቲ ኣብ መቐለ ዘሎ ምናልባት ናይ ሱፐርቪዥን ገለ ተራታት ክህልዎ ክእል እዩ፣ ግን ባዕሉ ክውስን ኣይክእልን እዩ። ብኡ ከዓ ንኣብነት ፕሬዚደንት ታደሰ ወረደ ኣብዚ ጉዳይ እዚ ብዙሕ ኣይዛረብን እዩ ዘሎ፣ which is good። ከምኡውን መራሕቲ ናይ ህወሓት ማለት ሰላም ክንገብር ምስ ኩሉ ንደሊ ኢና እዮም ዝብሉ፣ ግን ነዚ ፅምዶ ብክፉት ንሕና ኢና ነካይዶ ዘለና ኣይብሉን እዮም። በስመራ እውን ከምኡ እዩ ዘሎ ክሳብ ሕጂ ዘራርባ። ስለዚ ብኣዲስ ኣበባ እውን ክሳብ ሕጂ ይዕዘብዎ እዮም ዘለዉ እቲ ኩነታት። ፕሬዚደንት ኢሳያስ ብፍሽለት ናይ ኤርትራ ይሕተት ድዩ? እወ፣ ቀዳማይ ተሓታታይ ንሱ እዩ። ምክንያቱ ሃገር ሒዙ መሪሑ እሞ ከዓ ሙሉእ ብሙሉእ ተቆፃፂሩ ከብቅዕ ዝኾነ ዓይነት ናይ ምምሕያሽ ይኹን ናይ ምሕደራ ይኹን ናይ ቁጠባ ይኹን ናይ ካልእ ክገብር ዘይምድላዩ ኣብ ኤርትራ ኢንፋክት ሲስተማቲክ ዝኾነ ብነዊሕ ግዜ ዝኸይድ ናይ ፅንተት ስራሕ ኣብ ልዕሊ ህዝቢ ኤርትራ ብፕሬዚደንት ኢሳያስ ክስራሕ ፀኒሑ ኣሎ ክሳብ ሕጂ ማለት እዩ። ዝሓለፈ 30 ዓመታት እሱ እዩ ዝቕፅል ዘሎ። ቁፅሪ ናይ ህዝቢ ኤርትራ ይነግረካ እዩ እዚ ከም ዝኸይድ ዘሎ። ካልእ እውን ኩነታት ናይ ህዝብና ዘሎ ቁጠባውን ካልእን ፀገማቱን እዚ ኩሉ ሓባሪ እዩ ነዚ። ሓንቲ ሃገር ምስ ኩሉ ፀጋታታ ናይ ባሕርን ናይ መሬትን ክትጠምን ወይ ከዓ ደኽያ ክትነብርን ብዘይ ትካል ክትመሓደርን ብዘይ ሕጊ ክትመሓደርን ብዋኒን ናይ ሓደ ሰብኣይ ክትከይድን ካብዚ ዝኸፍእ ነገር የለን። ስለዚ እቲ ቀዳማይ ተሓታታይ ንሱ እዩ። ካልኦት ምናልባት ካልኣዊ ዝኾነ ደረጃ፣ ብካልኣዊ ደረጃ ዝስራዕ ተሓታትነት ክህልዎ ይኽእል እዩ። ነቲ ተቃዋማይ ዝበሃል እሱ እውን ናንሓድሕዱ ተሓቋቒፉ ቀዳምነታቱ ሰሪዑ ክቃለስ ዘይምኽኣሉ፣ ክቃለስ ዘይምብቅዑ። ኦፍኮርስ እቲ ቃልሲ ክበሃል ከሎ ከዓ ቃልሲ እዩ። ቀሊል ነገር ወይ ከዓ ብፊዮሪ ዝተዘርግሐ ፍራሽ ኣብ መሬት ኣይኮነን። ኣሻኽ ዝኾነ መሬት ኢኻ ኣብኡ ወክ ትገብር ማለት እዩ። ብፍላይ ካብ ደንበ ተቃውሞ ናይ ኤርትራውያን ሓደ ብህግደፍ ምስ ኩሉ እቲ ዘለዎ ሪሶርስስ ዓቕምን ማለት ገሊኦም ይድግፉ። እዛ ሓፍትና ትስማዕ ኣላ፣ ሚዩት ግበሩ። ከይፈለጠት ከይከውን ትዛረብ ዘላ። ያ፣ ቀፅል፣ ቀፅል። እወ። ሕጂ እቲ ደንበ ተቃውሞ ናይ ኤርትራ ዳርጋ ብቀዳማይ ደረጃ ብፕረዚደንት ኢሳያስን ህግደፍን ክውቃዕ ጸኒሑ ማለት እዩ። ኢንፊልትሬት እንዳተገብሩ ካልእን ካልእን ብዙሕ ስራሕ ይካየድ እዩ። ሓድነት ንኸይገብሩ፣ ከይተሓቋፉ፣ ብሓንሳብ ንኸይሰርሑ፣ ጉዳያት ኣልዒሎም ከይቃለሱ ብዙሕ ስራሕ ይስራሕ እዩ። ምክንያቱ ንዓቶም እንተዘየዳኺሙ ንሱ እውን ክቃላዕ ስለ ዝኽእል ናይ ግድን እዩ ክቃወሞምን ከፍሽሎምን። ካልኣይ ብህወሓት እውን ብዙሕ ስራሕ ተገይሩ እዩ። ተቃወምቲ ናይ ኤርትራ ከም ተቃወምቲ ክፈሽሉ፣ ብፍላይ ከዓ እቶም ሃገራውያን ተቃወምቲ ዝበሃሉ ክፈሽሉ ብዙሕ ስራሕ ተሰሪሑ እዩ። እዚ ምናልባት ብዙሕ ኣይንዛረበሉን ኢና፣ ንኣሕዋትና ከይነቐይም ክንብል ገለ፣ ግን ተሰሪሕሉ እዩ። ተሰሪሕሉ ጥራሕ ዘይኮነ ንዕኡ እውን ንምፍራስ ሓደሽቲ ሓይልታት ክሳብ ኣብ ምምስራት በፂሖም እዮም፣ ህወሓት ማለት እዩ፣ ኣብ ስልጣን ኣብ ዝነበረሉ ግዜ። ስለዚ ብኦም እውን ይውቃዕ ነይሩ እዩ። ብሱዳን እውን ይውቃዕ ነይሩ እዩ ተቃውሞ ናይ ኤርትራ ብሱዳን። ኣብ ሱዳን ዝኾነ ዓይነት ስራሕ ከይሰርሑ ጥራሕ ዘይኮነ ኣብ ዝደለይዎ ግዜ ንፕረዚደንት ኢሳያስ እንተ ናቱ ናይ ሂት ስኳድ ወይ ከዓ ናይ ቅንፀላ ጉጅለታት መፂኦም ክቕንፅሉ፣ ክጨውዩ ካብ ሱዳን ብዙሓት ኣለዉ ዝተጨውዩ፣ ትፈልጥዎም ኢኹም ከዓ ኩላትኩም፣ ምክንያቱ ኣብቲ ቃልሲ ስለ ዘለኹም ብዙሓት ኣለዉ። እዚ ብስምምዕ ምስ ናይ ፀጥታ ናይ ሱዳን እዩ ዝግበር ነይሩ። ኩሉ ካብ 80ታት ኣትሒዝካ፣ ኢንፋክት ክሳብ ናይ ሓይሊ ኤሌክትሪክ ናይ በዓል ከሰላ፣ ከተማ ከሰላን ካልእን ክትጠፍእ ኮላ ኣብኡ ዝቕመጡ ዝነበሩ በቲ ሽዑ ግዜ ሎሚ ሓደ ሰብ ተቐቲሉ ክሓድር ይበሃል ነይሩ። ካብቶም ሓለፍቲ ናይ ጀብሃ ኣለዉ ዝበሃሉ፣ ዓይኒ ዓይኒ ዝበሃሉ፣ ምስቲ ናይ ሱዳን ፀጥታ፣ ምስ ናይ ሱዳን ናይ ኤሌክትሪክ ሓይሊ ሙሉእ ከተማ ከፀልምት ዘኽእል ዓቕሚ ነይሮም። ኣብቲ ሽዑ ግዜ ህዝባዊ ግንባር ነቲ ዝደልይዎ ክጨውይዎን ክቐትልዎን። ስለዚ እቲ ደንበ ተቃውሞ ልክዕ እዩ፣ እሱ እውን ኣብ ኣበርክቶ ፈሺሉ፣ ግን ከዓ ወድዓዊ ኮይንና ክንሪኦ ኣለና። ንሱ ሓደ ካብቲ መፍሸሊ እዩ። ተፃብኦታት ኣብ ልዕሊኡ ብኩሉ ሸነኻት ማለት እዩ፣ ኮላይ ብጎረባብቲ ሃገራትን ትካላትን ከም ዝውቃዕ ተገይሩን ክሳብ ሕጂ እውን ፀኒሑን ኣሎ ማለት እዩ። በዚ ምክንያት እቲ ተቃዋማይ ካብ ዓዱ ርሒቑ፣ ካብ ከባቢ ናይ ዓዱ ርሒቑ፣ ብደገ ውሱን ዝኾነ ስራሕ ክሰርሕ እዩ ክፍትን ፀኒሑ። ኣብ ርእሲኡ እውን ዋላ ከምኡ እውን ገይሩ ፅቡቕ ዝኾነ፣ ፅሩይ ዝኾነ፣ ንፁር ዝኾነ ስትራቴጂ ክሕንፅፅ ከዓ ስለ ዘይከኣልና ኩላህና ኣብቲ ፍሽለት ተራ ኣለና፣ ኣበርኪትና ኢና ክንበሃል ንኽእል ኢና ማለት እዩ። ካልእ እቲ ናይ ፅንተትን ገለን ጠቒሰ ኣለኹ፣ እሱ እዩ። እቲ ካልእ እቲ ናይ ተቃዋማይ ዝበልካዮ መቸም ብከምዚ እየ ዝምልሰን እተን ሕቶታትካ ሓው ተስፋይ ተኽለ። የቐንየለይ፣ መሊሰልካ ክኸውን ከዓ ተስፋ እገብር። እወ፣ የቐንየለይ፣ ደሓን። የቐንየልና ኡስታዝ። ካብኡ ላዕሊ ክበሃል ዝከኣል የለን፣ ንሱ እዩ ደሓን። በቲ ናትካ ገምካ፣ የቐንየለይ ግን፣ የቐንየለይ። የቐንየልና ኡስታዝ ዓብዱራሕማን። እታ ፍሽለት ትብል ቃል ኣነ እኳ ቁሩብ ተሸግረኒ እያ ክቕበላ። ምክንያቱ ፍሽለት እንድሕር ተባሂሉ ዝተሰዓርካ ክትከውን ኣለካ። ተቃውሞ ደንበ ግን ስቲል ይቕፅል እዩ ዘሎ። እቲ ሞራል እንተሕልና ኣይጠፍአን ኣሎ። ዝኾነ ኮይኑ፣ ጀማል ኣደም ኢዱ ሓፍ ኣቢሉ ስለ ዘሎ ንዕኡ ዕድል ክህቦ መጀመርያ። የቐንየለይ ኣስፍሃ። መጀመርያ ንኩሉ ኣብዚ ዘሎ ሰላም ክብል ደሊ፣ ብምቕፃል ከዓ ንኡስታዝ ዓብዱራሕማን ቡሃሽም፣ ብጣዕሚ ነቲ ዓብዪ ኣርእስቲ ነይሩ ኣቕልል ኣቢልካ ሲምፕሊፋይ ጌርካ ብምቕራብካ ብጣዕሚ ክመስግነካ ይደሊ። የቐንየልና ብል። ብምቕፃል ኣብቲ ናትካ ኣገላልፃ ብዛዕባ ኢትዮጵያ ብፍላይ ኣብ ታሪክ ኣመፃፅኣ ናይ ኤርትራ ናይ ኢትዮጵያ ካብ ፍራጃይል ስቴት ከመይ ኢላ ከም ተበጋገሰትን እቲ ኩሉ ግዜ ናይ ምግባጥ ወይ ናይ ምስፍሕፋሕ ሕልሚ ኣፀቢቕካ ገሊፅካ ኣለካ። እንታይ ዓይነት ዓዲ ምዃና ከዓ ገሊፅካልና ኣለካ። ካብዚ ቀፂልካ ግን ናይዚ ምስፍሕፋሕ እዚ ብታሪካዊ መኣፅኡ ከዓ ኤርትራ ቪክቲም ኮይና ኣላ ማለት እዩ። ንኤርትራ እዩ ቀንዲ ቪክቲም ዝገበረ፣ ተጎዲኣ ኣላ። ንቐፃሊ ከዓ እቲ ዓይኒ ኩሉ ናይዚ ምስፍሕፋሕ ሓይሊ ካብ ደቡብ ድመፀ ካብ ኢትዮጵያ ንኤርትራ ስግኣት ምዃኑ እዩ። ናይ ቀዳማይ ስግኣት ናይ ኤርትራ ትረት ካብ ደቡብ ምዃኑ ኢና ተረዲእና ዘሎ። ሕጂ እንድሕር ከምዚ ኮይኑ ሲ ንቐፃልነት ኣብዚ ቦታ እዚ እንዳነበርና ምስ ኢትዮጵያ ከዓ ብጎና ኮይንና ሲ ከመይ ዓይነት ስትራተጂ ኢና ክንክተል ዝግባኣና? ንእሽተይ ኣብቲ ናይ ዶክተር ብርሃነ ሕቶ መላሊስካዮ ነርካ ኢኻ። ኦፍኮርስ ግን ከመይ ዓይነት ሃገር ኢና ክንሃንፅ ዘለና ነዚ ንክንፃወሮ ወይ ከመይ ኢና ክንገብር ዘለና? እዚኣ ቁርቶ ዲቴይል እንተተኣቱ ፅቡቅ ነይሩ። ኣብታ ናይ ዶክተር ብርሃነ ክትምልስ ከለካ ናይ ዶክተር ብርሃነ እውን ኩሉ ግዜ ዝጠቕስዋ እያ። ናይ ኢትዮጵያ ምፍርራስ ይጠቕመና ድኸውን ድብል እዩ። ንስኻ እውን ንዓ ዳርጋ ናብ ከምኣ ገፅካ ደጊፍካ እያ። ሕጂ እዚ ናይ ኢትዮጵያ ምፍርራስ ክጠቕመና ይኽእል እንተኾነ ብናይ ኤርትራ ናሽናል ኢንተረስት፣ ግን እቲ ምፍርራስ ናብ ኤርትራ ምልቃብ ከምፅእ ተኽእሎታት ኣሎ ድዩ? እሱ ኸ ስግኣት ዶ ክኸውን ኣይክእልን? ንናይ ኤርትራ ሓደ እቲ ሳስቴይነብል ዝኾነ ሰላም ክህባ ክእል ድዩ? ስቴቢሊቲ ናይ ኤርትራ ኸ በቲ ምልቕቓብ እቲ ፋብሪክን እንድሕር ደኣ ክናወፅ ተኮይኑ ሲ ንቐፃሊ እውን ናብ ኤርትራ እውን እቲ ፀገም ክልሕም ዶ ይክእልን? ኣብዚ ኸ ኣብ ግምት ኣእቲኻያ ዲኻ? እዚኣ ሓንቲ። ብምቕፃል ኣብዚ እዋን እዚ ነዚ ስርዓት ኣብ ኢትዮጵያ ዘለዉ ናብ ኤርትራ ከምዚ ኣቋሚቶም እንዳሃለዉ ከለዉ ንኤርትራ ከምዚ ዘሎ እዚ ስርዓት እዚ ንኤርትራ ብጣዕሚ ሃስይዋ ዘሎን ንህዝብን ነታ ሃገርን ኣብ ሓደጋ ከም ዘእተዋ ኩላና ንሰማምዓሉ ጉዳይ ኮይኑ እቲ ለውጢ ከዓ ብሓፈሻ ንፅበዮ ኣለና። በቲ ድዩ በቲ ክመፅእ እዩ ለውጢ ሓደ መዓልቲ። ሕጂ እቲ ለውጢ እንድሕር ስሙዝ ዘይኮይኑ እዞም ናይ ደቡብ ወይ ከዓ ብኢትዮጵያ ዝመፅእ ዓይኖም ኣፍጢጦም ዝፅበዩ ዘለዉ ሲ ክዕወትሉ ዶ ክእሉ ነቲ ሓሳባቶም? ሕጂስ ለውጢ እንዳደለናስ ለውጢ ኸ ክንፈርሕ ግባኣና ድዩ ኣብዚ እዋን እዚ? እዚ ከመይ ትሪኦ? ሳልሰይቲ ኣብዚ እዋን እዚ ኣሰላልፋ ናይ ቀርኒ ኣፍሪቃ ምስ ኢጅፕት ሓዊስካ ከመይ ይመስል ኣሎ? ምክንያቱ ቮላታይል ሓደ ምስቲ ሓደ፣ ሓደ ምስቲ ሓደ ነይሩ። ሕጂ ኸ ከመይ ኢልካ ከመይ ጌርካ ትሪኦ? ከመይ ትግምቶ እዚ ኣሰላልፋ እዚ ዘሎ ሕጂ? ኣብዚ ሕልካ ክኸውን ይኽእል እየ ሕቶይ፣ ግን የቐንየለይ፣ ብጣዕሚ እንዳመስገንኩ እየ። የቐንየለይ ኣስፋ። ኦኬ፣ የቐንየልና ጀማል። ኦኬ፣ ሽኩራን። ናይ ብሓቂ ኣገደስቲ ሕቶታት ሓው ጀማል ኣደም ሒዘን ክኸውን ተስፋ ግብር። ዝኾነ ኮይኑ ሓደ እቲ ዝበልካዮ ብዛዕባ እዚኣ ናይ መወዳእታ እንታይ ሽሙ ኖት ክገብራ እሞ እንታይ ዓይነት ሃገር ክንምስርት እዩ ዘለና ዝበልካዮ፣ እዚ ከም ኣካዳሚያዊ ሕቶ ኣልዒልና ሕጂ ክንዛረበሉ ንኽእል ኢና። ሃገር ከመይ ይመሓደር፣ እንታይ ይሓይሽ፣ ከመይ ይኸውን ኣካዳሚያዊ፣ ግን ብፖለቲካ፣ ብሰልፍታት፣ ብውድባት፣ ብገለመለ ክንበኣሰሉ የብልናን። ፅባሕ ምስ ህዝብና ተላዚብና፣ ምስ ህዝብና ተማኺርና፣ ንዑ ዝኸውን ከዓ ትካላት ፈጢርና፣ ኮሚሽንስ ጌርና፣ ብከምዚ ተመሓደርና ይሓይሽ ንብለሉ ኩነታት ንክንፈጥር እዩ ቃልስና ክኸውን ዘለዎ ሕጂ። ስለዚ ቅድሚ እቲ ፈረስ ካሮሳ ድያ ትበሃል፣ እታ ሽመታ ትስሓብ፣ ኣብ ቅድሚ ፈረስ ንኸይንገብራ። ሰረገላ። ሰረገላ፣ ኦኬ። ስለዚ ንዓ ኣብ ቅድሚት ከይንሰርዓ ምእንታን እታ ፈረስ ነቐድማ ንሕጂ። ሕጂ ወይ ከዓ ብካልእ ኣባህላ ከዓ በዚ ናይ ትግርኛ ምስላ ዝበሃል ከም ብርኩት ከይንብርኩት ኣብ ማይ ዘለዎ ንብፅሓ። ሕጂ ነቲ ሃገር ብኸመይ ትመሓደር፣ እንታይ ዓይነት ስርዓት ተተመስረተ ይሓይሽ ዝብል ንናይ ፅባሕ ሃገር ንገድፎ። ኣብዚ እዋን እዚ ግን ሱቕ ንበለ ማለት ከዓ ኣይኮነን፣ ፀገም ኣይኮነን። ሰባት ብመፅናዕትን ብካልእን እንዳተዛተዩሉን እንዳተቐራረቡሉን ሓሳብ ንሓሳብ ከዓ እንዳብሰልዎ ክፀንሑን ፅቡቕ እዩ። ኣብኡ ፀገም የለን ማለት እዩ። ካልኣይቲ ሕቶ ናይ ኢትዮጵያ ምፍራስ ዝበልካዮ፣ እሳ ፍራጃይል ስቴት ክሳብ ዝኾነት ክትፈርስ ቅርብቲ እያ ኣብ ዝኾነ ሰዓት ማለት እዩ። ንኤርትራውያን ሕጂ ዘርብሓና ብናተይ ኣረኣእያ ኣብ ክልቲኡ ክልተ ኦፕሽንስ እየ ዝርኢ። እተን ክልተ ኦፕሽንስ እንታይ እየን? ሓደ እዛ ሕጂ ዘላ ኢትዮጵያ ክትፈርስ እሞ ኣብቲ ንቡር ክትምለስ። ሓንሳብ እቲ ምፍራስ ኣብ ዘይንቡር ኩነታት ዘእትወካ እንተኾይኑ እዩ ናይ ነዊሕ ግዜ ቅልውላው ክፈጥረልካ ዝኽእል። ግን እቶም ህዝብታት ናይ ኢትዮጵያ ነፍሶም ከመሓድሩ ዝጸንሑ ይኹኑ ካብ ኣሕዋቶም ተፈልዮም ዘለዉ እንድሕር ናብ ንቡር ኩነታቶም ክምለሱ እንድሕር ዝኽእል ኮይኑ እቲ ፋሕ ምባል ናይ ኢትዮጵያ፣ እዛ ሕጂ ዘላ ማለት እዩ ፍራጃይል ስቴት፣ ጸገም ኣይክኸውንን እዩ። እታ ሕቶ ካልኣይቲ ስዒባ ዝመጸት ግን ክርእያ እየ እሳ ጽቡቅ ገይረ። ንሕጂ ግን እተን ክልተ ኦፕሽናት ጥራሕ ደጊመ ክገልጸን። እታ ካልኣይቲ ኦፕሽን እንታይ እያ? ቁሩብ ውስኽ ኣቢላ ክገልጻ ምእንታን፣ ሕብረት ሶቭየት ክወርድ ከሎ፣ ክወድቕ ከሎ፣ ነቲ ሕብረት ሶቭየት ሒዝዎ ዝነበረ ከባቢታት ናይ ማእከላይ ኣስያን ምብራቕ ኣውሮጳን ኮመንወልዝ ኦፍ፣ እንታይ ኢሎሞ ነይሮም? ኮመንወልዝ ስቴትስ ኢሎሞ ነይሮም። ናይ ሓባር ጥቕሚ ዘለወን ስቴትስ ተባሂለን ምስ ናይ ሩስያ ጸብለልትነት ተሓማሓዝየን ክቕጽላ ተገይረን ማለት እዩ። ኣብ ኢትዮጵያ ኮመንወልዝ ናይ ኢትዮጵያን ስቴትስ ክፍጠር ይከኣል እዩ። እዚ ኸኣ ዝሓሸ ይኸውን። እንታይ ማለት እዩ? እቲ ክልላት ናይ ኢትዮጵያ ካብቲ ሕጂ ዘሎ ኣውቶኖሚ ናይ ነፍሰ ምሕደራ ካብኡ ንላዕሊ ኣብ ናይ ኢትዮጵያ ማእከላይ መንግስቲ ኣመሓዳድራ ይኹን ናይ ወፃእን ናይ ፀጥታን ናይ ካልእ ናይቲ ተራ ናይ ማእከላይ መንግስቲ ዝበሃል ኣብኡ እውን ከይተርፈ ፅልዋ ዘለዎ ክልላት ክኸውን፣ እዚ ከዓ ነታ ኢትዮጵያ ከም ዘላ ትኸውን፣ ግን ኮመንወልዝ ስቴትስ ኦፍ ሴሚ ኢንዲፐንደንት ክልላት ክትከውን ትኽእል እያ። ብዝኾነ ኮይኑ ግን ኣብዚ ናይ ኣስመራ ዓቢ ተራ ክህሉ ይኽእል እዩ፣ ስትራቴጂካዊ ተራ። ካብዘን ክልተ ምርጫታት እዚኣተን ሓዲአን ኣብ ዝምረፀሉ ግዜ ናይ ኤርትራ ተራ ኣብ ምርግጋእ ይኹን ነቲ ዝመፅእ ሓድሽ ክውንነት ከዓ ምስኡ ከመይ ጌርካ ትሰርሕ ኣብዚ ዓቢ ተራ ክህሉ ይኽእል እዩ። እዚኣ ከዓ ነታ ካልኣይቲ ሕቶ ብጣዕሚ ፈትያ፣ እታ ምልግጋብ ዝበልካያ ወይ ከዓ ምልቕቓብ ዝበልካያ ኣገዳሲት እያ። ብፍላይ ከዓ ሕጂ ብተጋሩ ክስማዕ ዝፀንሐ፣ ኣነ ሓድሽ ነገር ከማን ኣይኮነን ኣብዚ ጉዳይ እዚ። ካብ ኣዲስ ኣበባ እንድሕር ወፂና እሞ ከዓ እቲ ዝነበረና ፕሪቪሌጅስ ናይ ምቁፅፃር ናይ ሙሉእ ኢትዮጵያ ክንደግሞ ስለ ዘይንኽእል፣ ትግራይ ከዓ እዛ ዘላ ሒዝናያ። ገሊኣቶም ከም ሽጉጥ ገይሮም ዲስክራይብ ይገብሩዋ፣ ገሊኣቶም ከም ገለ ብሉ፣ ኣይትምጥነናን ኣይትኣኽለናን እያ፣ ከነስፋሕፍሕ ኣለና፣ ኣይትኸርምየናን እያ ዝብል ዓይነት ኣዘራርባታት ትሰምዕ ኢኻ። ነዚ ክተግብሩ ከዓ ሓደ ፋሽስታዊ ዝኾነ ኣተሓሳስባታት እንዳዘርጋሕካ ንኤርትራ ኣናዊፅካ ናይ ምጉባጥ ሕልሚ ከም ዘሎ ሕጂ ርኡይ ኮይኑ ፀኒሑ ኣሎ። ኣብ ኤሊትስ ናይ ትግራይ፣ ነቲ ህዝቢ እኳ ከይንውንጅሎ፣ ግን ኣብቶም ኤሊትስ ብክፉት ዝዛረብሉ እዩ፣ ምስጢር ኣይኮነን ማለት እዩ። ስለዚ እዚ ሓደጋታት ከምፅእ ይኽእል እዩ። ግን ሓያል መንግስቲ እንድሕር ኣሎ ኣብ ኤርትራ፣ ንፁር ዝኾነ ሃገራዊ ዝኾነ መንግስቲ ኣብ ዘለወሉ ኩነታት ግን ነዝን ወድዝን ኢንተርቴን ኣይክገብርን እዩ። ካልኣይ ከዓ ነዞም ሰባት እዚኣቶም ከዓ ስግኣት ስለ ዘለዎም እዩ እዚ ዓይነት ሕልምታት ፕሮሞት ዝገብሩ ዘለዉ። ስለዚ ነዚ እውን ክንርድኦ ክንክእል ኣለና። ምክንያቱ ንኣብነት ሪፓብሊክ ናይ ትግራይ በዛ ሕጂ ዘላታ ክልል ወልቃይት እውን ዋላ ሓዊስካላ እንድሕር ዘይትኣኽሎም ኮይና ወይ ከዓ ዘይተዋፅኦም ኮይና ፀገም ክፈጥሩልካ ይኽእሉ እዮም። ስለዚ ነዚ ፀገም እዚ ከይመፀ ከሎ ምስኣቶም ከዓ ውዕል ትገብር። በዚ ውዕል መሰረት ከዓ ነፃ ናይ ወደብ ኣገልግሎት ድዩ ካልእን ከም ዝረኽቡ ትገብሮም ማለት እዩ። ግን ዶቦም ሰጊሮም መሬት ናይ እንዳማቶም ዝወስድሉን ካልእ ዝገብርሉን ወይ ከዓ ናይ ኣስመራ ፖሊሲታት ዝፀልውሉን ኩነታት ክህሉ ወይ ከዓ ክፍቀድ የብሉን። ስለዚ ሃገራዊ ዝኾነ መስርሕ እንድሕር ኣሎ ወይ ከዓ መንግስቲ ተሎ ኣብ ኤርትራ ነዚ እውን ኣብ ግምት ኣእትዩ ነቲ ሓደጋታቱ ደረት ክገብረሉ ይኽእል እዩ። ካብኡ ንላዕሊ ሓሊፉ ምስዚ ክልላት ሕጂ ሪፓብሊክ ዝኸውን ዘሎ ድዩ ወላ ሞር ኦቶኖመስ ዝኾነ ኣብ ውሽጢ ኢትዮጵያ እውን እንድሕር ኮይኑ ክቕፅል ኮይኑ ምስኡ እውን እንታይ ዓይነት ርክብ ይህልዎ፣ ንናቱ ሃገራውን ልኡላውነትን ካልእን ኮምፕሮማይዝ ከይገብረ ማለት እዩ። እዚ እውን ብሕንፃፅ ብመፅናዕቲ ዝኸይድ ስራሕ ክኸውን ኣለዎ። ካብዚ ክትድሕን ትኽእል ኢኻ። እንተዘይኮነ ግን እዚ ናይ ኤትኖ ፋሽስት ኣተሓሳስባታት ዳርጋ ክዝረበሉ ስለ ዝቐነየ ሓደጋ ክፈጥር ይኽእል እዩ። ድሕሪ ዘረባ ኣብ ግብሪ እንድሕር ውዒሉ ናይ ብሓቂ ንኤርትራ እውን ከም ህላወ ከም ሓንቲ ልኡላዊት ሃገር ኣብ ስግኣት ከእትዋ ይኽእል እዩ። ክሳብ ሕጂ እቲ ኤርትራዊ ለባም ኮይኑ ፅቡቕ ስለ ዝሓስብ ኣብቲ ናይ ትሑት ደረጃ ናብ ናይ ኤትኒክን ናይ ካልእን ክሓስብ ኣይጀመረን ኣሎ። ዋላ ብዙሕ ፕሮቮኬሽን ይካየድ ይሃሉ ደኣ እምበር፣ እንድሕር ግን ሓደ ኤትኖሴንትሪክ ዝኾነ ፋሽስት ምዃን ንኻልእ ዘይኣምን ንኻልእ መሰል ዘይቅበል ሓይሊ ክመፅእ ከሎ ኣብኡ ከምኡ እንድሕር ወሪድካ ነቲ ሃገራዊ ልኡላውነት ይኹን ካልእን ኣብ ሓደጋ የውድቖ ማለት እዩ። ምክንያቱ እቲ እውን ክቃለስ እዩ ምእንታን ህላው እዩ ክብል። ስለዚ እዚ ንኸይመፅእ እቲ ኣብ ኤርትራ ዝኸይድ ሃገራዊ ሓይሊ ናይ ብሓቂ ሓያልን ኣብ ርእይቶ ከዓ ኣብ ጉዳይ ሃገራዊ ረብሓታት ልኡላውነትን ካልእን ኮምፕሮማይዝ ዘይገብር ክኸውን ኣለዎ በሃላይ ኣነ። ብዛዕባ ናይ ኤርትራ ለውጢ ስሙዝ እንተዘይኮነ ኸ ናይ ብሓቂ የስግእ እዩ። እንድሕር ስሙዝ ዘይኮነ ነቲ ከባቢኻ ይዕድሞ እዩ። ምክንያቱ ንኣብነት ኣብ ሊብያ ሕጂ እንድሕር ርኢና እቲ ፀገም ኣብ መንጎ ሊብያውያን ጥራሕ ኣይኮነን። ሊብያ ኣብዚ እዋን እዚ ናይ ጎረባብቲ ሃገራት ዝቆፃፀርዎ ከባቢታት እዩ። ወይ ከዓ ንውሕ ዝበለ እውን ርሕቕ ዝበለ እውን እንተሪኢኻ ንኣብነት ምዕራብ ሊብያ እንኮላይ ዋና ከተማ ትሪፖሊ ሓዊስካ ብቱርኪ ፅልዋ ዝኸይድ መንግስቲ እዩ ዘለዎ። እዚ መንግስቲ እዚ ብቱርኪ ተሓጊዙ ብምብራቕ ከዓ እንድሕር ርኢኻ ናይ ሓፍተር ዝበሃል ኣብ ቤንጋዚ ዘሎ ብግብፅን ብካልኦት ናይ ጋልፍ ሃገራት ዝሕገዝ እዩ። ኣብ ሓደ እዋን ፕሬዚደንት ኣልሲሲ እቲ ናይ ብቱርኪ ዝሕገዝ ናይ ትሪፖሊ መንግስቲ ንምብራቕ ገፁ ክሃጅም ምስ ጀመረ ኣብ ከፍራ ዝበሃል ቦታ ኣብኡ እንድሕር በፂሕኩም ሬድ ላይን ኢልዎም። ንቱርኪያ መልእኽቲ ሰዲዱ ማለት እዩ ፓብሊክሊ። እዚ ከባቢ እቲ ናትና ኢንፍሉወንስ እዩ፣ ናትና ስፊር ኦፍ ኢንፍሉወንስ እዩ ኢሉ። ኣብዚ እንድሕር በፂሕኩም ንሕና ኢና ክንገጥመኩም ኢልዎም ኣብኣ ጠጠው ኢሎም ኣይሓለፏን። ሕጂ እንታይ እዚ ዘርእየካ እንታይ ንምንታይ ኣምፅኤ እዚ ዋላ ኣብ ቱርኪያ እውን ኣብ ሲርያ እውን ኣብ ካልእ ንርእዮ ኢና፣ ኣብ ሶማልያ እውን ኣብ ካልእ እንድሕር እቲ ትራንዚሽን ስሙዝ ዘይኮነ እቲ ሃገር ኣብ ምፍርራስን ኣብ ቅልውላውን ኣብ ሃጓፍ ናይ ስልጣን እንድሕር ኣትዩ ኣብ ውሽጢ ሃገር ጥራሕ ኣይኮነን ፀገሙ ተደሪቱ ዝተርፍ። እቶም ናይ ደገ ሓይልታት ከዓ መእተዊ ይረኽቡ እሞ ሽዑ ዘወርቲ ገበርቲ ሓደግቲ ናይቲ ከባቢ ይኾኑ። ኣብ ሊባኖስ ንኣብነት ከምዚ ዓይነት ፀገማት ክሳብ ሕጂ ካብ 1990 ናይ ሰላም ተፈራሪሞም ኣብ መካ ብንጉስ ፋህድ ሞግዚትነት ክሳብ ሕጂ ግን ሌባኖስ በተን 18 ዝኾና ሃይማኖታውያን ሓይልታት ዝተቆፃፀረት እያ። እዘን 18 ዝኾና ሓይልታት ናተን ከቲባ፣ ናተን ሚሊሻ፣ ናተን ገለመለ ኣለዎም። ኩሉ ነገር እቲ ስልጣን ይመቓልዎ፣ ብጣዕሚ ኮራፕሽን ኣለዎ፣ ኩሉ ኣለዎ። ክተዓረቑ እንድሕር ኮይኖም ወይ ተባኢሶም እንድሕር ኣብ ሰላም ክኣትዉ እንተኮይኖም እቲ ውሳኔ ኣብ ቤይሩት ኣይኮነን ዝውሰን። ኣብ ሪያድ፣ ኣብ ቴህራን፣ ኣብ ፓሪስ ከምኡታት እዩ። እዚ እንታይ ዘርእየካ ኣብ ሊባኖስ እንታይ ዓይነት ሰላም ይህሉ፣ ክንዲ ምንታይ ከይኸውን እዚ ሰላም እዚ፣ ክንዲ ምንታይ ከይኸይድ ደቂ ሊባኖስ ኣይኮኑን ዝውስንዎ። እቶም ካልኦት ናይዞም ክላየንትስ ኣመሓደርቲ ዝኾኑ ወይ ከዓ መወልቲ ዝኾኑ ንሳቶም እዮም ዝውስንዎ። ሕጂ እቲ ሃገራዊ ሕቶኻን ሃገራዊ ውሳኔኻን ካብ ኢድካ ይወፅእ ማለት እዩ። እዚ ኦፍ ኮርስ ነምሓሩ፣ ንተጋሩ፣ ነዞም ኤሊትስ ናይ ኣራት ኪሎ ናይ ብሓቂ ዓዳሚ ዝኾነ ኩነታት ክፈጥረሎም እዩ። እዚ ንኸይመፅእ ኣብ 2007 ኩላትኩም ትዝክርዋ ተኾንኩም ሶፍት ላንዲንግ ኣፕሮች ፎር ረጂም ቼንጅ ትብል ኣርቲክል ፅሒፈ ነይረ። ውሪት እያ፣ ብዙሕ ማለት ኩርባጅ ዝወረደኒ እያ። ተቐጥቂጠ ተቃወምቲ ሓይልታት። ኢንፋክት ብህግደፍ ፅቡቅ ተቐባልነት ነይርዋ፣ ግን ተቃወምቲ ብዙሕ እንታይ ኣይተቐበልዋ። ንሳ ከዓ እንታይ እያ ትብል ነይራ? ብሓፈሽኡ ንፕረዚደንት ኢሳያስ ከም ፕረዚደንት ፒኖሼ ናይ ቺሌ፣ በጃኻ እዚ ትገብሮ ዘለኻ ግፍዕን ካልእን ጠጠው ኣብሎ፣ ነቲ ክሳብ ሕጂ ዝፈጸምካዮ ግፍዕን ገበንን ካልእን ከዓ ምሕረት ክግበረልካ እሞ ንስኻ ኣብቲ ዝግበር ለውጢ ከዓ ተሳታፍን ኣበርካትን ክትከውን፣ ንዓኻ ከዓ ኣብ ፍርዲ ንኸይትቐርብን ካልእን ከዓ ውሕስነት ክወሃበካ። ንፒኖቼ ከምኡ እዩ ተገይሩ። ውሕስነት ክሳብ እታ ህይወቱ ዝሓልፍ ኣብ ፍርዲ ንኸይቀርብ ንኩሉ እቲ ዝገበሮ ገበናት። ከምዚ ዝበሃል ብትግርኛ እቲ ምስላታት ነጊረኩም እየ ዓንተወይ ነዞም ድሒርኩም ዝመፅኹም። እቲ ምስላታት ይሕግዘካ ኢለ ነይረ። ምእንቲ መጎጎ ትሕለፍ ኣንጭዋ ዝበሃል ኣሎ። ሕጂ ንሕና እዞም እሱራት፣ I can see ሓደ ሰብ ኢዱ ላዕሊ ታሕቲ ወሪዱለይ ኣሎ። I understand that። ግን ዝኾነ ኮይኑ ኣነ ርእይቶ እየ ዝህብ ዘለኹ። ኣነ accept ዘይተቕበልዎ ተለኹም ሽዑ እውን ዘይተቕበልዎ ብዙሓት እዮም። ግን ኣነ ዘቕርቦ ዘለኹ ሓሳብ እዩ። ሕጂ እውን እንተኾነ ፕረዚደንት ኢሳያስ ሓያል እዩ ዘሎ። ክሳብ ሕጂ ስልጣን ኣብ ቁፅፅሩ እዩ ዘሎ። ኣብዘን ተሪፈን ዘለዋ ዕድሚኡ ሓንቲ ፅብቕቲ ነገር ገይሩ ክኸይድ ይኽእል እዩ። ንሕና ግደፈና ረሳዕና እቶም ተቃወምቲ ዘለናን ካልእን። ግን ኣብ ውሽጢ ኤርትራ ባይቶ ካብ ህዝቢ ዝምረፅ ናይ ከባብን ናይ ሃገርን ተገይሩ፣ እዚ ባይቶ እዚ እውን ሕጊ ውፅኡ ንፕረዚደንት ኢሳያስን መሳርሕቱን ጀነራል ኣምነስቲ ሂቡ፣ ሽዑ እዚኣቶም ከዓ in return ንህዝቢ ኤርትራ ስልጣን ከረክቡ፣ ህዝቢ ኤርትራ ዝመረፆ። ንሕና ምስቲ ዘለና ፖይዝንስ ናይ ተቃወምቲ ናይ ደገ ዘለና ኣብ ደገ ክሳብ እቲ ሓድሽ መንግስቲ መፂኡ ባዕሉ ዘፍቅደልና እውን ክሳብ ሕጂ ተኾኒና ኣብ ደገ ክንፀንሕ ፀገም ኣይኮነን። ግን ስልጣን ንህዝቢ ኣረኪብካ ትኸይድ፣ ትካላት ሕጂ ዘሎ ናይ ስለያ ናይ ፀጥታ ናይ ካልእ ከዓ ንህዝቢ ከም ዘገልግል ምግባር፣ እዚ ኣብኡ ባዕሉ ክመርሖ እንድሕር ዝመርሖ ገይሩ ትራንዚሽን ስሚዝ ክኸውን ይኽእል። እሳ ተዘይኮነ ግን እቲ ሓደጋታት ክህሉ እዩ። ንዕኡ ክህሉ ስለ ዝኾነ ስቕ ንበል ማለት ከዓ ኣይኮነን፣ ግን ንቀራረበሉ። ናይ ሊብያ ጌጋ ከይንደግም፣ ናይ ሲርያ ጌጋ ከይንደግም፣ ናይ ሶማልያ ጌጋ ከይንደግም፣ ናይ ኣፍጋን ኩሉ እቲ ፌይልድ ስቴትስ ኣብቲ ትራንዚሽን ፌይል ዝገበረ ከምኡ ዓይነት ፌይልየር ከይንደግም ንቀራረበሉ። ሓደ ካብኡ እንታይ እዩ? እዚ ደንበ ተቃውሞ ብደገ ዘሎ እንታይ ዓይነት ተራታት ይህልዎ፣ እንታይ ዓይነት ስትራተጂ ይህልዎ፣ ነቲ ብውሽጢ ክህሉ ዝኽእል ዘሎን ኩሉ ግዜ ክንዝክራ ዘለና ኣብ ውሽጢ ኤርትራ ዋላ ድምፂ ኣይሃልዎ ዳ እምበር ተቃውሞ ከም ዘሎ ዘጠራጥር ኣይኮነን። እቲ እስር ቤታት ናይ ውሽጢ ኤርትራ ዘሎ ኣብ ውሽጢ ኤርትራ ዘለዉ ባእታታት ዜጋታት፣ ሓለፍቲ ናይ ውድብን ሓለፍቲ ናይ ሰራዊትን ካልእን ካልእን እዮም። ስለዚ ኣብ ውሽጢ ዘሎ እንተ ተጠርጢሮም ይኹኑ እንተ ናይ ብሓቂ ተቃወምቲ ኮይኖም እዮም ተጨውዮም ዘለዉ። እዞም ኣብ ደገ ዘለና ሳላ ርሕቀትናን ሳላ ዘለናዮ ሃገራት ሕግን ፀጥታን ምናልባት ደሓን ሰላም ኣለና ክንብል ንኽእል ኢና። ስለዚ ኣብ ውሽጢ ኣሎ ማለት እዩ እቲ ተቃውሞ። እዚ ውሽጥን ኣብ ደገን ዘሎ ከመይ ገይሩ ተራኺቡን ተመላሊኡን ክሰርሕ ይኽእል? እዚ ሓደ ነቲ ትራንዚሽን ስሙዝ ክገብሮ ይኽእል እዩ በሃላይ ኣነ። ካልእ ኣሰላልፋ ናይ ቀርኒ ኣፍሪቃ ዝበልካ እዚ ኣገዳሲ እዩ። ኣብዚ እዋን እዚ ብዙሕ ይለዓል እዩ እዚ ሕቶ እዚ፣ ግን ተቀያየራ እዩ ኣሰላልፋ ተቀያየራ እዩ። ምክንያቱ እቲ ረብሓታት ፐርማነንት ኣይኮነን። ኣብዚ እዋን እዚ ኢትዮጵያ ምስ ግብፂ ፀገም ስለ ዘለዋ ናይ ግድን እዩ ግብፂ ምስቶም ምስ ኢትዮጵያ ዝዳወቡ ሃገራት ልፍንቲ ክትገብር። ግን ረብሓ ናይ ግብፂ ብገለ ብገለ እንድሕር ማለት ተመሓይሹ ንኤርትራ ብዙሕ ዓይናውን ክመልእ ኣይኮነን ማለት እዩ። ኣሕሊፋ ክትህባ ትኽእል እያ። ስለዚ ከምዚ ዘሎ እቲ ኩነታት ቀንዲ ናትና ምናልባት ናትና እሙናት ኣሕዋትን ኣላይስ እዮም ክበሃሉ ዝከኣሉ ሶማል ጥራሕ እዮም። ኣብቲ ቀርኒ ኣፍሪካ ሶማል ብዘይ ምውልዋል ኣብ ጉዳይ ቃልሲ ህዝቢ ኤርትራ ይኹን ኣብ ናጽነት ኤርትራ ዘይወላውል መርገጽ ካብ ሱዳን ንላዕሊ። ሱዳን ክሸጡና ጸኒሖም እዮም፣ ሕጂ እውን ክሸጡና ክእሉ እዮም ኣብ ዝኾነ ሰዓት። ግብፂ እውን ክሸጡና ክእሉ እዮም ኣብ ዝኾነ ሰዓት። ካልኦት እውን ናይቲ ከባቢ ሃገራት ክሸጣና ይኽእላ እየን። በዚ ምኽንያት እቲ ዝግበር ሕጂ ዝኾነ ዓይነት ርክባት ይኹን ልፍንትታት ናይ ረብሓ እዩ። ብካልእ ኣዘራርባ ሜሬጅ ኦፍ ኮንቪኒየንስ ይበሃል። ግዝያዊ መርዓ እዩ። ከምዛ ሕጂ ኣብይ ኣሕመድን ኢሳያስን ንህወሓት ከዳኽሙን ከጥቅዑን ግዝያዊ ምሕዝነት ገይሮም ብሓንሳብ ኮይኖም ነታ ረብሕኦም፣ ምክንያቱ ህወሓት ንክልቲኣቶም ኣስጋኢት ኮይና ስለ ዝተራእየት ክልቲኣቶም ተሓማሓዝዮም ወቂዖማ። እሳ ምስ ተዳኸመት ሕጂ ኣብ ነንሕድሕዶም ተመሊሶም። ምክንያት ኣይነበሮምን። እንታይ ምክንያት ተበልካ እኮ ወላ ሓንቲ፣ ብፍላይ ከዓ ብሸነኽ ኢትዮጵያ ሕጂ ምስ ኤርትራ ዘባእስ ዝኾነ ዓይነት ምክንያት የብሎምን። ወላ ምስ ኣምሓራ እውን ዘባእስ ምክንያት የብሎምን። ወላ ምስ ኦሮሞ እውን ዘባእስ ምክንያት የብሎምን። ግን ናይ ብፀቢብ ረብሓታት ዝዝወር ስርዓታት እዩ ዘለና ኣብቲ ቀርኒ ኣፍሪካ ይኹን ኣብቲ ሰፊሕ ዞባ ናይቲ ከባቢ። በዚ ምክንያት እቲ ልፍንትታት ብዙሕ ኣብኡ ተስፋ ዝግበረሉን ኣብኡ ተመርኪስካ እውን ዝኾነ ዓይነት ውፅኢት ዘምፅእ፣ ረብሓ ዘምፅእ ስራሓት ክስራሕ ይከኣል እዩ ኢለ ኣይኣምንን እየ። ኣብ ነፍስኻ ተመርኪስካ ግን ሓይልኻ ርኢኻ ካልእ ነቲ ሓይልኻ ርእዩ ሽዑ የርብሓኒ ኢሉ ዝላፈነካ እንተዘይኮይኑ ንዓኻ ክሐይለካን ንዓኻ ካብ ዝኾነ ሓደጋ ከድሕነካን ኢሉ ዝሓልፈልካ የለን ኣብቲ ከባቢ። ካብ ግብፂ ጀሚርካ ኩሎም። እታ ኤክሰፕሽን ዘላ ሶማል ጥራሕ እያ። የቐንየለይ። የቕንየልና ኡስታዝ ዓብደራሕማን ሰይድ። መቸም ኣነ ሕጂ ኢድያ ሓፍ ኣቢለ ኣለኹ። ካልኦት ከዓ መቸም እታ ምስታ ፀባብ ዘላቶ ፀባብ ግዜ ከይምለጠኩም፣ ብዙሓት ኣለኹም። ዳርጋ ልዕሊ 25 ሰባት፣ 25 ሰባት ኣለና። ሃየ ኢድኩም ወስወስ ኣብሉ። ምናልባት ግዜ ተሪኹ ከዓ ከተልዩ ከዓ ክመልሰልና። ኣነሲ መቸም ብዙሕ እንዲኻ ኣልዒልካ ነጥብታት። ሓንቲ ብጣዕሚ ዘገደሰትን ነጥቢ እንታይ ነይራ? እቲ ኢትዮጵያ ኣተኻኽላኣ ሲ ብፍቶትን ድሌትን ህዝቢ ዝተመሰረተ ሃገር ኣይኮነን ትብል ነጥቢ ኣጋጣሚ ኮይኑ ለንቅናን እውን ከምኡ እየ ክብል ቀንየ። ማለት እቲ ባህሊ፣ ፖለቲካዊ ባህሊ ናይ ኢትዮጵያ ሲ ኣብ ጊላን ጎይታን ዝተመርኮሰ ፖለቲካ እዩ ነይሩ። ከምኡ ከዓ እቶም ኩሎም ሕብረተሰብ ኣብ ውሽጢ ኢትዮጵያ ዘለዉ ብኣፈሙዝ ብረት ዝተንበርከኸ ደኣ እምበር ከም ዝበልካ ሕጂ ብውዕልን ምስምማዓትን ኢትዮጵያውነቱ ዝተቐበለ ኣይኮነን ዝብል ዘረባ ክምጉት ቀንየ። ለንቅነ ሕጂ ምስ ናይ ኤርትራ ክወዳድሮ ከለኹ ንሕና ኤርትራውያን ከም ኤርትራውያን መጠን ዋላ ድሕሪ 41 ጀመር ብዘይገድስ ኣብታ ኤርትራ ትብል ስም ኢና ኩላህና ርዒምና። ኣብ ኢትዮጵያ ግን ክትሪኦ ከለካ እቲ ፖለቲካዊ ባህሊ ስጋዕ ሕጂ ብሄራዊ ቃልሲ እዩ ዝካየድ ዘሎ ደኣ እምበር ሃገራዊ ቃልሲ ይካየድ ኣሎ ኢልካ ክትዛረበሉ ከለካ ሓደ ሓደ ግዜ ኣሸጋሪ እዩ። ዋላ ሕጂ እውን እተን ውድባት እንድሕር ርኢናየን ኩለን ኣብ ብሄር ዘተኮረ ምንቅስቃሳት ደኣ እምበር ኣብ ሃገር ዘተኮረ ምንቅስቃስ ኣይኮነን ዝረኣይ። እቲ ግን ዳሕና ቦትኡ ክሳይ ግድፍ ኣቢለ ንዕኡ ግን እታ ቀንዲ ንዓይ ኢደይ ሓፍ ክብል ዘገደደትኒ ምክንያት ብፍላይ እታ ናይ ፍሽለት ናይ ተቃውሞ ደንበ ትብል ንዓይ ቁሩብ እንድዒ ከቢዳትኒ እታ ቃል። ምክንያቱ ንሕና ስቲል ኣብ ፈተና ኢና ዘለና እምበር ገና ኣብ ሰዓርን ተሰዓርን ኣይኮናን ዘለና ኣብ መንጎናን ኣብ መንጎ እቲ ስርዓትን። ሕጂ ከምቲ ዓንቶይ ዝጠቀስካዮ መብዛሕትኡ እቲ ሽግርና ኣብቲ ኣብ ነንሕድና ተራዳዲእና ናይ ሓባር ቋንቋ ብምምዕባል ናይ ሓባር ስትራቴጂ ክህልወና ዘይምኽኣል እዩ። ካብ ኩሉ ከዓ እቲ ፕራዮሪቲ እንታይ እዩ ብግቡእ ክንምለስ ዘይምኽኣልና እዩ። ሕጂ ነዚ ዲኻ ከም ፍሽለት ጌርካ ትሪኦ ዘለኻስ ወይስ ካሊእ ንዓኻ ዴፊኒቲቭ ዝኾነ ንዓና እውን ክበርሃልና ዝኽእል ፍሽለት ናይ ተቃውሞ ደንበ ኣሎ? እንድሕር ፍሽልካ ካብ ድሕሪኡ ክትስእ ይከኣል ድዩ? ናይ ብሓቂ እዚ ኣገዳሲ ሕቶ እያ። ኣነ ከዓ ደስ ኢልኒ ምልዓልካ፣ ምክንያቱ ቅር ስለ ዝበለትካ ከየልዓልክዋ ወይ ከመይ ገይረ ከይሓለፍክዋ ከይሓልፍ ይብል ነይረ። ስለዚ ከም ሕቶ ስለ ዘልዓልካ እያ ፅቡቅ። እታ ናይ ፍሽለት ትብል ሕቶ ኣብቲ ናይ ኢትዮጵያ ኦፍ ኮርስ ንሰማማዓሉ ኢና፣ and ፅቡቅ እዩ ማለት ኩላህና ኣብ ሓደ ገፅ ኢና ዘለና ማለት እዩ። ካብ ሓደ ፔጅ ኢና ነንብብ ዘለና እቲ ኩነታት ናይ ኢትዮጵያ። ናይ ብሓቂ ኣብ 91 ዕድል ነይሩ እዩ ከም ዝበልክዎ። በቲ ሕጂ ዘሎ ቅዋም ከይዶም ነይሮም እንተዝኾኑ ብዙሕ ለውጢ ምተራእየ ነይሩ። እታ ብሓይሊ ዝተመስረተት ብጭፍለቃ ዝተመስረተት ኢትዮጵያ ብፍታው ብዝተመስረተት ኢትዮጵያ ክትትካእ ዕድል ነይሩ። ግን በቶም ነዚ ኮንስቲቱሽን ዝሓንፀፁ ብኣቶም ፈሺሉ። እቲ ኮንስቲቱሽን ብዓረብኛ ሕብር ዓላ ወረቅ ይብሎ፣ ሕብሪ ኣብ ወረቀት ኮይኑ ተሪፉ። ኣብ ተግባር ግን እቲ ማእከላዊ ዝኾነ ፍጹም ዲክታቶርያዊ ዝኾነ ኩነታት ክቕጽል ተገይሩ ማለት እዩ። ኢንፋክት ኣብዚ ጉዳይ እዚ ሓንቲ ኣርቲክል ኣላትኒ፣ ኢዝ ኢትዮጵያ ፌደራል ትብል ከም ሕቶ ምልክት ኣእትየ ኣብኡ ዝገለጽክዎ ኣሎ ኣብቲ ፔጅ ናተይ ናይ ፌስቡክ ኣብኡ ኣላ። ቅድሚ ሕጂ እውን ኣብ ገለ ፓብሊሽ ዝገበርኩ እያ፣ ግን ፈቲሸ ኣምፅያ ኣብቲ 2018 ገለ እቲ ናይ ስርዓት ናይ ኢህወደግ ክወርድ ከሎ ካብ ስልጣን ቅድሚኡ ገና ኣብ ስልጣን እንከለዉ ዝፀሓፍኳ እያ ነይራ። ሕጂ ዳርጋ 10 ገለ ዓመት ገይራ ትኸውን። ሕጂ ብሽዑ እዚ ሕጂ ዘሎ ኣብ ኢትዮጵያ ዘሎ ስርዓት ሲ ኣብ ኮንስቲቱሽን እዩ ፌደራላዊ ዲሞክራሲያዊ ደኣ እምበር ኣብ ተግባር ፍጹም ናይ ሓደ ዲክታተር ስርዓት እዩ ዘሎ ኢለ ተዛሪበሉ ነይረ። ዝኾነ ኮይኑ እታ ኣርቲክል ምናልባት ነዞም ኣሕዋት ሊንክ ክሰደሎም ይኽእል እየ፣ ሼር ትገብሩዋ። እንታይ ክብል ደልየ ኣብቲ ናይ ጉዳይ ናይ ፍሽለት ግን ሓደ ግዜ ንኣብነት ኩላህና ከም ዝበልካዮ ኣብ ቃልሲ ስለ ዘለና፣ ከም ዝበልናዮ ሓባእ ቁስሉ ሓባእ ፈውሲ ዝበሃል ብትግርኛ። ወብቲኣ ሓንቲ ክውስኸልካ ሲ፣ ንምሳሌ ሕጂ ኣነ እንታይ ዝብል ዕግበት ኣለኒ፣ ዝበዝሕ ግዜ እውን ዝጥቀመላ እየ። ንሕና ኤርትራውያን ሲ ኣብ ሓሳብ ኣብ ናይ ምምዕባል፣ ማለት ኣይድያ ኣብ ናይ ምምዕባል ሕማቓት ኣይኮናን። እቲ ኣይድያ ከም ዝዕወት ናይ ምግባር ግን ሽግር ኣለና ስጋዕ ሕጂ ዝብል ኣረዳድኣ እዩ ዘለኒ። ሕጂ ንሳ እያ ተሽግረይ እምበር ሕጂ ከም ፍሽለት ገይረ ከቕርባ ግን ተሸግረኒ እያ ንሳ። እወ፣ እወ። ጽቡቕ ኣለኻ። ሕጂ ንሕና ብክልተ ሰለስተ መገድታት ኢና ፈሺልና። ሓደ ከም ዝበልካዮ ሓሳባት ብዙሕ ነይሩ። ንኣብነት ቻርተራት ኣሎ፣ ገለ ኣሎ፣ ብዙሕ ስራሓት ይግበር እዩ። ግን ተኣማሚንካ ተሰማሚዕካ ናይ ምስራሕ ዓቕሚ ግን የብልናን፣ ኣየጥረናዮን፣ ፈሺልና ኣብኡ። ሕጂ ንኣብነት ኣብ 99 ምሕዝነት ዝበሃል ውድብ ጽላል ክምስረት ከሎ 10 ውድባት እየን ነይረን። ደሓር ነፍስሄር ዓሊ መሓመድ ስዒድ ብርሓቱ መፂዎም ከም ሓደ ካብቶም መራሕቲ ባእታታት ዝነበሩ ናይ ቀደም ምስ መፆም 10+1 ተባሂሎም። ሕጂ ብዙሕ ሰብ ናይ 10 ውድባት ሓድነት ተረኺቡ ኢሉ ተሓጒሱ ክፅንበሮም ከዓ ምስ ደለየ፣ ኖ ኖ፣ እዚ ናይ ውድባት ጥራሕ እሞ ኣቶ መሓመድ ስዒድ ዓሊ ብርሓቱ ኣሎ እንድዩ ምሳኹም ገለ ምስ ተባህሉ፣ በል ኣንታ ብፃይ ዓሊ ውድብ ኮይንካ ምፃና፣ ምክንያቱ ብዙሓት ይመፁና ኣለዉ፣ we cannot accommodate እዩ። ንዖም ዝኸውን ከማን እንታይ ዓይነት ትካል ከነስርሕ ኣለና ኣይንፈልጥን ኢና እሞ ውድብ ግበር ተባሂሉ ናይ ቀደም ናይ ስሙር ውድብ ዝበሃል ገለ ነይሩ፣ ናይ ቀደም ናይ ግዜ ቃልሲ። ንዑ ንዓቶም ብፆቱ ፀዋዊዑ ኣብዝን ኣብዝን ዘለዉ ውድብ ተባሂሉ 11 ውድባት ኮይኖም ማለት እዩ። ካብኡ እንዳወሰኸ ክሳብ 30ን ገለመለን በፂሑ ነይሩ። ኣብቲ ናይ ኣዋሳን ናይ ኣዲስ ኣበባን ዝግበራ ናይ በዓል ክኸውን ግን ኣሕዋትና ኣብ ዓዋተ.com ዘለዉ ቆፂሮም እቲ ውድባት ሽዑ 34 ድዩ 30ን ገለን በፂሑ ገለ ብልዎ። መንጎ ኪዳን ኣላ። ድሕሪ እታ ዝበልካ ምሕዝነት ኪዳን መፅያ፣ ድሕሪ ኪዳን እዛ ናይ ኣዋሳ። እወ፣ ሕጂ እቲ ናይ ምሕዝነትን ናይ ኪዳን ነይረ፣ ብቀረባ ይከታተሎ ነይረ ሽዑ። እቲ ኪዳን ሽሙ ይቀይሩ ዳ እምበር እሱ እዩ the same ምሕዝነት እዩ ነይሩ። ግን ቁሩብ ተወሲኽዎ ሽዑ እቶም ሓደሽቲ ዝመፁ በዓል ሕሩይን ካልኦትን ነይሮም ኣብ 2002 ዝተሓወስዎ፣ ካልኦት እውን ነይሮም ይኾኑ እዮም። ዝኾነ ኮይኑ እሱ እዩ እታ the same group ዝጀመረት ኣብ 99 ወርሒ 3 ናብ ኪዳን ትቐይር፣ ናብ ካልእ ትቐይር፣ ከማ እንዳኾነት እያ፣ እንዳወሰኸት እያ መፂኣ፣ እንዳሰፍሐት። እቲ ፀገማታ ከዓ እንዳሰፍሐ መፂኡ። ስለዚ ሓደ ወላ ተሰማሚዕና ኣሰማሚዕና ብትሑት ፕሮግራም ክንሰርሓሉ ንኽእል ኢና ዝብል ቻርተራት እውን ጌርና ክንስጉም ንቕድሚት ኣይከኣልናን። ኣብኡ ፈሺልና። ሕጂ እዚ ሓደ ፍሽለት ክንቅበሎ ኣለና ማለት እዩ። ኣብቲ ትሑት ፕሮግራም ክትሰማማዕ እንተዘይከኣልካ ኣበይ ኢኻ እሞ ክትሰማማዕ? ኣብ ሚኒመም ፕሮግራም ትበሃል ኣብኣ እዮም ኩላቶም ክሰማምዑ ዘይከኣሉ። ስለዚ እዚ ዓቢ ፍሽለት እዩ። ግን ነዚ ከዓ ከም መሐጨጪ ወይ ከዓ ከም መናእሲ ጌርና ክንሪኦ የብልናን። ምክንያቱ ኩላህና ከም ናተይ ኣተሓሳስባ ተቃወምቲ ኢና፣ ኣካል ናይዚ ፍሽለት ኢና። ሕጂ ንሓደ ይኮና ነፀግዓሉ ዘለና ናባና ባዕልና ኢና። ኣነ ሓደ ካብቶም ሓላፍነት ዝስከሙ እዮም። ብዙሕ ተገይሩ እዩ። ኣብ 2002 ወርሒ 10 ንኣብነት ሕሩይ ኣቦ እዚ ዋና ፀሓፊ ምስ ኮነ ናይ ሽዑ ኪዳን ድዩ ተባሂሉ ሽዑ ወላ ምሕዝነት እዩ ነይሩ። ሕጂ እኮ ረሲዕናዮ ግን ኩሉ ምሕዝነት እዩ ነይሩ። እወ፣ እቲ ሰውራዊ ባይቶ በዓል ነፍስሄር ስዩምን ኣሕመድ ናስርን ዘለዉ ኮርዮም ኣብ ግዜ ምሕዝነት እዩ ነይሩ እሱ። እወ፣ ሕጂ ኣብኡ ኩራ ነይሩ። ሕጂ ካብ ኩራ ግን ሓሊፉ ኣብ እዚ እንታይ እዮም ዝበሃል፣ ኮንደምኔሽን ኣብኡ ኣትዮም፣ ምኹናን ኣብ ምኹናን ኣትዮም። ሕጂ እቲ ፀገም ልክዕ እዩ። ሕሩይ ሕጂ መፅዩ ሕጂ ክምረፅ ኣይነበሮን ኣብቲ ምሕዝነት። ነቶም ዝፀንሑ ምተመርፀ ነይሩ፣ ነቶም ዝፀንሑ ካብኣቶም ሓደ ምተመርፀ ነይሩ። በቲ ሽዑ ዝነበሩ ንኣብነት ሞር ድልዋት ዝነበሩ ምናልባት ንመሪሕነት እቶም ኣባላት ናይ ሰውራዊ ባይቶ ወይ መሪሕነት ናይ ሰውራዊ ባይቶ ነይሮም ክኾኑ ይኽእሉ እዮም። ኮይኑ ግን ሕሩይ ካብ ተመርፀ እሞ እቶም ካልኦት ከዓ ካብ መረፅዎ ብፀቕጢ ናይ ኢትዮጵያ ድዩ ብፀቕጢ ናይ ዝኾነ ብዘየገድስ እታ ዲሞክራሲ ተሰሪሓ ኣላ ማለት እዩ። ስለዚ you have to accept it። ኣብቲ ናትካ ኮንስቲቱሽን ወይ ኣብቲ ናትካ ቻርተር ሓደ ናብ መሪሕነት ዝመፅእ ንክንዚ ዓመት ኣባልነት ዘለዎ፣ ኣባልነቱ ናይ ባይቶ ኤርትራ እውን ዘውደቐ ክኸውን ኣሎ። ምክንያቱ እቲ ባይቶ ኤርትራ ዋላ ኣይስራሕ ደኣ እምበር ኦፊሻሊ ግን ስቲል ኣባላት ባይቶ እዮም። ሓደ ግዜ ዝከረኒ ነፍስሄር ስዩም ኣብ ሓደ፣ ስዩም ዑቕባሚካኤል ማለት ስዩም ሓረስቶት ኣብ ሓደ ኢንተርቪው ክገብር ከሎ ኦፊሻሊ ክሳብ ሕጂ ኣነ ኣቦ ወንበር ናይ ማሕበር ሓረስቶት እየ ኢሉ። ምክንያቱ ድሕረይ ዝመፀ ነገር የለን። እቲ ማሕበር እውን ኦፊሻሊ ኣይተሰረዘን። ስለዚ ከም ስቲል ኣነ ዝነበርኩ ኣነ ዘለኹ ክብል ይኽእል እየ ኢሉ ማለት እዩ። ከም ምዝንጋዕ ገይሩ እዩ ኣቕሪቦ። ሕሩይ እውን ኣባል ናይ ባይቶ ኤርትራ እዩ ነይሩ። ካብኡ ከዓ ኦፊሻሊ ሪዛይን ኣይገበረን። ሕጂ እዝን ወዲ እዝን ኣብቲ ናትካ ቻርተር መእተኻዮ ነይርካ። ካብ ዘየእተኻዮ ግን ጌጋ ተገይራ ኣላ። ሕጂ ርኢኻዮ እቲ ጌጋ። ሕጂ በዚ ዝተገብረ ይኺድ ከምዛ ዝበልናያ ንመጎጎ ትሕለፍ ኣንጭዋ ምተባህለ ነይሩ። ንዓ ንኸይትግበር ኣብ ምኹናን ኣብ ገለን ተበፂሑ። ካብኡ ሓሊፉ ሽዑ ኣብ ኢንተርኔት ኩላህና እውን ተሳቲፍናዮ ሓቂ ዘረባ ኣብ ምውቕዓት ኢና ማለት እዩ። ኣብ ባእሲ ብኣርቲክልስ ገለመለ ጌርና ክሳብ ሰውራዊ ባይቶ ኣብ ክልተ ዝምቀል፣ ደሓር እቲ ሓደ ክፋል ናብቲ ምሕዝነት ተመሊሱ፣ እታ ካልኣይ ከዓ ደገ ፀኒዑ፣ ካብኡ ከዓ እቲ ዕንክሊል ኩላህና ነቢርናዮ ማለት እዩ። ኣብኡ ክመልሰኩም ኣይደልን። ሕጂ ኣብቲ ኩነታት እቲ ኩላህና ነይርናዮ። ዓብዪ ፀገም ኢና ፈጢርና። ስለዚ እቲ ፍሽለታት ከምዚ ጌርና እንተተንቲንናዮ ንሕማቕ ኣይኮነን። እንታይ ደኣ ብልክዕ ነቲ ጉድለታት ኣበይ እዩ ዘሎ እሞ ንዕኡ ዝኸውን ከዓ እንታይ ዓይነት ፈውሲ፣ ካብ ኩሉ ከዓ እቲ ዘገድሰና ኣብ 30 ዓመት፣ ኢንፋክት ኣነ ወላ ኣብ 50 ዓመት እውን ወላ ካብ ኣርባዓታት ኣትሒዝካ እውን እንተሪኢኻዮ ፀገማት ናትና ዳርጋ ሳይክል እዩ፣ ይደጋገም እዩ፣ ኣይከይድን እዩ፣ ኣይቅየርን እዩ። በዚ ምክንያት ካብዚ ሳይክል እዚ ክንወፅእ ክንክእል እንድሕር ኮይና ነዚ ዝሓለፈ ድኽመታትና ኣለሊና ኣፅኒዕና ፈሊጥና ሽዑ ብኡ መሰረት ከዓ እቲ ፍትሓትና ክንገብር ከለና ጥራሕ እዩ። እንተዘይኮይኑ ግን ኣብ ጀብሃ ዝተገብረ ጌጋ ድሕሪኡ ተደጊሙ፣ ኣብ ቅድሚ ጀብሃ ዝነበረ ጌጋ ብጀብሃ ተደጊሙ፣ ከምኡ እንዳበለ ክሳብ ሕጂ ይቕፅል ኣሎ እቲ ናትና ታሪክ ማለት እዩ። በዚ ምክንያት እያ ነታ ሕቶ ናይ ፍሽለት ዝብላ ንዓይ እውን ሓዊስካ ኩላህና ፈሺልና ኢና። ኣብዚ እዋን እዚ ፅልዋና ዳርጋ ድሩት እዩ። በዚ ምክንያት እዩ ከዓ ሓደ ካብቲ ምልክት ናይ መፍሸሊና እንታይ እዩ ዝረአ? እዚ ሕጂ ዝመፅእ ዘሎ ሃጠውቀጠው ናይ ሶሻል ሚድያ እንድሕር ሪኢኻዮ፣ ሓደ ግዜ ሓደ ቅድሚ ሕጂ እውን ኢለያ ነይረ እዛ ዘረባ፣ ኩላህና ብሃገራዊ መስርሕ ክንቃለስ ኣብ ንፍትነሉ ዝነበርና ግዜ ማሕበራት ንገብር ገለ ንገብር ኩሉ ግዜ ሃገራዊ መልክዕ ንክህልዎ ብጣዕሚ ይፀዓር ነይሩ። ሕጂ ብቲ ሽዑ ግዜ ከዓ ገሊኡ ኖ እዚ ይኮነን እቲ ፕራዮሪቲ ናይ እትና ናይ ሃይማኖታዊ ናይ ቀቢላዊ ናይ መንነታዊ ናይ ኣውራጃውን ካልእን ሕቶታት ኢና ክነዕልል ዘለና፣ ንሱ እዩ እቲ ፕራዮሪቲ ገለመለ ተባሂሉ። ስለዚ ናይዚኣቶም ከዓ ስራሕ እንታይ ነይሩ? ንዓና ምውቃዕ ነይሩ። ሕጂ ንሕና ተወቂዕና ተዳኺምና ብኩሉ ኩነታት ዝኾነ በዚ ጥራሕ ዘይኮነ ብኩሉ ሸነኻትና ተዳኺምና። So ከም በዓል ኣነ ሎው ፕሮፋይል ንሓዝ ኢልና እስኪ ንርኣዮም እዞም ዝጓዩ ዘለዉ። ሕጂ እታ ሜዳ ምስ ተኸፍተት ነፃ ሃጓፍ ስለ ዝተረኽበ እልፊ በዝን በዝን መፅዩ ናይ ክበሃል ኣብ ሕብረተሰብ ናይ ኤርትራ ባህሊ ናይ ኤርትራ ናይ ፖለቲካ ይኹን ናይ ማሕበረሰብ ይኹን ናይ ካልእ ፍፂሙ ከም ፅያፍ ዝረአ፣ ከም ፅያፍ ዝረአ ተሰሚዑ ዘይፈልጥ ዘረባታት ንሰምዖ ኣለና ሕጂ ኣብዚ ሶሻል ሚድያ። ሕጂ እዚ ሓደ ካብቲ ምልክት ናይ ፍሽለትና እዩ። ካብቲ ሃገራዊ መስመር ካብቲ ሃገራዊ ሬቶሪክን ናሬቲቭን ወፂና ኣብ ምንታይ በፂሕና ኣለና? ሕጂ ሰብ ብኣውራጃ ብመንነት ብገለን ብገለን ሓመድ ንጋበር ኣለና። እቶም መንእሰያት ናቶም ደቅና ማለት እዩ። እቶም ምልክታት ናይ ፍሽለት ብዙሕ እዩ ማለት እዩ። ካብቲ ኣብ ጽልዋ ዘይምግባርና ኣብቲ ዘለናዮ ሃገራት ን30 ዓመታት ኣብ ውሽጢ ኤርትራ እውን ብዙሕ ጽልዋ ክንገብር ዘይምኽኣልና። ጽልዋ ንክትገብር ኣብ ውሽጢ ኤርትራ፣ ሓው ኣስፋሃ፣ ብዙሕ ከቢድ ኣይኮነን። ወዲ ዓሊ ፎርቶ ኣብ ዝደየበሉ ግዜ ኣብ ኣልጀዚራ መፂና ተዛሪብና ብዓረብ፣ ብእንግሊዝ ኣሎ፣ ክሳብ ሕጂ ኣብ ዩትዩብ ትረኽቦ እዮም። ነቲ ጉዳይ ኣቃሊሕናዮ። ኣብ ኤርትራ እንታይ ይኸውን ኣሎ ገለ፣ ኦፍኮርስ ዝተጋገዩ ብሉ ነይሮም፣ ዘይቦል ዝበሉ ማለት ለውጢ ተገይሩ፣ ዕልዋ ተገይሩ ገለመለ በሃል ነይሩ። ግን ኣትሊስት ንሕና ኦብጀክቲቭሊ እቲ ሓሳባት ከነቕርቦ ፈቲና ማለት እዩ። በተን ዝሰማዕናየን ጠለባት ናይቶም ኣብ ፎርቶ ዝዘየቡ፣ እዚ ናይ ዕልዋ ዘይኮነ ግን ናይ ጠለባት ናይ መሰላት ሕቶ ዘልዕል ምንቅስቃስ እዩ ኢልና ተዛሪብና ማለት እዩ። ኣብ ዓለም ከዓ ከነጋውሖ ፈቲና። ብቐጥታ እቲ ስርዓት እንታይ ገይሩ? ሽዑ ንሽዑ እቲ ስግኣት ተሰሚዕዎ ኣልጀዚራ ኣብ ዝኾነ ዓይነት ፓብሊክ ፕሌስ ናይ ኣስመራ ከይትረአ ከልኪሉ። ሕጂ እንታይ ዘርእየካ እዚ ናይ ሚድያ ማዕከናት ዓቢ ተራ ኣለወን። ኣብ ኤርትራ ዳርጋ ሕጂ ዲሽ ዘይብሉ የለን። ሶላር ፓወር ዘይጥቀም የለን። ዋላ ኤሌክትሪክ ተዘየለ በቲ ሶላር ፓወር ገይሩ ክርኢ ይኽእል እዩ፣ ማለት ኤሌክትሪክ መብራህቲ ክረክብ ይኽእል እዩ። ስለዚ ሓደ እዚ እዩ። ካልኣይ ብሬድዮ ሓሳብ ከም ኣብነት ዝጠቕሳ ሰውራ ናይ ኢራን ኣብ 70ታት በዘን ናስትሮ ወይ ካሴት ዝበሃላ በአን እዮም ነቲ ሰብ ኢንፎርሜሽን ዘስንቅዎን ሞቢላይዝ ክገብርዎ ዝፍትኑ ዝነበሩ። ስለዚ እዚ እውን ዓቢ ተራ ክፃወት ይኽእል እዩ። ስለ መዓት ሬድዮታት ኣለዋና ኣብዚ እዋን እዚ፣ ግን ብውሑድ ሪሶርስስ ስለ ዝኸዳ ኣድማዕነተን ኩሉ ግዜ ድሩት እዩ። ሶ እቲ ፍሽለታትና ኣብ ናይ ሚድያ ይረአ እዩ፣ ኣብ ዲፕሎማሲ ይረአ እዩ፣ ኣብቲ ፖለቲካል ናራቲቭስ፣ ኣብ ፖለቲካል ባህሊ እውን ሕጂ ይረአ ኣሎ። ሎሚ እቲ ሃገራዊ ድምፂ ዘሎ ራእዮ 25 ገለመለ ትብሉና ነርኩም ተኣኪቦም ዘለዉ፣ እዚ ሓደ ዝፃረፍ ተምፂኻ ግን ኣሽሓት ትረክብ። እዚ እውን ምልክት ናይ ፍሽለት እዩ። እቲ ፀርፊ እዚ ነውሪ እዩ፣ ግን ህዝቢ ይስዕቦ ይሰምዖ ኣሎ ማለት እዩ፣ ኢንጆይ ይገብሮ ኣሎ። እዚ ንዓና እንታይ መልእኽቲ ይሰደልና? ኣብ ገለ ፈሺልና ኣለና። እዚ ሃገራዊ ዘረባ ንብሎ ናይ ልዙብን ናይ ገለመለን እዚ ተሰማዕነት ኣይረክብን እዩ ዘሎ ኣብዚ ወለዶታት ናይ ሶሻል ሚድያ። ሶ እዚ ንወዲ እዚ ስለ ዝረኣኹ እየ ንሕና ፈሺልና። ፈሺልና ማለት ግን ዓዲ ውዒልና ማለት ኣይኮነን። ወዲቕና ኣለና፣ ክንትንስእ ስለ ዘለና መዘኻኸሪ ጥራሕ ኢለ ባየን ፅየታ ፍሽለት ትብል። ቁሩብ እታ ቃል ክብድ ኢላ እያ። ምክንያቱ እቲ እንታይ እዩ ንዓይ ከም ዝርድኣኒ ሲ እቲ ጉዕዞ ይቕፅል እንዲ ዘሎ። ሕጂ ሓደ ነገር ፈቲንካዮ እቲ ኣብቲ ናቱ ዜማንቲክ እቲ ፍሽለት ዝበሃል ጉዳይ እንድሕር ፈቲንካዮ እሞ እንድሕር ደይተዓዊትካሉ መጨረሽታ ብፍላይ ከዓ ከምዚ ሕጂ ንኣብነት ንብሎ ፕሌን ክትጨዊ ደሊኻ መደብ ኣውፂኻ ኩሉ ውፂኻ ኣብቲ ቦታ ቅድሚ ምብፃሕኻ እንድሕር ተታሒዝካ ንምሳሌ ወይ ከዓ እንድሕር እቲ ፕላን ፋሕ ኢሉ ፍሽለት ትበሃል። ኣብዚ ናይ ተቃውሞ ደንበ ግን እቲ ጉዳይ ይቕፅል ከም ዘሎ ገይረ እየ ዝሪኦ። ሓደ ግን ከምቲ ዝበልካ ንስኻ ዓንቶ ወይ ኣብኡ ምናልባት ሓንቲ ኣየምፀኻያ እንታ ቃል እምበሪ ከይንሰማማዕ ተሰማሚዕና ትብል ወይ ከዓ እታ ዘምፀኻያ ነጥቢ ፅብቕቲ ነጥቢ እያ ኣለና ትብል። ሕጂ እሱ ምናልባት ምስቲ ናህና ምናልባት እቲ ናህና ኣብዛ ናይ ምሕዝነት ምሳሌ እንድሕር ኣምፂኻያ ናይ ምሕዝነት ሕጂ ከምቲ ግቡእ ሓቅኻ ብዲሞክራሲ ተሳዒሮም እዮም እቶም ኣብቲ እዋናት ኣብቲ ኣኼባ ዝነበሩ። ምክንያቱ እንታይ ዝከረኒ ያው ኣነ እቶም ቀዳማይ እታ ፅሕፍቲ መልሲ ዝሃብኩ ሰብ እየ ነይረ። ኣብታ ናይ መንግስቲ ሰማያት ተዋርሶ ሲምሓስ ፀሓፋ ኣገዳሲት ሓበሬታ ትብል። ሕጂ ኣብ ኣንታይ ርኤ ኣብቲ ቀራርብኡ ብዙሕ ተገራጫዊ ዝኾነ ሓሳባት የርኤ። እቲ ሓሳባት ከዓ እንታይ እዩ ነይሩ? ንኣብነት ምሳሌ እቲ ጉዳይ ካብ ኢድና ወፂኡ ኣጀንዳ ናይ ኢትዮጵያ እዩ ኮይኑ ዘሎ ዝብል ኣረዳድኣ ከም ዝነበሮም 11 መዓልቲ ክተርፎ ከሎ ነቲ ጉባኤ ከምኡ ኣብቲ ኣዲስ ኣበባ ይነፍስ ከም ዝነበረ ይገልፅ ማለት እዩ። ሕጂ እዚ ምስ ረኣና ይብል ማለት እዩ 48 ሰዓት ክተርፎ ከሎ ነተን ኩለን ውድባት ኣኪብና እዚ ዝኸይድ ዘሎ ጉዳይና ኣይኮነን፣ ጉዳይ ኢትዮጵያ እዩ ኮይኑ፣ ስለዚ ዳግመ ርእይቶ ንግበረሉ ኢልናየን ኩለን ይብል ማለት እዩ። ሕሩይ ክመርሓና ክንገድፎ ኢና ኢለን መልሲ ሂበናና እዩ ማለት እዩ። ብድሕሪኡ ጸኒሕና 25 ሰዓት፣ 24 ሰዓት ክተርፎ ከሎ እቲ ጉባኤ ክጅምር እንደገና ከዓ ኣኪብና ንዛረበን ይብል ማለት እዩ። እታ ጽሕፍቲ ዳርጋ 99 ወላ 95 ካብ ሚእቲ ኩለን ሕሩይ ክመርሓና ክንገድፎ ኢና ኢለናና ይብል ማለት እዩ። ሕጂ ከምቲ ግቡእ እንድሕር ከምኡ ኮይኑ ኣጀንዳ ካብ ኢድና ወፂኡስ ኣጀንዳ ኢትዮጵያ ኮይኑ ዝብል ኣረዳድኣ ነይርዎም ኮይኑ ናተይ ሕቶ ማለት እዩ። ሽዑ ኣብታ ጽሕፍቲ ዘቕረብክዋ ስለምንታይ ኣብቲ ጉባኤ ኣትዮም ስለምንታይ ቦይኮት ዘይገበርዎ? ንሳቶም ግን እንታይ እዮም ገይሮም? ዎክ ኣውት ገይሮም። ጉባኤ ኣትዮም ኩሉ ኣብ ጉባኤ ከም ትፈልጦ እቲ ዝኸይድ ፕሮሰስ እንታይ እዩ? መጀመርያ ጸብጻባት ተቕርብ፣ ነቲ ዝሓለፈ ስራሓት ትግምግም፣ ብድሕሪኡ ኩሉ ትውድእ፣ ብድሕሪኡ እንደገና ኣብቲ ዘለካ ሕግታት ትርኢ፣ ሓድሽ ተልዩ ጽቡቕ ሓሳብ ተልዩ ኣብቲ ሕጊ ተእቱ፣ ኣረጊት ተልዩ ዘይተደልዩ ተውፅእ፣ ኩሉ ምስ ወዳእካ ድሓር መጨረሽታ ኢኻ ምርጫ ትኸይድ ኣብ መዕፀዊ ማለት እዩ። ሕጂ ኣብታ ምርጫ ምስ ገለት ኩሉ ሕሊፎም እቲ ፕሮሰስ ወዲኦም ከብቅዑ ኣብታ ምርጫ ምስ ገለ ሽዑ ወክ ገይሮም ወፂኦም። ሕጂ እታ ሕቶ ንዓይ እዚኣ እታ ዘምፀኸ ዓንተ ወይ ዘረባ ማለት እዩ። እታ ጉዳይ እቲ ቀዳማይ ነጥቢ ወይ ከዓ እቲ ቀዳማይ ኣጀንዳ ገዲፎም ኣብቲ ካልኣይ ኣጀንዳ ስለ ዘተኮሩ እሱ ከዓ እንታይ እታ ናይ ስልጣን ጉዳይ እዩ ወክ ገይሮም። ሕጂ ንዓይ እዚ እቲ ዝተረኣየኒ ሽዑ ፓራዶክስ ማለት እዩ። በቲ ሓደ ወገን እቲ ዝዛረብዎ ዘረባ እቲ ሕቶ ናይ ህዝብን ናይ ሃገር ህዝብን ሽግር ምፍታሕ እዩ ዝበሃል። ኣብቲ ናይ ብሓቂ ክረኣይ ከሎ ግን እቲ ኤጎ ዝኾነ ሕቶታት ከም ዝቕድም የርኢ ማለት እዩ። ሕጂ እታ ናይ ምሕዝነት ምፍራስ ወይ ከዓ እታ ሰራዊት ባይቶ ኣብ ክልተ ናይ ምግማዕ እሳ ኣሪኣትኒ። ሕጂ እዚ ግን ከም ፍሽለት ገይረ ኣይወስዶን። ምክንያቱ ብድሕሪኡ እንተሲኦም ቃልሶም የካይዱ ነይሮም እዮም። ሕጂ ንዓይ ምናልባት ከም ክስታይ ገይረ ዝወስዶ እታ ናትካ ዝበልካዮ ዓንተዎ እያ። ምናልባት ናይ ሴማንቲክ ፍልልያት ክኸውን ይኽእል እዩ ወይ ከዓ ናይ ተርሚኖሎጂ ፍልልያት ክኸውን ይኽእል እዩ። ግን ዝያዳ ኮይኑ ንዓይ ዝርድኣኒ እቲ ፕራዮሪቲ ዘይምቕማጥ እዩ። ኣብኡ ኮይኑ እዩ ዝረኣየኒ። መቸም ንምሳሌ ሕጂ መጨረሻ ሓንቲ መዕፀ ክብልካሲ ሕጂ ሓንቲ ትዝከረኒ ኣብዚ ናይ ግዜ ዋዕላ ንምሳሌ ሓንቲ ጭርሖ ነይራ ናይ ግንባር ሃገራዊ ጥቀሙላ ዝነበሩ። ንስኻ እንታይ ትብል ነይራ? ጉዳይ ህዝብን ሃገርን ልዕሊ ኩሉ ትብል ነይራ ማለት እዩ። ኣጋጣሚ ኮይኑ ግን ኣብ መንጎ እቲ ኤክስኪዩቲቭ ኮሚቴን ኣብ መንጎ እቲ ባይቶን ሽግር ተላዒሉ። ሕጂ ሽግር ዝተላዓለ ሕጂ ኣብ ክንዲ እታ ጭርሖ ጠሚቶም ነታ ጭርሖ ዝሰርሑ ግን ብሰንኪ እቲ ናይ ክልቲኦም ዝነበረ ምስሕሓብ ነቲ ባይቶ ኣብ መጨረሻ ፓራላይዝ ከም ዝኸውን እዮም ገይሮሞ። ሕጂ ኣብታ ነጥቢ ናምታይ እያ ትመፅእ እታ ዝበልካ ዓንተ ወይ እቲ ፕራዮሪቲ እንታይ እዩ ፈሊጥና ንዑ ንቐድም ዘይምብቃዕና እዩ እቲ ሽግርና ዝበሃል እዩ ዘልኒ። ኣብታ ፍሽለት ግን ተሸግረኒ ኮይና እስከ እዚኣ ቆረፍ። ኣስፋ፣ ወዲ ወሓጣ ኣስፋ እዛ ወሓጣ ማይ ስተየላ ኢኻ ጀዋ። ኦኬ፣ ዶክተር ብርሃነ ኢዱ ሓፍ ኣቢሉ ኣሎ። ከመይ እዩ ኡስታዝ፣ ኣለካ ድዩ ንእሽተይ ግዜ? ደሓን ሒዝካዮ ብዙሕ ኣስፋ ሓወይ። ሓውና ብርሃነ ሰሚዐ ምናልባት ድሕሪያ ተፍቀድኩምለይ ደስ ይብለኒ። ሕፅር ተበልናዮ ሰዓት ኢዱ ሓፍ ዘበለ ሰብ ስለ ዘይነበረ እኮ እየ ዶክተር ብካሊእ ኣይኮንኩን። ኣንውሕ ኣቢልና ሒዝናዮ ንሓውና እሞ ቁሩብ ሕፅር ከነብሎ። I think ከምዚ ዝበልካዮ ባዕልኻ እውን ይመስለኒ ኣስፋ ሓወይ ናይ ሰማንቲክ ጉዳይ እምበሪ ሕራይ እታ ፍሽለት ተፅላእካዮ ሓሚቕና ኣለና ተልናኸ ሓሚቕና እንዲና እሞ ዘለና መዓስ ዝተቐበልኩዋ መስለኒ። መዓስ ጌጋ ኮይኑ እሞ ሓሚቕና ኣለና። ሓደ ሃገራዊ ሓይሊ ክንጥርነፍ እኳ ተጠርኒፍና እኳ ዝውክለና ክንገብር ዘይከኣልና ክሳብ ሕጂ ካብኡ ዝኸፍእ ሕምቀት እሞ እንታይ ኣሎ? ስለዚስ I think ክንእመነሉ ክንክእል ኣለና። ንቕድሚት ክንከይድሲ እቲ ሕምቀትና ተረዲእና ኢና ክንእርም ንኽእል እምበር ኣይተጋገናን እንዳልና እንድሕር ነርና ደኣ እሞ ነቲ ጌጋና ንእመነሉ ኣለና ማለት እኮ እዩ። ስለዚስ ኣነ ብኸምኡ እየ ዝርድኦ። ደሓን ዝኾነ ኮይኑ ጌጋ ኣቕበላ ድየ፣ እታ ጌጋ ኣቕበላ እየ። መጠቓለሊ ግበረልና ደሓን ዓብድራሕማን ሓወይ። እተን ቃላት ጥራይ እየን ኣሸጊረናን ዘለዋ። የቐንየለይ፣ ጸገም ኣይኮነን። ብዝኾነ ኮይኑ ኩነታት ናይ ዞባናን ናይ ሃገርናን ኩሉ ግዜ ተሓዋዋሲ እዩ፣ ተሃዋሲ እዩ ከዓ። ብዙሕ ጥንቃቐ ዘድልዮ እዩ። ናይ ሕማቕ ዕድል ኮይኑ ኣብ ኤርትራ ኣይተዓደልናን። ጽቡቕ መራሒ፣ ዕድል ዝነበሮ መራሒ፣ ንኣብነት 91፣ 93፣ 97፣ 2001 ብዙሕ ምትዕርራያት ናይ ምግባር ዕድላት ነይርዎ። እዚ መራሒ እዚ ግን ከምታ ኣብ ግዜ ሰውራ ዝገብራ ዝነበረ፣ ስምረት ተተባሃለ ስሙር ግንባር ይብል፣ ስሙር ግንባር ተተባሃለ ካልእ ገለ እንዳበለ፣ እዚ ኩሉ ሰውራ ዕንክሊል ዘበሎ ዝነበረ ኣብቲ ግዜ ቃልሲ ኣብ ግዜ ደውላ ከዓ፣ ኣብ ግዜ ሃገር ከዓ ብኸማ ካብ ፍሽለት ናብ ፍሽለት፣ ካብ ሕምቀት ናብ ሕምቀት ከሰጋግረና እዩ ጸኒሑ። ኣብዚ እዋን እዚ ንሕና ከም ሃገር ኣለና ኢና ንብል፣ ግን እቲ ዝመርሕ ዘሎ ስርዓት ካብ ውድብ ንታሕቲ እዩ ገይሩ ዝመርሓ ዘሎ ነታ ሃገር ማለት እዩ። ወላ ውድብ እውን ክበሃል ከሎ ሃገራዊ ጉባኤ ይገብር፣ ባይቶታት ይህልዎ፣ ሽማግለታት ይህልዎ፣ ፈጻሚ ኣካል ይህልዎ፣ ተሓታትነት ይህልዎ። ወላ እዚ እኳ እዩ ዘየለ ኣብ ሃገርና። ንሽሙ ሕጂ ንሕና ህግደፍ ንብል ግዳ እምበር፣ ህግደፍ ውድብ ድዩ፣ ናይ ውድብ ክራይቴርያ የማልእ ድዩ እንድሕር ኢልና ግን ኣይኮነን። ኣት ቤስት ካልት ኢኻ ትብሎ። ካልት እንታይ ማለት እዩ? ንሓደ ከም ብኣምላኽ ዝተሰደ መልኣኽ ትርእዮ፣ ጣዖት እዩ ዝበሃል ብናይ ሕጊ ቃላት ሃይማኖት። በቃ ንሱ ተለይና ዘለና፣ ንሱ ተለይና ዓለም ገሃነም ክትከውን እያ ብዝብል በቃ ንዑ ኣሚንካ ትኸይድ። እሱ በቃ እሱ ብዝረኣዮ ትርኢ፣ ንሱ ብዝሰምዖ ትሰምዕ ማለት እዩ። ኣብ ከምኡ ኢና በፂሕና ዘለና ሕጂ። እዚ ዓይነት ሃገር ስለ ዝኾነ እዩ ካብ መቐለ ይኹን ካብ ኣዲስ ኣበባን ካብ ካልእ ከባቢታትን ብዛዕባ ኤርትራ ኣንዳዕዲዖም ክዛረቡ። መስዋእቲ ዝተኸፍላ ሃገር ሲ ክትሕፈር እዩ ነይርዋ። ብፍላይ ካብ ኢትዮጵያ ካሕሳ ከማን ኣይሓተትናዮም ክሳብ ሕጂ። ኣብ ዓድና ዝገበርዎ ጀኖሳይድ ይኹን ካብ ኣርባዓታት ጀሚርካ ነቲ ክግበር ዝፀንሐ ናይ ሰልፍ ዲተርሚኔሽን ካብ ፋሽስታዊ ጥልያን መግዛእቲ ንምውፃእ ዝገበሮ ድሌትን ባህግን ዝነበሮ። ባይ ዘ ወይ እንግሊዝ ኣብ ኤርትራ ሓደ ካብቲ መዐወቲኦም ንህዝቢ ኤርትራ ናጽነት ክንህበካ ኢና ስለ ዝበልዎ እዩ ዝበሃል። ዳ እምበር ጥልያን ምስቲ ዝነበሮም ዓሳክር ናይ ኤርትራ እንግሊዝ ሒዝዎም ዝመጽእ ዓሳክር ምናልባት ብዙሕ ተቃውሞ መርኣዩ ነይሮም። ስለዚ እዚ ኩሉ ዓንቂፍዎ ኣብ ሕማቕ ኩነታት ከም ንኣቱ ጌርና ካብ ውግእ ናብ ውግእ ከዓ መንእሰያትና ዝስውእሉን ዝጠፍኡሉን ኩነታት እዩ ዘሎ። ኣብ ኢትዮጵያ ከዓ the same። እቲ ኣብ ስልጣን ዝመፅእ ኣብ ኢትዮጵያ እንታይ ከም ዝኸውን ኣይትፈልጥን ኢኻ። ንኣብነት ዝበልናዮ ሓደ ነፍስሄር መለስ ሓደ በሊሕ መራሒ እዩ ነይሩ። ግን ንሱ እውን ከይተረፈ መዓት ፍሽለታት ኣርእዩ ኣብ ምምሕዳር ናይ ኢትዮጵያ። ልክዕ እዩ ኣብቲ ቁጠባውን ኣብ ካልእ ሸነኻትን ፅቡቕ ስጉምትታት ሰጊሙ ነይሩ። ግን እዚ ምስቲ ናቱ ኣምባገነናዊ ኣሰራርሓ ወይ ከዓ ናይቲ ናቱ ሰልፊ ኣምባገነናዊ ዕብለላ ናይ ቁጠባን ናይ ፀጥታን ናይ ኢትዮጵያ ይጋጮ እዩ ነይሩ። በዚ ምኽንያት ኣብ መወዳእታ እቲ ተዓዊቱ ዝመፀ ንኢትዮጵያ ንብሄራት ንመጀመርያ ግዜ ተፈላጥነት ዝሃቦም ማለት በኒሻንጉል ከም ዝበልኳ ሻንቅላ እንዳተባሃሉ ኢንፋክት ከም ኢትዮጵያውያን ከማን ኣይፍለጡን እዮም ነይሮም። ኣብ መወዳእታ ግን ክልል ተገይርሎም ተፈላጥነት ረኺቦም ብሕገ መንግስቲ እውን ነፍሶም ንኸመሓድሩ ኣትሊስት ብሕገ መንግስቲ ደረጃ ከም ዝፍለጡ ተገይሩ። ምስዚ ኩሉ ግን ኣብ መወዳእታ ፈሺሎም። ካብኡ ሓሊፍካ ከዓ ሕጂ መፂኡ ዘሎ ከዓ ስርዓት ናይ ብሓቂ ሕልሙ ጋህዲ ዝገበረ ሰብ እዩ። ማለት ብዘይ ማለት ጋህዲ ክበሃል ከሎ ዝተዛረበሉ ማለት ብጋህዲ ዝተዛረበሉ እዩ። ስለዚ ነዚ ዓይነት ሓይሊ እዚ ኢንፋክት ኣብ 2020 ኣቢሉ ድዩ ሓይሊ ባሕሪ ገይረ ኣለኹ ክብል ዝጀመረ? ካብ ሽዑ ጀሚሩ ሓይሊ ባሕሪ ይገብር ኣለኹ ክብለካ ከሎ ሓደ ባሕሪ ዘይብሉ ሃገር ኣላርም እንታሽሙ ክገብር ነይሩ ኣብ ዓድና ኣብ ኤርትራ ኹን ወላ ኣብ ሶማል ወላ ኣብቲ ካልእ ከባቢታት። ሓይሊ ባሕሪ ንኢትዮጵያ ንምንታይ እዩ ዘድልያ ዘሎ? እንታይ ክትገብረሉ? ኣዝቀጥ ኣቢሉ እንታይ ዓይነት ፎሬን ፖሊሲ እዩ ዘለዎ፣ እንታይ ዓይነት ኣሰራርሓ እዩ ዘለዎ ኣይትፈልጥን ኢኻ። ሕጂ በዚ ምኽንያት እቲ መራሕነታት ዝመፁ ዘለዉ ብፍላይ ኣብ ኣስመራን ኣብ ኣዲስ ኣበባን ብቑዓት ኣይኮኑን። ሃገራዊ ረብሓታት ናይቲ ሃገራቶም ሓልዮም ነቲ ዞባውን ቅሳነት ክፈጥሩሉ ዝኽእሉ ሓይልታት ኣይኮኑን ዘለዉ። በዚ ምኽንያት እቲ ሕጂ ዝበልናዮ ፈሺሉ ዝበልናዮ ተቃዋማይ እውን እንድሕር ክሓስብ ኮይኑ ስራሕ ፅፉፍ ስራሕ ክሰርሕ እንድሕር ኮይኑ እውን ነዝን ወዲ ዝን ኣብ ግምት ኣእትዩ ናይ ግድን ኣይኮነን ኣብ ሓደ ውድብ ክመፅእ እንድሕር ዘይክእል ኮይኑ ኣብ ሓደ ውድብ ክመፅእ ሓንሳብ ሓወቦ የለኒ ቀደም ኣባል ናይ ጀብሃ ዝነበረ እዩ። ሕጂ ኩሉ ግዜ ይብለኒ ኣነ ጀብሃ እየ ካብ ዝውለድ ስለዚ ካልእ ክኸውን ኣይክእልን ይብል። ሓቁ ኢኻ ፀገም ኣይኮነን። ኣነ ወላ ኣብዚ እውን ኣብ ዓዲ እንግሊዝ ሓደ ግዜ ምስ ካልኦት ሓደ ዓብዪ እንግሊዛዊ ወዲ ስኮትላንድ ነዛርቦ ነርና ብዛዕባ ዘሎ ድኽመት ናይቲ ከባቢ ናይቲ ሰልፊ ዝገዝእ ዘሎ ገለ ሽዑ ኢልና ይቕሬታ ግበሩለይ ድኽመታት ኣለዎ እዚ ሰልፊ እዚ ግን ኣነ ኩሉ ግዜ ኣባል ናይዚ ሰልፊ እየ ክቕየር ኣይክእልን እየ ኢሉ። ሕጂ ሓሳብ እንታይ ይኸውን እቲ ሰልፍታት ወላ እቲ ውድባት ከም ፋሚሊ ይኸውን ከም ትራይብ ይኸውን ከም ቀቢላ ይኸውን በቃ እሱ እዩ መንነተይ ክቕይሮ ኣይክእልን እየ፣ ኣብ ሎሚ በፂሐ ኣብዚ ዕድመ እዚ ገለ ዝብል ስለ ዘሎ ፀገም ኣይኮነን። ይሃሉ እቲ ሰልፍታት ዋላ እቲ ውድባት፣ ግን ብሓሳብ ኣትሊስት እቲ ቀዳምነታት ክንብሎ ዝፀናሕና ከመይ ጌርካ ትሰርዖ፣ እቲ ሓደጋታት ዝመፅእ ዘሎ ከዓ ናይ ጂኦፖለቲካል ድዩ፣ ጂኦ ኢኮኖሚክ ድዩ፣ ናይ ፀጥታ ኩነታት ድዩ፣ ናይ ሱዳን ድዩ፣ ናይ ገለ ድዩ፣ እዚ እውን ኩሉ ክረአ ዘለዎ እዩ። ኣብ ሱዳን ንኣብነት ሕጂ እቲ ዝዓበየ ፀገም ዘሎ፣ ቀደም ፀገም ናይ ሱዳን እቲ ብሄራት፣ እቲ ፔሪፈሪ ማለት እዩ፣ ምስቲ ማእከላይ መንግስቲ ይበኣስ፣ ኣብቲ በረኻታት ይዋግኡ የብሉ፣ ደሓር ከዓ ይሰማምዑ፣ ገለ ስልጣን ይተኽብሎም፣ ገለመለ እታ ኩነታት ትድቅስ። ካብ ናይ ደቡብ ናይ ኣናንያ 1 and 2 ናይ በዓል ጆሴፍ ላጎን ገለን ጀሚርካ ብኸምኡ እዩ ክኸይድ ፀኒሑ። ንመጀመርያ ግዜ ኣብዚ እዋን እዚ ሓደ ሚሊሻ ሓይሊ ባዕሎም ዝመስረትዎ፣ እቲ መንግስቲ ዝመስረቶ፣ እቲ ሰራዊት ናይቲ መንግስቲ ዝመስረቶ መፂኡ ኣብ ውሽጢ ካርቱም ውግእ ከፊቱሎም። ኣብቲ ዝመፅእ ዘይነበረ ከባቢታት መፂኡ ሎሚ ንሱዳን ዳርጋ ኣብ ቅልውላው፣ ኣብ መስቀለኛ መንገዲ እትይዋ ኣሎ ማለት እዩ። ክትህሉ ድያ ከይትህሉ ኣብ ዘይፍለጠሉ ኩነታት ንዓና ከ እንታይ ዓይነት ሓደጋ ይመስል? ሎሚ for the first time non state actor ሚሊሻ ሓይሊ መፂኡ ንሓደ ስቴት ትሬት ክገብሮ ከሎ፣ ካብኡ እውን ሓሊፉ ኢንፋክት ኣብቲ ምዕራባዊ ሸነኽ ናይ ሱዳን ፓራለል ዝኾነ መንግስቲ ክእውጅ ከሎ፣ እዚ ዓብዪ ሓደጋ እዩ፣ ዓብዪ ፕሬሲደንስ እዩ ከዓ። ከምኡ ከጋጥመና እውን ይኽእል እዩ። ምክንያቱ እዚ ሚሊሻ እዚ ትራንስናሽናል እዩ፣ ናሽናል ከማን ኣይኮነን፣ ናይ ብሄር ኣይኮነን፣ ናይ ገለ ኣይኮነ፣ በቃ ካልእ ታሽሙ እዩ፣ ናይ በይኑ ዴፊኒሽን ዘድልዮ እዩ። ከምኡ ዓይነት ናቱ ኤክስቴንሽን ከዓ ኣብ ኢትዮጵያ ይኹን ኣብ ኤርትራ እውን ክርከብ ይኽእል እዩ። ስለዚ እዚ እውን ሓደ ካብቲ ሓደጋታት ዘንፀላልው ዘሎ እዩ ኣብ ልዕሌና ማለት እዩ። እዚ እቲ ኩነታትና ብሓፈሽኡ ብዙሕ ዘሐጉስ ኩነታት ኣይኮነን። ይቕሬታ፣ ግን ወድዓዊ ስለ ዝኾነ፣ እዚ ስለ ዝኾነ እቲ ኩነታት ክንገልፆን ክንዛረበሉን ፅቡቕ እዩ። ተዛሪብና ከዓ ኣትሊስት ፍታሕ ክንረኽበሉ ከዓ ተስፋ ገብር። የቐንየለይ። ኢልካያ እኮ ኢኻ ዓንተ ወይ፣ ሓባእ ቁስሊ ሓባእ ፈውሱ ትብል ዘረባ ኣብ ቦታ እንድያ። ስለዚ ሲ ድሕሪኡ ጎጭ ክበሃል ነይርዎ። ዝሓትት ሰብ ኣሎ ድዩ? ከመይ ይመስለካ ኡስታዝ? ኣለካ ግዜ ዋላስ ይኣኽለኒ በሃላይ ኢኻ? ኣነ ይኣኽለኒ በሃላይ እየ፣ ይቕሬታ ግበሩለይ። ብናትና ሕጂ 10 ኮይና ኣለና፣ ካብ ሰዓት 7 3 ሰዓታት ጌርና ኣለና። ናይ ብሓቂ የቐንየልና። መቸም እቲ ምስጋናና ሲ መጨረሻ የብሉ። ምክንያቱ ንቡር ሲ ስራሕኻ ካሊእ እዩ። ግን ከም ኤርትራዊ መጠን እቲ ሽግር ናይ ኤርትራ ልክዕ ከምቲ ካሊእ ኩሉ ኤርትራዊ ስለ ዝስምዓካ እጃምካ እውን ክትበርክት ጸኒሕካ ኢኻ። ሕጂ ኸዓ ክትበርክት ስለ ዘለኻ በቃ ኩሉ ገዲፍካ ናባና ምምጻእኻ መቸም ናይ ብሓቂ ምስጋናና ብጣዕሚ ልዑል እዩ። የቐንየለይ። ኣነ እውን ክብረት ይሃበለይ። መጀመርያኻ ዘይኮነስ ካልኣይ ግዜኻ ትመጸና ዘለኻ፣ ሳልሳይ ግዜ ትመጸና ኸዓ ተስፋ ገብር። የቐንየለይ። ጸገም የለን። ኢንፋክት ኣብ ሳልሳይ ግዜ ኣብ ኣስመራ ኮይና ንገብሮ ይኸውን። ተስፋ ንገብር። ግን ዝበልካያ መጀመርያ ኩላህና እቲ ካልኣዊ እቲ እንታይ ትበሃል ኣብቲ እቲ ሰከንደር ኣብ ጎኒ ገዲፍና ኣብቲ ኤሌሜንታሪ ዝኾነ ፕሮብሌም ሰነተኩር እዩ ምናልባት ክኸውን ዝኽእል። ስለዚ እቲ ቋንቋ ናይ ትግርኛ ናይ ባቢሎን ቋንቋ እዩ ተቐይሩ ዘሎ። ሕጂ ንሱ እቲ ቋንቋ ክንረዳዳእ ኣለና መጀመርያ። ሕጂ ኣብቲ ቋንቋ ኢና ፋሕ ኢልና ዘለና። እሞ ምናልባት ርእይቶ ዘለዎ ሰብ ተልዩ ቅድሚ ኡስታዝ ምዃዱ ናብ ርእይቶ ክንገድፍ ኢና። ቁሩብ ግዜ ተልዩካ ነቶም ክልተ ሰለስተ ዝኾኑ ሰባት ርእይቶ የቕርቡ። ድሕሪኡ ናብ ሙክታር ክገድፋ እየ። ኣብቲ ፈሺለ ዶ ርእይቶ ክንህብ ንኽእል? ኦኬ፣ ኡስታዝ ኣለኻ ዲኻ? ገለ ክንደይ ክትጸንሕ ኢኻ ኡስታዝ? ሕራይ ክሰምዕ፣ ሓደ ክልተ ክሰምዕ ይኽእል እየ፣ ደሓን ጸገም። ኦኬ፣ ሕራይ እሞ በሊ ማይክሮፎን ናባኺ። ኦኬ፣ ኣውሊ የቐንየልና። ጽቡቕ ምሸት፣ ብጣዕሚ ጽቡቕ ሰሚናር። እታ ናይ ፈሺለ ኣነ ውስታይ ኣበለትኒ ሽወይ ከባድ ትመስል። ምኽንያቱ ከምቲ ሰብኣይ ዝበሎ ክንብል ተኸይና ኮንትራት የብልናን። ኩሉ ቃልሲ ናይ ሕልና ስለ ዝኾነ መዓስ ይውዳእ ምስቲ ኩነታት ምስ ኩሉ ዝኸይድ እዩ። ግን ፈሺሉ ክትብል ንሓደ ነገር እዚ ሎሚ ንገብሮ ዘለና ኣብነት ከምዚ ሕጂ ንካትዖ ዘለና ጉዳይ ሃገር ንዛረብ ናይ ህዝብን ናይ ሕብረተሰብ እዝን ገዛእ ርእሱ ሓደ ካብቲ ስራሕ እዩ። ፈሺሉ እንተሎ እዚ ኣይኮነን ወይ ሎሚ ንኣብነት ሓውና ዓብደርሕማን መፂኡ ሎሚ እዚ ዝገብሮ ዘሎ ሰሚናር ኣይገበረን። ምክንያቱ ዝፈሸለ ይዓፂ ይጠዋል ያኒ ክስታይ የብሉን ማለት እዩ። ሕጂ እታ ፈሺልና መብዛሕትኡ ግዜ ኣብ ብዙሕ ነገር ብሕልፊ እቶም ዝሰርሑ እዮም ከዓ ዝብልዋ። ኣነ ዘስተውዓልኩ እቶም ኣክቲቭ ዝኾኑ ዝተፈላለየ ሓሳብ ዝመፁ በቃ ሓደ ነገር ኣብ ሕብረተሰብ ፈፂሙ ዝፈሽል ኣሎ። ኣነ ከምኡ ዝብል ርእይቶ ኣለኒ። ዋላ ብመፅናዕትታት እውን ከምኡ እዩ ዘርኢ። ምክንያቱ ፈሺሉ እንተ ኢልና ቶታሊ የብሉን ድሕሪኡ መተስእ ማለት እዩ። ዋ ይመስለኒ ናይ ሕብረተሰብ ብከምኡ እዩ በቃ ከምዚ ወርክ ኢን ፕሮግሬስ ብከምኣ እንተተወሲዳ ወይ ከዓኒ ናይ ሕብረተሰብ ፈፂሙ እንዳሓደሰ ይመፅእ ኸውን፣ ኩነታት ይሕድስ፣ ሓድሽ ሓሳብ ይመፅእ። ብከምዚ ምክንያት ስለ ዝኾነት ቁሩብተይ እታ ፈሺለ ትብል ኣብኣ እዚኣ ሓሳብ ከም ደልየ። ዋ ይቐንየለይ። ዋ ፅቡቅ ነዚ ኦርጋናይዝ ዝገበርኩ። ኣብዚኣ ኣለካ እዩ ምናልባት ርእይቶ ንስኻ ኸ? ሶሪ፣ ይቕሬታ። ተሽሙ ዘኪረ ሓንሳብ ጀብሃ ፋሕፋሕ ኢላ ፈሺላ ገለ ኢላ ምስ በልኩ ሓደ ሰብ ኣብ ስቴጅ እዩ ኣብ ሆል ብሓንሳብ ነርና ስሚዑ ኢሉ ሰሚሩ ከምኡ ከመይ ጌርካ ትብል ኢልኒ ማለት ኣብቲ ሰዓታት እዩ። ስለዚ ኢሉ ድሕሪ 82 ጀብሃ የላን። ልክዕ በረኸት ደሪፉላ ኣለና ኣይወደቕናን ገለ እንዳበለ ዓቢ ዓብደላ እውን ከምኡ ደሪፎምላ። ግን ንሕር ሰራዊቱ እቲ ውድብ ኩሉ ካብ ኤርትራ ወፂኡ ሓደ ምልክት ናይ ፍሽለት ስለ ዝኾነ ክንቅበሎ እዩ ዘለና። ፍሽለት ነውሪ ኣይኮነን ማለት ትሰርሕ፣ ትቃለስ፣ ትዕወት፣ ትፈሽል ፀገም ኣይኮነን። ሕጂ እቲ ፀገም እንታይ እዩ? ኣብ ፍሽለትካ ወዲቅካ ኣብ ዘይትትስኣሉ ግዜ ፍሕትሕት ኣብ ዘይትብል እሱ እቲ ሕማቕ ነገር እዩ። እንተዘይኮነ ግን ዘሎ እዩ፣ ንቡር እዩ። ኣብ ዝኾነ ኩነታት ናይ ምፍሻል ዕድላት የጋጥም እዩ ማለት እዩ። ግን ዝኾነ ኮይኑ ምስዚ እውን እቲ ፍልልያትና ኣብዚ ጉዳይ እዚ ደሓን ኣነ ናትኩም ርእይቶ የኽብሮ ካልእ ቃል ክርከበሉ ኣለዎ ትብሉ ተኾንኩም ፅቡቅ ፀገም የብለይን። እሱ ይኮነን ከማን ዘዛርበና ዘሎ ካብኡ ንላዕሊ እዩ። ስለዚ ፀገም ኣይኮነን ማለት እዩ። በብናትና ንትርጉሞ እቲ ኩነታትና ገሌና ፍሽለት እዩ ንብሎ፣ ገሌና ሕምቀት እዩ ንብሎ፣ ገሌና ካልእ እውን ክንብሎ ንኽእል ኢና። ሶ ኣብኡ ብዙሕ ኣይንባእስን ኢና ማለት እየ። ኦኬ። ሙክታር፣ ገለ ክትብል ደሊኻ ነርካ መስለኒ? እወ፣ ኣነሲ መጀመርያ ምምስጋን እዩ። ካብ ዓብዱራሕማን ቦሃሽም ጀሚርካ ኩሎም ተሳተፍቲ ናይ ሎሚ ምሸት ብጣዕሚ ነመስግነኩም። ቁሩብ ድማ ምናልባት ዕድል ተሂብካኒ ቁሩብ ሓበሬታታት ናይ ዝመፅእ መደባትና ክዛረብ። ሓደ ዓመት ዓመት ንገብሮ፣ ብፍላይ ነቶም ሓደስቲ ሎሚ ትመፁና ዘለኹም፣ እዚ ናይ ባሕቲ መስከረም፣ 1 ሰፕተምበር፣ ልክዕ ከምቲ ካልእ ታሪኻዊ ሃገራዊ ዝኽርታት ነኽብሮ ኢና ኣብዚ ገዛ። ስለዚ ከም ቀደምና ሎሚ ዓመት እውን ዕለት ኣቐድም ኣቢልና ብዕለት 30 ቀዳም ክንገብሮ ንሓስብ ኣለና። ልክዕ ከምቲ ዓመት ዓመት ንገብሮ ካብቶም ገዳይም ወይ ቬተራን ተጋደልቲ ወይ ተቓለስቲ ወይ ኣክቲቪስት ክህልዉ እዮም ነቲ መደብ ዝኸፍቱልና ወይ ዝመርሑልና። ካልኦት ሽዑ ነናህና ጦብላሕታ፣ ተዘክሮታት ወይ ምኽሪ ወይ ነታ መዓልቲ እቲኣ ምኽንያት ብምግባር ዝተፈላለየ ሓሳብ ንኸቕርቡ ካብ ብሕጂ ንዕድመኩም። እቲ ዕድመና ክዝርጋሕ እዩ። ምናልባት ብሎሚ መፂኹምና ዘለኹም በቲ ብዋትስኣፓት ንዝርግሖ ወይ በቲ ፌስቡክ ትርእይዎ፣ ገለ ድማ ናይ ኢሜይል ሳብስክሪፕሽን ስለ ዘለና ብከምኡ እውን ክኸውን ይኽእል እዩ። ኣብዚታት ተዘየለኹም ሳብስክራይብ ክትገብሩ፣ ምናልባት ኣብዞም ሆስት ኮሆስት ዘለና ብፕራይቨት ኢሜይል ናትኩም ተሰዲድኩምልና። ቀፂልና እውን ካልእ መደባት ክህልወና እዩ። ጥቕስ ጥቕስ ንምባል ምናልባት ትፈልጦም ትኾኑ ዶክተር ሰላሕ ኑር፣ ሕጂ ቀረባ ምናልባት ኣብዚ መደብና ከም ጋሻ ኮይኖም ክመፁ እዮም። ካልእ እውን ኣብዚ ቀዳማይ ክፋል ተሳቲፍኩም ነርኩም ተኮይንኩም፣ ናይ ታሪክ ምሁር ሓውና ሳሙኤል እማሃ ዘቕረቦ ሓደ ከቢድ ኣርእስቲ ነይሩ። ብዛዕባኡ ሓደ መደብ ኣቕሪብና ነርና። እቲ ካልኣይ ክፋል ኣብ ዝቐረባ ግዜ ወርሒ 9 እውን ክቕፅል እዩ። ካልእ እውን ዝተፈላለዩ መደባት ኣለና። ነዊሕ ክሕዘኩም ኣይደልን፣ ክዝርዝር ኣይደልን። ብዝተረፈ የቐንየልና ዓብዱራሕማን፣ ከምኡውን ኩልኹም። ኣስፋ ንዓኻ ገድፈልካ። ኦኬ፣ ምናልባት ከም መዛዘሚ ናይ መጨረሽታ ቃል ንኡስታዝ ዓብዱራሕማን ክገድፈሉ እሞኒ ብድሕሪኡ ዶክተር ብርሃን እንተሊኻ መዕፀዊ ባዕልኻ ክትገብረልና ማይክሮፎን ክበካ እየ። ኡስታዝ፣ መጨረሽታ መዕፀዊ ገለ ትብሎ ተሊካ ሃየ ማይክሮፎን ናባኻ። ዋላ ክብሎ ዝደሊ የቐንየለይ ንኹላትኩም፣ ክብረት ይሃበለይ። ብዝመፅእ ግዜ ከዓ ኣብ ፅቡቕ ኩነታት ብፅቡቕ ነዕለሉ ኩነታትና ዝኸውን ክኸውን ተስፋ ገብር። ኩሉ ግዜ ተስፋ ዘይምቑራፅ፣ ብዝፈሸልና ተፈሸልና እውን ተስፋ ይንቑረፅ። እቲ መፃኢና ኩሉ ግዜ ብሩህ እዩ። እቲ ዓድና ፀጋታቱ ንኩሉ ዝኸውን እዩ፣ ንወለዶታት ዝኸውን እዩ፣ ንጎረባብትና እውን ክበፅሕ ዝኽእል እዩ። ቁሩብ ጥሩዓት መራሕቲ በስ ይሃበና ፈጣሪ ዳ እምበር፣ ብዙሕ ድኻም ወይ ድኽነት ኣይኮነን ዘሎ። ዓድና ሃብቲ ኣሎ፣ ኩሉ ኣሎ፣ ፀጋታት ክብርታት ኣሎ። ነዚ ኩሉ ፅቡቕ ጌርካ ኣመሓዲርካ ኣብቲ ዝድለ ምዕባለ ክብፃሕ ይከኣል እዩ። ሎም መዓልቲ ወይ ትማሊ ናይ ሲንጋፖር መበል 60 ዓመት ኣኒቨርሰሪ ነይሩ፣ ምምስራት ናይ ሲንጋፖር። ሕጂ ብዛዕባኦም ትማሊ እያ ነይራ መስለኒ፣ ብዛዕባኦም ይሰምዕ ነይረ ኣብ ሬድዮ፣ ክንዲ ምንታይ ቃልሲ ከም ዘሕለፉ፣ ኣብቲ እዋንቲ ክንዲ ምንታይ ድኽነት ከም ዝነበሮም፣ ክሳብ ማሌዝያ፣ ምስ ማሌዝያ ፍትሕ እዮም ገይሮም ዝበሃል። ኣይተድልዩናን ኢኹም፣ ከምዚ ሕጂ ብርሃኑ ጁላ ንትግራይ ኣይተድልዩናን ኢኹም ክትከዱ ትኽእሉ ኢኹም ዝበሎም፣ ከማይ እዮም ኢሎሞም ዝበሃል በቲ ዝሰማዕክዎ ፕሮግራም ማለት እዩ። ሎሚ ግን ኣበየላ ሲንጋፖር እያ፣ ንእሽተይ ሲቲ ስቴት እያ፣ ናይ ከተማ ሃገር እያ። ግን ሓደ ካብተን ዝሓሸ ኳሊቲ ናይ ናብራ ዘለዋ ኣብ ዓለም ቀዳምነት ትስራዕ ሃገር እያ። ስለዚ ንሕና ካብ ሲንጋፖር ንላዕሊ ዝኾነ ፀጋታት ኣለና። ብኡ መሰረት ተስፋታትና ኩሉ ግዜ እቲ ጌጋናን ሕምቀትናን ኣባና እዩ። ንዕኡ እንድሕር ኣመሓይሽና ሃገርና ናይ ብሓቂ ካብተን ዝሃብተማን እተን ዝሓሻን ክትከውን ትኽእል እያ ኣብቲ ከባቢ። እዚኣ ወደሓንኩም ምስ ፅቡቕ ኖት ገድፈኩም ኣለኹ። ደሓን ቀንዩ። ሰላም። ሰላም ዓለይኩም። የቐንየልና ኡስታዝ ዓብዱራሕማን። እሞ ዶክተር ብርሃነ ምናልባት ተሊኻ ናይ መጨረሽታ ቃል ንዓኻ ክንበካ ድሕሪኡ ክንዓፁ። ኦኬ። ዶክተር ኣለኻ ዲኻ? ኦኬ፣ ዶክተር የለን። እሞ ጀማል ኢዶ፣ ኦኬ፣ ጀማል ኢዶ ሓፍ የብለን። እሞ ካብኡ ተረፈ ኣብዚ ንዓፁ፣ ኡስታዝ ዓብዱራሕማን ናይ ብሓቂ፣ ናይ ብሓቂ፣ ናይ ብሓቂ ምስጋናና መጨረሽታ የብሉን። የቐንየልና። ከምኡ እውን ኩልኹም ኣብዚ ዕድመና ኣኽቢርኩም ምሳና ዘምስኹም ኣሕዋት ኣሓት ደቂ ሃገር፣ ነዚ ክስታይ ኣሰኒኹም ምሳና ምምሳይኩም ምስጋናና ብሽመይን ብሽም ኩሎም መዳለውትን የቐንየልና ብል። ሶ ዝበሃል ተልዩ ካልኦት ክትብሉ ትኽእሉ ኢኹም። ካብኡ ተረፈ መደብና ኣብዚ ንዓፁ።